ሰላም ሰላም ደቂ ዓዲ፣ ኣብዚ ዘለኹሞ ሰላም ክትህልዉ እንዳተመነኹ፣ ሎማዓንቲ ታንክስጊቪን ደይ እዩ። ኣብ ኣሜሪካን ካናዳን ዘለና እኮ ዕረፍቲ ዝግባኣና ነይሩ። ምናልባት ኣውሮጳ ክትሰርሑ ዓቢ ሆሊደይ ኣብ ዘለናዮ ቦታ፣ ሎማዓንቲ ግን ምስ ኣኪሉ እዚኣ ሆሊደይ እስከ ምስዚኦም ኣሕዋትና እስከ ንጀምዓያ፣ ሓደ ሓደ ንበለላ ኢልና መፂና ኣለና። ናይ ሎማዓንቲ ጋሻና ኣክሊሉ ሓደ ካብቲኦም ንምክሓሎም ኣለውና ንብሎም ዓቢ ሊደር ዝኾነ ሰብ እዩ ኣምፂአልኩም ዘለኹ። ብናይ ማናጅመንት ን ሊደርሺፕ ዝተመረቐ፣ ከምኡ እውን ናይ ባይብል ዲግሪ ዘለዎ ሰብን፣ ከምኡ እውን ብዛዕባኡ ናቱ ኣና ኢንተርናሽናል ትሬኒንግ ሰንተር ዝብል ናቱ ኣካዳሚ ናይ ሊደርሺፕን ናይ ምሕዝነትን ወይ ድማ ናይ ኣብ ሓዳር ከመይ ገይሮም ብቑዓት ክኾኑ ይኽእሉ ሰባት ዝብል ትምህርቲ፣ ሰፊሕ ትምህርትታትን ዝምህር ሓዊ ኣምፂአልኩም ዘለኹ። ከየውሕደሉ ባዕሉ ከላለየና ናብኡ ክገድፈልኩም እዩ። ኣክሊሉ፣ ዌልካም። ስለቲ ግዜኻን ስለቲ ሓሳባትካን ስለቲ ኩሉ ክእለትካን ምሳና ከተካፍለና ዝመጻኻ ካብ ልቢ ብስመይን ብስም ኩሎም ተዓዘብትን ካብ ልቢ ከመስግነካ ይፈቱ። ኣዝየ የመስግነካ ማእከለ ሓወይ፣ ንስኻ እውን ንዝሃብካኒ ዕድል፣ እሱ ጥራሕ ዘይኮነ እውን እቲ ትገብሮ ዘለኻ ኣበርክቶ፣ ትሰርሖ ዘለኻ ስራሕ ኣዝየ የድንቐካ። ስመይ ኣኽሊሉ ይበሃል። ምናልባት ድሕሪ ባይታ እኳ ከምቲ ዝገለጽካዮ ስነ ማሕበረሰብ ሳይንስ ሶሽዮሎጂ ብዲግሪ ተመሪቐ፣ ማስተርስ ከዓ ኦርጋናይዜሽናል ሊደርሺፕ፣ ብዲፕሎም ከዓ ናይ መጽሓፍ ቅዱስ ትምህርቲ ቤት ተማሂረ። ኣብዚ ሕጂ ግዜ ከዓ ምስ ዩኒቨርሲቲ ኦፍ ዘ ፒፕል ዝብል ካብ ኣሜሪካ ብኦንላይን ከዓ ማስተርስ ኦፍ ኤጁኬሽን እናጽናዕኩ እርከብ። ብሓፈሻ ግን ኣብዚ ግዜያት እዚ ካብ 2019 ጀሚሩ ከዓ ኣና ኢንተርናሽናል ትሬኒንግ ሰንተር ዝብል ብርእሰ ርኽበት መሪሕነትን መርዓን ምዕበያ ቆልዑትን እንዳሰልጠና ከዓ ናይ ትምህርቲ ክስታይ ንህብ ማለት እዩ። ሕጂ ኣብዚ ንህቦ ትምህርታት እንታይ እዩ? ስፍሕ ዝበለ ኮይኑ ሰብ እቲ ቀዳማይ ርእሰ ርኽበት ክላስ እዩ። እቲ ካልኣይ ከዓ ብመሪሕነት፣ መሪሕነት እንታይ ማለት እዩ? መሪሕነት ኩሉ ድዩ መራሒ ወይስ ገለ ሰባት እዮም መራሕቲ ዝብል ትካላዊ፣ ስድራ ቤታዊ፣ ሃገራዊ መሪሕነት እንታይ ክኸውን ኣለዎ፣ ሃገር ብምንታይ ትምራሕ ክትኽእል ኣለዋ ዝብሉ ኣምራት ንምህር። ኣብ ሳልሳይ ከዓ መርዓን ምዕባይ ቆልዑትን ዝብል ከዓ ንምህር ማለት እዩ። ናይስ። ጋይስ፣ ጋይስ፣ ሊስን። እዛ ክሳብ ሕጂ ዘየንበባ ሰብ እንድሕር ኣሎ፣ ደቂስካ ኣለኻ ጥራይ በልዎ። እዛ መፅሓፍ እዛ ክሳብ ሕጂ ዘየንበባ እንድሕር ኣሎ ኮይኑ፣ ቢካዝ ኣብዚኣ መፅሓፍ ዘሎ ሓንቲ ካብቲ ዘደንቓትኒ ማለት እዩ፣ ከምዚ ስቴፕ ባይ ስቴፕ ኢድካ ብኢድካ ሒዛስ ክሳብ ኣብ ሓዳርሲ እንታይ ዓይነት ልቺ ክትጥቀም ከም ዘለካ ትሕብር መፅሓፍ እያ። ተኣምራታዊት መፅሓፍ እያ። ስፔሻሊ ኣብ ሪሌሽንሺፕ ዘሎ ሰብን ናብ ሕጂ ናብ ሓዳር ዝኣቱ ዘሎ ሰብን ነዚኣ መፅሓፍ ክሳብ ሕጂ ዘየንበብኩማ እንድሕር ኣለኹም ኮንኩም፣ ካልኣይቲ እውን ኣለቶ ኣክሽሊ ስለ ዘየንበብኩያ ሞር ግን ብልፅቲ ምዃና እውን ርጉፅ እዩ ማለት እዩ። ግን እዚኣ መፅሓፍ እዚኣ ዝርርብ ልቢ መርዓዊ ቀንዲ ኣብዚ ዘሎ ሓሳባትና ሞር ኣተኪርና ክንዛረብ ሎማዓንቲ። ንምንታይ እዚኣ ኣምፅያ? ኣነ ብገዛእ ርእሰይ ምስ ኣንበብኳ፣ ዋው፣ ከምዚ ድዩ? እዚ ዝብሎ ነበርኩስ ከምዚ ድዩ? እዚ ዝገብሮ ነበርኩ ከምዚ ድዩ? ኢለ ንነብሰይ ክግረም ገይራትኒ እያ ማለት። ስለዚ እዚኣ ክሳብ ሕጂ ዘየንበብኩማ እንድሕር ኣለኹም፣ ዳሕራይ ኣበይ ከም ትረኽብዋ ክነግረኩም እየ። ነዚኣ ካይወዳእኩም ከለኹም ምእንቲ ከይትገድፉኒ ከዓ፣ ነዚኣ ምስ ወዳእናያ ዳሕራይ ሊንክ ክገድፈልኩም እየ። ኣበይ ከይድኩም ከም ትረኽብዋ ክነግረኩም እየ ማለት እዩ። ሶ ኣኽሊሉ፣ ናይ ብሓቂ ብሉፃት መፅሓፍቲ ኢኻ ኣቕሪብካልና። ካብዚ ኩሉ ብዙሕ መፅሓፍቲ ዝረኣኽዎ ወይ ዘንበብክዎ ብዙሓት መብዛሕትኡ ሓበሬታ ኢኻ ትሪኦ። እዚኣ ግን ፅቡቕ ነገራ ስቴፕ ባይ ስቴፕ፣ እዚኣ ግበር፣ እዚኣ ወልዕ፣ እዚኣ ኣጥፍእ፣ እዚኣ ስራሕ፣ እዚኣ ግበር፣ ከምዚ ተዛረብ፣ ከምዚ ግበር፣ ኣብ ገንዘብ ድዩ ኣብ ኣዘራርባ ድዩ፣ ኮታስ ዘይተንክፈቶ ክፋል ናይ ህይወትና ዳርጋ የለን ክትብሎ ትኽእል ማለት እዩ። ሶ ቅድሚ ናበን ምእታወይ፣ ኣነ ሕፅር ኣቢልካ ብዛዕባ እዚኣ ልቢ መርዓ ወጋሕታ ሕፅር ኣቢልካ እንታይ እያ ትሕዝቶኣ? ኣየንበብኳ፣ ኔክስት ዊክ ኦፍ ኮርስ ክውዳየ፣ ግን ንእሽተይ ሕፅር ኣቢልካ እንታይ ትሕዝቶ እዩ ዘለዋ ግልፀልና። መርዓ ወጋሕታ እዛ መፅሓፍ እዚኣ ማለት እዩ፣ እዚኣ መርዓ ወጋሕታ ኢልና ንጠቕሳ ዘለና መፅሓፍ፣ መጀመርያ እቲ ሰብ ምስ ገዛእ ርእሱ ክላለ ብዛዕባ ሓደኣውነት ዝብል ኣርእስቲ እያ ትምህር። ኣብ ምዕራፍ 1 ከባቢ ሓደኣውነት ዝብል ካብ ርእሰ ርኽበት ዝብል ዝምንጩ ኮይኑ፣ ምናልባት እቲ ቃል ዘይልሙድ ወይ ከዓ ዘይንጥቀመሉ ቃል ክኸውን ይኽእል እዩ። ብሓፈሻ ግን ሓደኣውነት ክንብል ከለና እቲ ሰብ ዓርኪ ገዛእ ርእሱ ክኸውን፣ ምስ ገዛእ ርእሱ ዓርኪ ከይኮነ ካልእ ሰበይቲ ወይ ካልእ መፃምድቲ፣ ካልእ ሰብኣይ፣ ካልእ ሰበይቲ ምድላይ ፅቡቅ ከም ዘይኮነ ጥራሕ ዘይኮነስ ኣዕናዊ እውን ከም ዝኾነ። ምክንያቱ ሓደገኛ ከም ዘይኮነ ማለት ምዕራፍ 2 ብዛዕባ ሳልሳዊ ስብእና ይዛረብ። ብፍላይ ምዕራፍ 1ን ምዕራፍ 2ን መሰረታዊ ናይ ነገራት እዮም። ደቂ ሰባት ኣብ ምድሪ ዝኾነ ዝርርብ ዝምድና ክፈጥሩ ከለዉ መሰረት ዝምድና ዝበሃሉ ኣብዛ መፅሓፍ እዚኣ ኣለዉ። ንሳቶም ከዓኒ ሓቅነት፣ እሙንነት፣ ግሉፅነት፣ ፍቕርን ሓልዮትን ወይ ከዓ ምክብባርን ዝብሉ ኣርባዕተ እዮም መሰረት ዝምድና ናይ ወዲ ሰብ። ኣብ ቢዝነስ ኪድ ተምሃራይን መምህርን መራሕን ተመራሕን ክኾን ይኽእል እዩ። ኣፍራይን ዝኾነ ይኹን ኣብ ልውውጥ ክኸውን ይኽእል እዩ። ወላ እውን ኣብ ሓዳር ክኸውን ይኽእል እዩ። እዚኣቶም ድሕር ደኣ ዘየልዮም ሓደገኛ ክኸውን ማለት እዩ። ስለዚ ብዛዕባኦም እያ ትዛረብ እታ ምዕራፍ 2። ከምኡ እናበለት ክሳብ 11 ምዕራፍ ኣለወን። ክልቲአን መፅሓፍቲ 11 ምዕራፍ እዩ ዘለወን። ምናልባት 11 ምዕራፍ ኣለውን ክንብል ከለና ፐርፐዝሊ 11 ምዕራፍ ዝገብሮ ብዙሕ ግዜ እተን ካልኦት መፅሓፍቲ እውን ናብ 11 ምዕራፍ ዝኸዳ እየን ክኾና። ብሓፈሻ ግን ኣብዛ መፅሓፍ እዚኣ ሰብኣይ መን እዩ፣ ሰበይቲ መን እያ፣ ሰብኣይ ኣብ ሕብረተሰቡ መን እዩ፣ ሰበይቲ ኣብ ሕብረተሰባ መን እያ፣ ሰበይቲ ንደቃ፣ ሰብኣይ ንደቁ መን እዩ፣ ሰብኣይ ኣብ ሕብረተሰብ መን እዩ፣ እንታይ ይኸውን ዘሎ ሰብኣይ ዝብል ብሓፈሻ ኣሎ ኣብዚ መፅሓፍ እዚ። ማንሁድ ዝብል በቃ ሰበይትነት ወይ ሰብኣይነት፣ ምክንያቱ መርዓን ሰብኣይን ሰበይትን እምበር ንወድን ጓልን ኣይኮነን ትብል እያ እታ መፅሓፍ። ኣብዛ መፅሓፍ ፅሒፈ ዘለኹ ኩሉ ወዲ ንመርዓ ብቑዕ ኣይኮነን፣ ኩሉ ሰብኣይ ግን ንመርዓ ብቑዕ እዩ። ስለዚ ወዲ ዝምርዐ ግን እዚ ክንብል ከለና፣ ወዲ ዝምርዐ ክንብል ከለና እንታይ ማለት እዩ? ጓል ንጓል ወይ ወዲ ንወዲ ኣይኮነን ትመርዓ። ዛትስ ዋይ ኢና ወዲ ንብል። ኣብ ምዕራፍ 5 ክዛረብ ከሎ ብዛዕባ ቅርፂ ንዛረብ። ኣብ ሃገር ዘሎ ሽግር ቁጠባ ክኸውን ይኽእል፣ ዝተፈላለየ ክኸውን ይኽእል፣ ውፅኢት ናይ ስድራ ቤት እዩ። ምክንያቱ ኣብታ ስድራ ቤት እንታይ ዓይነት ቁጠባ እንዳተማሃርካ ኢኻ ትዓቢ ዘለኻ፣ ኣብታ ስድራ ቤት እንታይ ዓይነት ራእይ፣ እንታይ ዓይነት ኣመለኻኽታ፣ እንታይ ዓይነት ስነ ኣእምሮ ሒዝካ ትዓቢ ኣለኻ፣ ካብታ ሃገር እዩ፣ ካብታ ስድራ ቤት ዝብገስ። ሃገር እንድሕር ደኣ ወዲቓ ስድራ ቤታት ምውዳቐን ምልክት እዩ። ስድራ ቤት ተወዲቓ ከዓኒ ሰብ ብገዛእ ርእሱ ዝፈረሰ ሰብ እዩ ማለት እዩ። ስለዚ ዝፈረሰት ሃገር ካብ ዝፈረሰት ስድራ ቤት ይብገስ፣ ዝፈረሰት ስድራ ቤት ከዓ ካብ ውልቀ ሰብ ይብገስ ማለት እዩ። ስለዚ ሓፈሻዊ ብዕምቆት ትዛረብ እያ። ሳልሳዊ ስብእና ኢለ ምልስ ኢለ ክደግማ ደስ ትብለኒ ነጥቢ ኣላ። ንሳ እንታይ እያ? ወድን ጓልን ምስ ተመርዓዩ ኣብ መንጎኦም ሓደ ኣካል ኣሎ ዝፍፀም። እቲ ኣካል ኢልና ነምፅኦ ዘለና ኣካል ንዕኦም ንነዊሕ ግዜ ከኺዶም ዝኽእል ኣካል እዩ። እሱ ማለት ብምዝርራብ፣ ብምፍቓር፣ ብምክብባር፣ ብሓቅነት፣ ብእሙንነት፣ ብግሉፅነት፣ በቶም መሰረታውያን ንብሎም ናይ መርዓ መሰረታዊ ዝበሃሉ ኣለዉ። እዛ መፅሓፍ እዚኣ ውሕስነት መርዓ ዝበሃሉ ከ ኣለዉ። ሰብ ንውሕስነት መርዓ ኢሉ ዘይገብሮ ነገር የለን። ብእምነት ደረጃ ክመፅእ ይኽእል እዩ፣ ብሃይማኖት ወይ ብዝተፈለየ ነገር ክመፅእ ይኽእል እዩ። ሃብታም ዶ ብገለ ዶ፣ እዚኣቶም ኩሎም መለክዒታት ወይ ውሕስነት ንሓዳር ክኾኑ ከም ዘይክእሉ እዛ መፅሓፍ እዚኣ ትምህር ማለት እዩ። ስለዚ ብሓፈሻ ኩሉ ሰብ ከንብባ እየ ዝመክር፣ ግን ኣብ መርዓ ጥራሕ ዘይኮነት ተተኩር፣ ኣብ ራእይ ተተኩር እያ፣ ስለ ራእይ ትዛረብ እያ፣ ስለ ናትካ ፐርሶናሊቲ እውን ትዛረብ እያ። ዝሓሻ እታ መፅሓፍ ብስለት ትዛረብ፣ ስለ ጥበብ ትዛረብ መፅሓፍ እያ። ስለዚ ብሱልን ጥበበኛን ክትከውን፣ ስለ ገንዘብ እውን ትዛረብ እያ። ናይ ገንዘብ ዘለና ኣመለኻኽታ እውን ብዕምቆት እኳ እንተዘይኮነት፣ ከምቲ ንስኻ ትምህሮ ናትካ ዘለካ ኤሪ ኢንቨስቲንግ ዝብል ከምኡ ኣይኮነን። የግዳስ ግን ሃይላይት ጀነራል ኣይድያ ግን ትህብ እያ። ስለ ፋይናንስ ተደሊኹም ግን ኣብ ናይ ኤሪ ኢንቨስቲንግ ከይድኩም ተምሃሩ። ኣብታ ሞያይ ስራሕ እንዶታቶም ንኸይድ ከማን ጌርካ ዳ። ጋይስ ፕሊዝ፣ 40 ገለን ሰባት ኣለኹም፣ ሸር ንበሎ እሞ ናብ ካልኦት ሰባት ክበፅሕ፣ ካልኦት ሰባት እውን ጆይን ኮይኖም ምሳና ብሓባር ክሰምዕዎ ነዚ ትምህርቲ ናይ ሓውና ኣኽሊሉ ማለት እዩ። ኣኪሉ፣ ኣብቲያ ናይ ልቢ መርዓ ወጋሕታ ትብል ሓንቲ ቃል ኣላ ትጥቀመላ፣ እዚ ሓደኣውነት ትብላ ማለት እዩ። What does that mean? እንታይ ማለት እዩ እዚ ሓደኣውነት? ሓደኣውነት ማለት ኣብ መርዓ ወጋሕታ ወላ ንምህራ እንታይ እያ? ሓደኣውነት ማለት ኣብ ሓንቲ ክፋል ወይ ሓንቲ ኣርእስቲ ኮይና ኣብ ርእሰ ርኽበት ዘላ ኣርእስቲ እያ። ሕጂ ሓደኣውነት ክንብል ከለና እቲ ሰብ ዓርኪ ርእሱ ምዃኑ ምሉእነት ኣብኡ ሕጂ ኣብ ምዕራፍ 1 እያ ትርከብ እታ ሓደኣውነት ትብል። ትርጉም ቃል ሓደኣውነት ኣሎ ኣብኡ። እተን ትርጉመን ቃል ብቓልን ኣብ ምዕራፍ 18 ኣብ ገጽ 18 ኣላ። እንታይ ትብል? ሓደኣውነት ማለት ምሉእነት ማለት እዩ። ሓደኣውነት ማለት ብሉጽነት ማለት እዩ። ሓደኣውነት ማለት ውህደት ምስ ገዛእ ርእስኻ፣ ብሉጽነት ናይ ገዛእ ርእስኻ ምፍላጥ፣ ዓርኪ ገዛእ ርእስኻ ምዃን፣ ዕርክነት፣ ፍሉይነት፣ ናትካ ዩኒክነስ ምፍላጥ፣ ዕግበት ብገዛእ ርእስኻ ክህልወካ ማለት እዩ። እተን ትርጉመን ዕግበት፣ ዕርክነት፣ ብሉጽነት፣ ሙሉእነት ውህደት ምስ ገዛእ ርእስኻ ክህልወካ እንከሎ ማለት እዩ። እዚኣቶም ስቕ ኢሎም ዝመፁ ኣይኮኑን። ስትረስ፣ እዚ ማለት ጭንቀት ድዩ፣ ብስጭት ድዩ፣ ቀውሲ ድዩ፣ ማለት ርእሰ ምትሓት፣ ብዙሓት እዚኣቶም ዝመፁ ሓዳውነት ካብ ዘይምህላው ዝብገስ እዩ። ፈውሶም እንታይ እንተኢልካ ሓዳውነት ናብ ምርካብ ምጉያይ እዩ። ስለዚ ሓዳውነቱ ዘይማዕበለ ሃገር ክመርሕ የብሉን። ብሓርነት ዘይተወልደ ሰብ ሓዳር ክመርሕ ኣይክእልን፣ ሃገር ክመርሕ ኣይክእልን፣ ትካል ክመርሕ እውን ኣይክእልን፣ ዝኾነ ይኹን ነገር ክገብር ኣይክእልን ብሓርነት ዘይተወልደ። እዚ ማለት ብሓርነት ዘይተወልደ ማለት ርእሱ ዘይረኸበ ሰብሲ ኣብ ዓማፂ ዝኸውን፣ ኣብ ስድራ ቤት ዓማፂ ክኸውን፣ ሰበይቲ እንተኮይና ዓማፂ ትኸውን፣ ሰብኣይ እንተኮይኑ ዓማፂ ክኸውን፣ ኣብ ትካል ቢዝነስ ክኸውን ይኽእል እዩ፣ ኣብ ስራሕ ኣብ ትምህርቲ ክኸውን ይኽእል እዩ፣ ኣብ መሪሕነት ናይ ሃገር ክኸውን ይኽእል እዩ፣ ኣብ ቤተ እምነታት ክኸውን ይኽእል እዩ። ዓማፂ እንዳኾነ እዩ ዝነብር ርእሱ ዘይረኸበ ሰብ። ስለዚ ብኻልእ ኣዘራርባ ገዛእ ርእስኻ ምርካብ ማለት ወይ ገዛእ ርእስኻ ምፍቃር ማለት ሰልፊሽ ኣይኮነን ማለት እዩ። ብዙሕ ሰብ ሰልፊሽ ይርዳእ እዩ እዚኣ ዘረባ እዚኣ። ብዙሕ ግዜ ምስ ሰባት ተባእሰኒ። ሰብ ቅድሚ ንዓይ ምፍቃሩ ንነብሱ እንድሕር ኣፍቂሩ ጥራይ ዘፍቅረኒ ኢለ ይዛረብ እሞ ብዙሕ ግዜ ከዓ ኖ ንሰብ ክትብል ኣለካ እምበር ንሰብ እኳ ሰብ ዝነብር ገለ ትበሃል ዘረባ ኣላ። ኣብዚኣ እንድሕር ከተብርሃልና ክኢልካ ፅቡቅ ጌርካ ኣኪለ ሓወይ። ሰብ ኣቐዲሙ ንነብሱ ድዩ ዝነብር ወይስ ንሰባት? ሰብ መጀመርያ ንገዛ ርእሱ እዩ ዝነብር። ንገዛ ርእሱ ዝነብር ማለት እዚ ክንብል ከለና ሕጂ እቲ ንርእስኻ ከይኮንካ ንሰብ ክትከውን ኣይትክእልን ኢኻ። ብዙሕ ሚስ ንገብሮ ነገር ኣብ ምንታይ እዩ እንድሕር ደኣ ኢልካ፣ ሰብ ናብ ምድሪ ክመፅእ ከሎ ኣብ ምድሪ ራኢ ኣለዎ፣ ውህበት ኣለዎ፣ ንዑ ኣተግቢሩ ክሓልፍ ዘለዎ እዩ። ሕጂ እቶም ንኻልኦት ክተፍቅር ኣለካ ዝብሉ ሰባት ንደመነብሲ ዝነብሩ ሰባት እዮም። እቲ ርእሱ ዝረኸበ ሰብ ንታሪክ ዝነብር ሰብ እዩ። እቲ ርእሱ ዘይረኸበ ሰብ ግን ንደመነብሲ ዝነብር ሰብ እዩ። ሕጂ ብኸምኡ ክንፈልዮም ንኽእል ኢና። እቲ ንደመነብሲ ዝነብርን ንታሪክ ዝነብርን ሰብን እቲ ንገዛ ርእሱ ዝፈለጠ ንታሪክ ዝነብር ሰብ እዩ። እቲ ገዛ ርእሱ ዘይፈለጠ ሰብ ግን ንደመነብሲ ዝነብር ሰብ እዩ። ሕጂ ሰባት ክተፍቅር ተኾንካ መጠን ነብስኻ ዘፍቀርካ እዩ። ነብሱ እንዳፀልአ ሰብ የፍቅር እየ ዝብል ሰብ ሓሶት እዩ፣ ቅኑዕ እውን ኣይኮነን። ዋላ ቢብሊካል እንተኸይድካ ሰብሲ ከም ነብስኻስ ንብፃይካ ፍቅሮ እዩ ዝብል እኮ መፅሓፍ ቅዱስ። ሕጂ ከም ነብስኻ ማለት እታ ትርጉማ እንታይ መስለካ? ሊትራሊ ክትወስዳ ከላ ቃል ብቃላ እንድሕር ዳ ወሲድካ እያ፣ መጠን ኣብ ደረጃ ፍልጠትካ ዘሎ ኢኻ ንሰብ ተፍቅሮ። እንተዘይኮይኑ ግን ንስኻ ንገዛእ ርእስኻ ከየፍቀርካ ክሳብታ ንገዛእ ርእስኻ ተፍቅራ ደረጃ ኢኻ ነቲ ሰብ ክተፍቅሮ ትኽእል። ስለዚ መጀመርያ ርእስኻ መፍቀር ውፅኢት ናይ ነብስኻ ኢኻ ንኻልኦት ሰባት ተፍቅር። ስለዚ ሰብ ገዛእ ርእሱ ዘፍቅር እንተ ደኣ ኮይኑ እቲ ናይ ገዛእ ርእሱ ዘለዎ ምስሊ እዩ ንኻልኦት ሰባት ከዓ ንኸርእዮን ከንፀባርቖን ዝኽእል። ስለዚ መጀመርያ ሰብ ርእሱ ከፍቅር ኣለዎ። ርእሱ ምስ ኣፍቀረ እዩ ናብኡ ዝኸይድ። ፅቡቅ እዩ። So ገዛእ ርእሱ ከፍቅር ክንብሎ ከለና መቸም ኩሉ ሰብ ዋ ነብሰይ ዳ ፈትዋ እንዴ፣ ገዛእ ርእሰይ ፈትዋ እንዴ ይብል እዩ። ዝኩሉ 99.9 ሰብ ሓቲትካ ገዛእ ርእሰይ ፈትዋ ይብል ማለት እዩ። ግን ኣብኡ ከም ዝበልካ ሚስ ኣሎ ማለት እዩ። ሚስ ኣንደርስታንድ ኣሎ ወይ ጌጋ ርድኢት ኣሎ ማለት እዩ። ገዛእ ርእስኻ ምፍቃር እንታይ ኢና ክንብሎ? ወይ ሓደ ሰብ ገዛእ ርእሱ የፍቅራ እዩ ኢልና ክንገልፆ እንድሕር ኮይና ኣትሊስት ገለ መዐቀንታት ክህልዎ ኣሎ፣ ራይት? ወይ ገለ ነገር ዘማልኦ ክህልዎ ኣለዎ ማለት እዩ። እንታይ ክንብሎም ንኽእል? እቶም ከማልኦም ኣለዎ ዝብሎ ሓደ ሰብ ኣኽሊሉስ ንዓይ ማእከለ ገዛእ ርእስኻ ትፈትዋ ኢኻ ክትብለኒ እንድሕር ኮይንካስ እንታይ ከማልእ ኣለኒ ትብል? ምክንያቱ ብዙሓት ሰባት ኣብ ዘለዉ ገዛእ ርእስና ነፍቅር ኢና፣ ገዛእ ርእስና ንፈቱ ኢና፣ ልዕሊ ነብሰይ ደኣ ንመን ከፍቅር ዝብል ሰብ መብዛሕትኡ ኣሎ ማለት እዩ። ኣብቲ ሪያሊቲ ክትሪኦ ከለካ ግን ኣንፃር ናይቲ ናቱ ራእይታት ወይ ኣንፃር ናይቲ ንሱ ዝደልዮን ወይ ዘገድሶን ክኸይድ ከዓ ትርኢ ማለት እዩ። ሕጂ ሓደ ሰብ ገዛእ ርእሱ የፍቅር እዩ ወይ ንገዛእ ርእሱ ይነብር ኣሎ ክንብሎ እንድሕር ኮይና እንታይ ዘማልእ ክኸውን ኣለዎ? ገዛእ ርእሱ ዘፍቅር ሰብ እቲ ዘማልኦ ወይ ከለ ካብቲ ረቋሒታት ዝብሎ ሓደ መዓልታዊ ሰብ ክነጥፎም ዘለዉ ንጥፈታት ኢልና ኣብ ርእሰ ርኽበት ንምህሮም ክላሳት እዚ ነጥብታት ኣሎ፣ ትምህርትታት ኣሎ። ብሓፈሻ ግን ርእሱ ዘፍቅር ሰብ ውህበቱ ዝፈልጥ፣ ራእዩ ዝሓንፀፀ፣ ንታሪክ ዝነብር ሰብ እዩ ርእሱ ዘፍቅር ዝበሃል። ሕጂ ርእሱ ዘፍቅር ሰብ ብትኽክለኛ እቲ ትኽክለኛ መን ምዃኑ ዝፈልጥ፣ ስለምንታይ ናብዚ ምድሪ መፅየ፣ ስለምንታይ ይነብር ኣለኹ፣ ስለምንታይ ይመርዕ ኣለኹ፣ ስለምንታይ እወልድ ኣለኹ፣ ስለምንታይ እዞም ዝሰርሖም ዘለኹ ስራሓት ዝሰርሖም ዘለኹ፣ ስለምንታይ እየ ዝመሃሮ ዘለኹ ትምህርቲ ዝመሃር፣ ሕቶ ስለምንታይ ኣልዒሉ ዝብገስ፣ ምስ ገዛእ ርእሱ እውን ዕላል ዘለዎ፣ ምስ ገዛእ ርእሱ ዕርክነት ዘለዎ፣ እዚ እዩ ንገዛእ ርእሱ ዘፍቅር። ራኢ ዘይብሉ፣ ውህበቱ ዘይፈለጠ፣ ንታሪክ ዘይነብር ሰብ ግን ርእሱ የፍቅር ኢልካ ክትዛረብ ኣይትኽእልን ኢኻ። ርእሱ ፈትዩ ዝበሃል ብህሎታት ኣሎ። ሕጂ ብዙሕ ግዜ ዝሰምዖ ካልእ መዓል ንሶም እንዳ ርእሶም ፈትዮም እንዳ ኣለዉ ከምዚ ገይሮም ከይዶም። ርእስኻ ኣብ ሪስክ ትእትው ተኾንካ ርእስኻ ትጸልእ እምበሪ ርእስኻ ትፈቱ ይኮንካ። ሕጂ ዘገድዱኻ ሽግራት ክመፁ ይኽእሉ እዮም። ኦፍ ኮርስ ግን ክትፈትሖም እንድሕር ደኣ ዘይክኢልካ፣ ማለት ሶሉሽንስ እንድሕር ኣቐሚጥካ ክትፈትሖም እንተ ደኣ ዘይክኢልካ፣ እቲ ሪስክ ኣጋጢሙካ እንተኾይኑ ወይ ልዕሊ ዓቕምኻ እንተኾይኑ፣ ንኣብነት ኮሮና ቫይረስ መፂኡ ክትቆፃፀሮ ኣብ ዘይትኽእለሉ ደረጃ እዩ በፂሑ። እዚ ሕጂ ትቆፃፀሮ ነገር ኣይኮነን። ኣትሊስት እዚ ልዕሊ ዓቕምኻ ዝኾነ እዩ። ግን ክትቆፃፀሮ ትኽእል ነገር እናሃለዎ ግን ሓደጋ ትኣቱ። ንኣብነት ርእሱ ዘፍቅር ሰብ ንምምሃር ዝወሰነ እዩ። ንዘይምምሃር ዝወሰነ ግን ርእሱ ዝፀልእ ሰብ እዩ። ምኽንያቱ ከርተት ከብላ ንነብሱ ፈትዩ ኣሎ። ካልእ ስሩዕ ዝኾነ ኣመጋግባታት ክምግባ ዝግብኦ ርእሱ፣ ኣብዚ ስለ ኣመጋግባ ተዛሪበ ኣለኹ ብዝርርብ ልቢ መርዓ ዝብል መፅሓፍ ኣብዚ ፀሓፍክዎ፣ ኣመጋግባ ዝበሃል መሰረታዊ እቶም ስሩዕ ዝበሃሉ ኣመጋግባ ስጋን ናይ ስጋ ውፅኢትን ዝበሃሉ ንኣካላትና ኣይጠቕምዎን እዮም። ካብ ሓመድ ዝመፁ ጥራሕ እዮም ምስ ኣካላትና ዝምድና ዘለዎም። እዚ ከዓ፣ እዚ ማለት እንታይ እዩ ከዓ ዘርእየና እንድሕር ደኣ ኢልካ፣ ሰብ ካብ ሓመድ ዝመፀ እዩ። ኦፍ ኮርስ እዚ ካብ ሓመድ ዝመፀ እዩ ክንብል ከለና ሰብ መጀመርያ ክሬተር ማለት ፈጣሪ ክፈጥሮ ከሎ ሲ ካብ ሓመድ ኢኻ መፂኻ እሞ ናብ ሓመድ ኢኻ ክብሎ ከሎ ርክቡ ዝምድንኡ ምስ ምንታይ እንተልካዮ እቶም ካብ ሓመድ ዝመፁ ዝያዳ የፍቅሮም እዩ። እዚኣቶም ማለት ከም ፍረታት ድዮም ጥረታት ኣሕምልቲ እዮም። እዚኣቶም ሄልዚ እዮም። ዋላ ኣብ ዝኾነ ብሳይንስ ከድካ ዝተረጋግፀ ነገር እዩ። ኦርጋኒክ እያ። ስጋን ናይ ስጋ ውፅኢትን እንድሕር ዝበላዕ ሓልዩ ግን ጃንክ ፉድ እዮም። ብካልእ ኣዘራርባ ንምንታይ ፈጣሪ ስጋ ንደቂ ሰባት ክበልዑ ፈቒድሎም እንድሕር ደኣ ኢልካ ሲ ስጋ ክበልዑ ዝፈቐደሎም ፈጣሪ ቀልጢፉ ፕሮቲን ክትከኣሎም ዝኽእል ብጉልበት ምስ ሃለኹ ቀልጢፉ ስጋ ዝትክእል ግን ልዕሊኡ ዝኾነ ውፅኢታዊ ዝኾነ ግን እቲ ኣቮካዶ እዩ። ግን ኣቮካዶ ወይ እቲ ካልእ ፍረታት ኣሕምልቲ ጥረታት ንብሎም ዘለና ግን ደንጉዩ እቲ መስርሕ ስለ ዝትክኦ እምበር እዚ ዋላ ኒትሪሽን ዝተምሃሩ ድዮም ናይ ምግቢ ክኢላታት እውን ክንውከስ ንኽእል ኢና። ኦብቪየስ ንኣምነሉ ነገር እዩ ማለት። ስለዚ ነብሱ ዘፍቅር ሰብ ስጋ ኣይኮነን ዝምግባ። ነብሱ ዘፍቅር ሰብ ፍረታት፣ ጥረታት፣ ኣሕምልቲ እዚታት ዝምግባ። ነብሱ ዘፍቅር ሰብ ራእይ ዝህልዎ ውህበት እዩ ዝፈልጥ፣ ገዛ ርእሱ እዩ ዝፈልጥ። ነብሱ ዘፍቅር ሰብ ንዘይምምሃር እንድሕር ደኣ ከይዱ ነብሱ ጸሊኡ ኣሎ። ንምምሃር ንምፍላጥ እንድሕር ደኣ ከይዱ ግን ነብሱ የፍቅር እዩ። እዚስ ነብሱ ከፍቅር ኢኻ ትብሎ። ብኣና ግን በቲ ገለገለ ሒዝናዮ ዝመፃና ልምድታት ክኸውን ይኽእል እዩ። ነብሱ ዝፀልእ ንብሎ ሰብ እንታይ ዝኾነ ሰብ እዩ እንድሕር ደኣ ኢልና ጃስት በቃ ማለት እቲ ሒዝናዮ ዘለናስ ቁኑዕ ኣይኮነን። በዚ ክእረም ደስ ይብለኒ በዚ ኣጋጣሚ። ኣኽሊሉ፣ I really impressed። መዓስ ኢኹም ክላስ ትጅምሩ? ንዓይ መዝግበኒ እሞ ኣቐድም ኣቢልካ፣ ኣቐድም ኣቢልካ መዝግበኒ፣ ኣቐድም ኣቢልካ መዝግበኒ። ክላስ ዕለት 28 ክላስ ክንጅምር ኢና። ናይዚ ወርሒ ዕለት 28 ክላስ ክንጅምር ኢና። ምዝገባ ኦረዲ ጀሚርና ኣለና። ጽብቕቲ፣ ጽብቕቲ። So guys፣ ናይ ብሓቂ እቲ ገዛ ርእስኻ ዝብል ኣረዳድኣ ዝነበረና ዝሰቲ፣ ናብ ቤት መግቢ ዝበልዕ፣ ገንዘብ ዘጥፍእ፣ ናይት ዝኸይድ፣ እዚ ንሕና መብዛሕትኡ ግዜ ብሒዝናዮ ዝመፃና እቲ ባክግራውንድ ነብሱ ዝፈቱ ሰብ ቧዕ ነብሱ ዝፈትወላ መዓት እንድዩ። ክዳን ተለቂሑ ዝገዝእ ሰብ ዘፀባብቕ መብዛሕትኡ ግዜ ነዚ ኢና ነብሱ ንፈቱ ንብሎ ማለት እዩ። ብኣንፃር ግን ከምዚ ኣኽሊሉ ሓውና ክብለና ፀንሐ ኣብ ኣመጋግባኡ ዝጥንቀቕ፣ ኣብ ትምህርቱ፣ ኣብ ዘንብቦም መፅሓፍቲ፣ በቃ ኣብቲ ንሱ ዝእትዎ ኣብ ክልቲኡ ኣብቲ ባዲን ኣብቲ ኣእምሮኡን ዝምገቦን ይብለና ኣሎ ማለት። ስለዚ ቴንክ ዩ ኣኽሊሉ ሓወይ። ድሕርና ናብ ቅድሚ ናብ ዝርርብ ምእታውና፣ ሶ ኦረዲ ገሊፅካ ኢኻ፣ ሓደ ሰብ ገዛ ርእሱ ክረክብ እንድሕር ኮይኑ ገዛ ርእሱ ምስ ረኸበ እዩ ዳሕራይ ካልኣይቲ ከምፅእ ዘለዎ ዝበልካዮ ማለት እዩ። ሶ ገዛ ርእሱ ከይረኸበ ወይ ከም ዝበልናዮ ገዛ ርእሱ ከየፍቀረ ካልኣይቲ ብፃይ ወይ ካልኣይቲ ብፃይ እንተምፅያ ኸ እንታይ ሳዕቤን ኣለዎ? ኣብ ምድሪ ሰብ መፂኡ፣ ዝኾነ ሰብ ናብ ምድሪ ምስ መፀ ርእሱ እንድሕር ደኣ ዘይረኺቡ ሓደገኛ እዩ ዝኸውን፣ ንምድሪ ሓደገኛ ዝኸውን። ንምድሪ ብምንታይ ሓደገኛ ዝኸውን እንድሕር ደኣ ኢልካ፣ ንምድሪ ዝመፃሉ ፐርፐዝ ኣይፈለጠን ኣሎ ሰብ። ስለምንታይ ናብዚ ምድሪ መፂኡ? ስለዚ እቲ ርእሱ ዝረኸበ ሰብ ኮምፕሊትሊ ንመርዓ ክምርዐ፣ ንክወልድ ድዩ፣ ንክነብር ድዩ፣ እቶም ኩሎም ነገራት ክምልስ ይኽእል እዩ። ርእሱ ዘይረኸበ ሰብ ግን ስለምንታይ ይምርዖ ኣሎ እውን ኣይፈልጥን እዩ። ስለምንታይ ይወልድ ኣሎ እውን ኣይፈልጥን እዩ። ስለምንታይ ትምርዖ ኣለኻ እንተ ኢልካዮ፣ ቆልዓ ክወልድ ይብለካ። ብውሑድ ዝኾነ ፆታዊ ርክብ ክገብሮ ስለ ዘለኒ ሓጢኣት ከይኮነኒ ናብ በቐሺ ከይደ፣ ናብ ፓስተር ከይደ ወይ ናብ ካህን ናብ ሸኽ ከይደ ይብለካ። ውሕስነት ወይ ላይሰንስ ናይ ፆታዊ ርክብ ንምርካብ እዩ ዝኸይድ ዘሎ ማለት እዩ። ስለምንታይ እቲ ቆልዓ ትወልዶ ኣለኻ እንድሕር ዳ ኢልካዮ፣ በቃ ንቡር ክፍትን ወይ ክምርዐ ኣለኒ፣ በቃ ቆልዓ ክህልወኒ ንማለት ይኽየድ። ሕጂ እዚኣቶም ኩሎም እቲ ሰብ ስለምንታይ ምርዐ፣ ስለምንታይ ውልድ፣ ስለምንታይ ነብር፣ ሕቶ ስለምንታይ መቸም ኩሉ ሰብ ኣይምልሶን እዩ። ኣብ ርእሰ ርኽበት ስለምንታይ ዝብል ሕቶ ኢና ነልዕል። ኩሉ ሕቶ፣ ሕቶ ስለምንታይ ኣብ ርእሰ ርኽበት። እዚ ከመይ ዶ፣ ኣበይ፣ እንታይ፣ መኣስ፣ ገለ ዝብሉ ሕቶ፣ እዞም ኣርባዕተ ኩሉ ሰብ እዩ ዝምልሰልካ። ሕጂ በይ ኣለና እንድሕር ኢልካ፣ እንታይ ንገብር ኣለና እንተ ኢልካ፣ ኩሉ ሰብ ክምልስ ይኽእል እዩ፣ ንሕና ጥራሕ ዘይኮነ። ስለምንታይ ትገብሮ ኣለኻ እንድሕር ኢልካዮ ግን፣ ብዙሕ ግዜ ዋላ ክላስ ክመሃር ከሎ ሓንሳብ ሓንሳብ ናብ ክላስ ዝመሃሩ ሰባት እንታይ ይብሎም? ስለምንታይ ትመሃሩ ኣለኻ ብሎም። ደሞዝ ክረክብ። ኣቋርጾ። ትርጉም የብሉን ደሞዝ ክትረክብ። ምክንያቱ ንደሞዝ ንምርካብ ኢልካ እንድሕር ዳ ሓሲብካ፣ ዋላ ዩኒቨርሲቲ ክንኣቲ ከለና ሲ፣ ኣብ ሳማራ ዩኒቨርሲቲ ክንከይድ ከለና ኣካውንቲንግ ይመርፁ ነይሮም። ኣካውንቲንግ ኣብ ኣዲስ ኣበባ ተደላይ ተባሃጊ ስለ ዝነበረ፣ ኣብ ማርኬት ኣሎ ስለ ዝተባሃለ። ተመሪቖም ምስ ወፁ ግን ኣካውንቲንግ ዝበሃል ወዲኡ ፀኒሕዎም፣ ኤክስፓየርድ ኮይኑ። ሕጂ ንገንዘብ ኢልካ ኣይኮንካን ዝኾነ ነገር ክትከዶ ዝግባኣካ። ሶ ሕቶ ስለምንታይ ትምልሶ እዩ ሕቶ ርእሰ ርኽበት ኢልና ንምህረሉ። ግን ኣብዚ ሕቶ ርእሰ ርኽበት፣ ሕቶ ስለምንታይ ዘይተረድኦ ሰብ ክምርዐ ማለት ዓመፅ ህያው ክኸውን ማለት እዩ። ዓመፅ ኣብ ልዕሊ ሰበይቱ ወይ ዓመፅ ኣብ ልዕሊ ሰብኣያ፣ ዓመፅ ኣብ ልዕሊ ትውሉድ። ምክንያቱ ብስጭት ዘለዎ ስድራ ቤት ክህልወካ ኢኻ ትገብር። ሓዲኦም ተጎዳእቲ እናኾኑ ዝነብሩሉ ወይ ብሞት ወይ ብፍትሕ ከዓኒ እቲ ሓዳር የብቅዕ፣ ወይ ከዓኒ ብሳይኮሎጂካል ማለት ስነ ልቦናዊ ሃሰያ ማለት በሰላ ብኸምኡ የብቅዕ እቲ ሓዳር። ሕጂ እዚኣቶም ከይመፁ ኣቐዲምካ እንታይ ክትግበር ዘለካ? ሕቶ ስለምንታይ ክትምለስ ኣለካ? ስለምንታይ ኣብ ምድሪ ኣለኻ? ስለምንታይ ትምርዖ ኣለኻ? ስለምንታይ ትወልድ ኣለኻ? ስለምንታይ ትነብር ኣለኻ? እዚኣቶም ፈሊኻ ክትፈልጥ ክትክእል ኣለካ ማለት እዩ። ድሕሪኡ ናብ መርዓ ክትኣቱ ፀገም ዘሎ ኣይኮነን። ስለምንታይ ትምርዐ ፈሊጥካ ኣለኻ። ከመይ ጌርካ ትዕብዮ እንተኢልካዮ፣ ብጣዕሚ ብዙሕ ዝኾነ ኣብነታት ነጊሩ እዩ ዝነግረካ። በቃ ከምዚ ገይረ ከዕብዮ እየ፣ ከምዚ ክገብረሉ እየ ገለ ብለካ። ግን ስለምንታይ ወሊድካ ኢልካዮ ግን ኣይምልሰልካን። እንታይ ክትገድኖ ኢኻ፣ እንታይ ከተውርሶ ኢኻ እንተኢልካዮ ግን ከውርሶ ዝደሊ ንብረት እዩ ዝነግረካ። ሕጂ ሕቶ ስለምንታይ ከይተረድኦ ሓዳር ዝምስርት ሰብ፣ ሕቶ ገዛእ ርእሱ ማለት ገዛእ ርእሱ ዘይረኸበ ሰብ፣ ርእሰ ርኽበት ዘይተረድኦ ሰብ ሓዳር ይገብር ኣሎ ማለት ዓመፅ፣ ሞት፣ ስነ ልቦናዊ ሃሰያ ኣብቲ ገዛ ህያው ኮይኑ ክቕፅል እዩ ዝኸውን ማለት እዩ። ምክንያቱ እቲ ሰብ ኦረዲ ኣብቲ ትኽክለኛ ክስታይ የለን። ድሕር ዳ ሓንቲ ባቡር ካብ ሓደ ወፂኣ እንታይ ሓደጋ ክተምፅእ ከም ትኽእል ኩልና ንግምቶ እዩ። ልክዕ ከዓ ሕቶ ገዛእ ማለት ሕቶ ርእሰ ርኽበት ዝበሃል ወይ ከዓ ርእሰ ርኽበት ሰልፍ ዲስካቨሪ ኢልና ንምህሮ ዘለና ክላስ ንኣብነት ዘይተረድኦ ርእሰ ርኽበት ዘይፈልጥ ሰብ ክምርዐ ከሎ ግን ዓመፅ ህያው ክኸውን ማለት እዩ። ስለዚ ኣነ ንዘይምምርዓው እየ ዝመክር። Yeah, that's true. ዋላ መብዛሕትኡ ግዜ እንድሕር ኣብ ናትና ሕብረተሰብ ወይ ኣብዚ ናይ ኣውሮጳ ወይ ናይ ካልእ ዝኾነ እዚ ናይ ቅትለት ናይ ካልእ እውን ዘጋጥም እንድሕር ርኢኻዮ እውን ከምኡ መብዛሕትኡ ግዜ እቲ ወዲ ሓንቲ ከይሓዝ ዝፀንሕ እተን ዘለውኦ ኩለን ንዓኣ ይህባ ወይ ንሳ ንዕኡ ትህቦ። ብዘይ ባእሲ ከም ዘይነብር ገይሩ ነብሱ ይዛዝማ ማለት እዩ። ሕጂ ንሳ እልይ ምስ በለት ወይ ንሳ ናብ ካሊእ ክትጥምት ወይ ንሱ ናብ ካሊእ ክኸይድ ምስ በለ እዚ ሰብ እዚ ህይወቱ ሓደጋ ኣቱ። በቃ ድሕሪኣስ ካሊእ ፀልማት ኮይና ትስምዖ ማለት እዩ። እዚኣ ሕጂ እቲያ ራእይ ዘይምህላው እያ። Thank you ኣልዒልካያ። ዕላማን ራእይን ዘይምፍልላይ እያ። ዕላማ ክትምርዖ ዕላማ ክህልወካ ክእል እዩ። ቆልዓ ክትወልድ ዕላማ ክህልወካ ክእል እዩ። ራእይ ግን ክንዮ ዝኸደ። ሕጂ ሳይ መብዛሕትኡ ግዜ ሰብ ዘየስተብህለላ ዕላማ ኣለዎ ኩሉ ሰብ። ዕላማ ኣለኒ ክምርዖ፣ ኣብዚ 5 ዓመት ክወልድ ቆልዓ፣ ገዛ ክሰርሕ፣ ከምዚ ክገዝእ፣ እዚ ክገዝእ። That's ዕላማ ጥራይ እዚ። ዋላ እቲ ናይ ኣካውንታንት ክመሃር ገለ ዝብለካ ዘሎ፣ ኦኬ፣ ኣካውንታንት ተማሂርካ እንታይ ኢኻ ትገብር ድሕሪ ንሕድጋ ገንዘብ ኢልካ። ገንዘብ ዕላማ እዩ፣ ፀገም የብሉን እዚ። ኪንኡ ግን ሰብ ከገልግለሉ፣ ህይወት ሰባት ክቕይረሉ፣ ራእየይ ክቕይረሉ፣ መጻእየይ ከጸብቐሉ፣ ከምኡ ጽባሕ ንግሆ ኣነሲ ኣብቲ መቓብረይሲ ከምዚ እኳ እዩ ነይሩ፣ ከም ኩስቶ። ካልኣይ እንታይ ቆልዓ ዝበልካዮ ማለት እዩ። ኣብርሃም ኣፈወርቂ ቆልዓ ኣለዎ ድዩ? የማነ ባርያ ብደቁ ዝዝክሮ ሰብ ኣሎ ድዩ? መን እዩ ደቂ የማነ ባርያ ዝዝክር ሰብ ኣሎ ድዩ? እንትርፎ እዚ ብደርፉ እንድሕር ዘይኮይኑ። ወይ ኣብርሃም ኣፈወርቂ ሲ ቆልዓ ኣለዎ ድዩ? ሕጂ እቲ ዝነበረና ባክግራውንድ ሕጂ ሓድጊ፣ የስ፣ ጽቡቕ ክንወልድን ክንፈጥርን ክንበዝሕን ማለት እዩ። ግን መወዳእታ ንሱ ገርና ኩሉ ነገር ትናትካሲ ክትህቦ የብልካ ናብ ቆልዓ ወይ ናብ ሰበይቲ፣ ወይ ሰበይቲ እንድሕር ኮይና ከዓ እቲ ናታ ራእይስ ኩሉ ድርቢ ከተብሎ የብላን ዝብል እሙንቶ እዩ ዘለኒ። ፅቡቅ ተሽምዒልካ ማለት እዩ። ኣብዚኣ ንእግሪ መገድና ክንማልኣ ኢና። ርእሱ ዘፍቅር ሰብ ክንብሎ ከለናስ ኣብቲ መዓልታዊ ንጥፈታቱ ዘማልኦም ነገራት እንታይ ክንብሎም ንኽእል? ገለ ካብኣቶም። ርእሱ ዘፍቅር ሰብ ኣብቲ መዓልታዊ ንጥፈታቱ እንታይ እንታይ ይገብር እንድሕር ኢልካ፣ ፕራዮሪቲስ ዝበሃሉ ኣለዉ። ሕጂ ራእይኻ እንታይ እዩ ምስ ፈለጥካ፣ መጀመርያ ውህበትካ ኢኻ ተላሊ። ናትካ ዝንባሌ ምስ ኣላለኻ፣ ሓደ ሰብ ኣብ ምድሪ ምስ መፀ ኩሉ ሰብ ዝንባሌ ኣለዎ፣ ውህበት ኣለዎ ሰብ። ነፍሲ ወከፍ ሰብ ኣብ ምድሪ ዘሎ፣ ነፍሲ ወከፍ ሰብ ኣብ ምድሪ ዘሎ ከዓ ራእይ ክሕንፅፅ ኣለዎ ማለት እዩ። ሓባራዊ ዝኾነ ራእይ ድዩ ክህልዎ፣ ውልቃዊ ዝኾነ ራእይ፣ it depends። ግን ነቲ ኣብ ውሽጡ ዘሎ ውህበት ምስ ፈለጠ ራእይ ክሕንፅፅ ኣለዎ። ራእይ ምስ ሓንፀፀ ቀዳምነታት ዝበሃሉ ኣለዉ ኣብ ህይወት ከተግብሮም ዘለዉ ቀዳምነታት። ቀዳምነታት ራእይ እንድሕር ተሃልዩካ እንታይ ቀዳምነታት ክሰርዕ ከም ትኽእል እቲ ራእይ ብገዛእ ርእሱ ሕግዘካ እዩ። ሕጂ ስለ ራእይ ዝብል ኣብ ክልቲኤን መፅሓፍ ጠቒሰ ኣለኹ። ኣብ መርዓ ወጋሕታ፣ መርዓን ራእን ዝብል ምዕራፍ 10 ኣቐሚጠ ኣለኹ። ገፅ 165 ኣሎ ስለ ራእይ ዝብል። ኣብ ዝርብ ልቢ መርዓ ከዓኒ ሕልሚ ራእይ ወይ ዕላማ ራእይ ዝብል ኣርእስቲ ኮይኑ ምዕራፍ 7 ገፅ 120 ከባቢ ኣሎ። ሕጂ ራእይ ወሳኒ እዩ ንወዲ ሰብ ኣብ ምድሪ ምስ መፀ። ራእይ ዘይብሉ ሰብሲ፣ ራእይ እንተ ደኣ ዘይሃልዩሲ ኣብ ምድሪ ዓመፅ እዩ ዝኸውን። ራእይ ዘይብላ ሃገር ትጠፍእ እያ። ራእይ ዘይብሉ ሰብ ይጠፍእ እዩ። ዝኾነ ይኹን ዝወርደካ ዓመፅ ናይ ራእይኻ ዘይምፍላጥካ እዩ ዝወርደካ። ደሓር ሕፅረታት ፍልጠትካ ከዓ የሳቕዩኻ። ሕጂ እሱ ንኸይከውን እዚ ሰብ ኣብ መዓልታዊ ንጥፈታቱ እንታይ ይገብር? ቀዳምነታት ዝበሃል ኣለዉ። ኣብቶም መዓልታዊ ንጥፈታቶም ረብሱ ዘፍቅር ሰብ እንታይ ይገብር? ቀዳምነታት ሰሪዑ ኣብቲ ራእይኡ መሰረት ብምግባር ቀዳምነታት ብምስራዕ እንታይ እንታይ ዝገብር? ኣብ ምንባብ ክህሉ ኣለዎ። እዚኣቶም እቶም ንጥፈታት ዝበሃሉ ኩሉ ሰብ፣ ሓደ ነብሱ ዘፍቅር ሰብ ኩሉ ዝገብሮም እዮም። ምንባብ ዝበሃል ኣሎ፣ ናይ ምሕሳብ ግዜ ዝበሃል ኣሎ። ኣይትሕሰብ እናተባሃለ ዝንገረና ግን ክንሓስቦ ዝግባኣና ኣሎ። ምሕሳብ ኣሎ፣ ክንሓስብ ኣለና። ኣካላዊ ምንቅስቃስ ክገብር ኣሎ፣ እኹል ፈሳሲ፣ ስሩዕ ዝኾነ ኣመጋግባ፣ እኹል ዝኾነ ድቃስ ክህልዎ ክኽእል ኣለዎ። እዚኣቶም ወሰንቲ እዮም ንሓደ ወዲ ሰብ። ስለዚ ኣካላዊ ምንቅስቃስ ዘይገብር እንድሕር ደኣ ኮይኑ እሞ ከዓኒ እኹል ፈሳሲ፣ እቶም ክወስዶም ዘግብኦ ፈሳሲ ዘይወስድ፣ ኣመጋግብኡ እውን ስሩዕ ዝኾነ ኣመጋግባ እንድሕር ደኣ ዘይብሉ ኮይኑ፣ መፅሓፍ ዘይንብብ እንተ ደኣ ኮይኑ፣ ዘይሓስብ ሰብ እንተ ደኣ ኮይኑ ይነብር ኣይኮነን ዘሎ። ብዙሕ ግዜ ደግሞ ዋላ ኣብ ርእሰ ርኽበት ንምሃሮ ኣሎ። እንታይ እዩ? ሰብ ናብ ምድሪ ምስ መፀ መጀመርያ ይመውት፣ ብፍላይ ኣብ ሕብረተሰብና። ክውለድ ከሎ እዩ ዝመውት ኣብ ሕብረተሰብና። ብስጋ ግን ዓቢ ወዲ 70 ገለን ገለ ምስ ኮነ፣ በዚ ግዜ እዚ እዚ ሰብ እንታይ ይኸውን? ሌጋሊ ወይ ከዓ ብሕጋዊ ብስርዓት ይቕበር ማለት እዩ። ግን እንታይ እዩ ዘመልክተልካ ወይ እንታይ እዩ ዘርእየካ ኣብዚ ጉዕዞ እዚ እንድሕር ደኣ ኢልካ፣ እቲ ሰብ መጀመርያ ምስ መፀ ፀላእቱ ዝበሃል ኣለዉ። ስድራ ቤቱ፣ ቤተ እምነታቱ፣ እንደገና እቲ ቤት ትምህርቲ ዝበሃሉ ፀላእቲ ናይ ወዲ ሰብ እዮም። ምክንያቱ እቲ ራእይ ዝበሃል፣ እቲ ኣብ ውሽጡ ሒዝዎ ዝመፅእ ሕልና ዝበሃል፣ ሞራል ዝበሃል፣ ሓቂ ዝበሃል፣ ነዞም ኩሎም ደምሲሶምሲ ብስርዓታትን ብገለን ብገለን በቲ ዝፀንሐ ልምድታትን ባህልን ገለን ኩሉ ኣሲሮም ነቲ ሰብ በቃ ምንም ከም ዘይገብር ገብርዎ። ሕጂ እቶም መዓልታዊ ንጥፈታት ክነብሮም ዝግብኦ እንታይ ይኸውን? ሰብ ዲስትሮይ ይኸውን፣ በቃ ይዓኑ ማለት እዩ። ሕጂ እሱ ንኸይመፅእ እቲ ሰብ መዓልታዊ ዝነጥፎም ንጥፈታት ንኸይሓስብ በቶም ስርዓታት ተሓዚ ወይ ከዓ ተሓፂሩ እነብር ማለት እዩ። ስለዚ እንታይ ኢና ንምሃር ወይ ከዓ እንታይ ኢና ንግንዘብ እንድሕር ደኣ ኢልና፣ ነብሱ ዘፍቅር ሰብ ኣብ መዓልታዊ ንጥፈታቱ ራእይ ሓንፂፁ ቀዳምነታት እናቐመጠ፣ ቀዳምነታት ዝበሃሉ ኣለዉ። እቶም ቀዳምነታቱ እናገበረ ካብ ቁፅሪ 1 ቁፅሪ 2 እዚኣቶም መዓልታዊ ንጥፈታትካ ካብኦም ዘይትወፅእ፣ ውሳኔታትካ እውን ካብኡ መሰረት እናኾነ፣ ከም ንኣካላትካን ንኣእምሮኻን ዘድልይዎ ከዓኒ ከም ንባብ ዝኣመሰሉ፣ ከም ስሩዕ ኣመጋግባ፣ ስሩዕ ዝኾነ ፈሳሲ፣ እኹል ፈሳሲ ናይ ምውሳድ፣ ኣካላዊ ምንቅስቃስ ክህልወካ ከም ዘለዎ፣ እዚኣቶም ወሰንቲ ነገራት እዮም። እዚኦም እንድሕር ደኣ ዘይገብር፣ እኹል ድቃስ እውን ምስኡ እዩ። እዚኣቶም እኹል ዕረፍቲ ማለት እዩ። ድቃስ እኹል ዕረፍቲ ኢልና ኢና ንድምድሞ ብሓፈሻ። እንድሕር ደኣ ዘይገብር ኮይኑ እቲ ሰብ ግን ካብ ምሕሳብ ካብዚኣቶም እንድሕር ደኣ ጠፊኡ ግን ኦረዲ እቲ መጀመርያ ምስ መፀ ዝተቐበልዎ ትካላት፣ ስድራ ቤት፣ ቤት ትምህርቲ፣ ቤተ እምነት ዝበሃሉ ሰለስተ ትካል ስቲል ብኦም እዩ ዝነብር ዘሎ እቲ ሰብ ማለት እዩ። ያ፣ ወይ እዚኣ ኣበይ ሰሚዐ መሲልካ፣ ቤት እምነታት፣ ቤት ትምህርትታት፣ ማሕበራዊ ህይወታት መብዛሕትኡ ግዜ ኣብ ናይ ናፖሊዮን ሂል Interview with the Devil ወይ Outwitting the Devil. Yes, Outwitting the Devil, yes. ቃለ ምልልስ ምስ ሰይጣን ኢሉ ዝገልጽ ኣሎ። ንሱ ሰብ ከይኑ እቲ ሰይጣን ከዓ ዝሓቶ ይምልሶ ማለት እዩ። ኣብኡ ብዙሕ ትርኢ ማለት እዩ። ከምዚ ዝበልካዮ ካብቲ ክሬቲቪቲ ናትካ ወፂእኻ ሲ ናብቲ ስሩዕነት፣ በቃ ናይቲ ናይ ሜሞራይዝ ዝበሃል፣ በቃ ናይ ምዝካር ጥራይ፣ ዘዘኪርካ ጥራይ ክትምልሰሉ። ንኣብነት ሓደ ካብቲ ናትና መብዛሕትኡ ግዜ ሰብ ሰልፍ ኮንፊደንስ ዝስእነሉ እንታይ እዩ? ሓደ ቤት ትምህርቲ እናተምሃርካ ከለኻ ሓውኻ ወይ ጎረቤትካ ብነጥቢ ፅቡቕ ልዕለኻ የምፅእ እሞ ንሱ ብሉፅ ይበሃል፣ ንስኻ ኣድጊ ትበሃል። That's not real, that's not fair. ካሊእ እውን ጋርቤጅ ኣተሓስባ ኣሎ። ሓደ ኣሎ እዚ ናይ ማንቲለን ጎብየን ተዋዳድሮ። How can ኢኻ ማንቲለን ጎብየን ተዋዳድሮ? እዚኣ ኩሉ ግዜ ዝሓጥኦ ኣለኒ። ማንቲለ ካሊእ ዓለም እያ፣ ጎብየ ካሊእ ዓለም እዩ። ነዚኦም ከተወዳደርካስ እስኻ ቀስ በል ትብሎ። ሕጂ ካሪክለም ርአ፣ ካሪክለም ናይ ትምህርቲ ክሳብ ክንደይ ኪል ከም ዝገብሮ እቲ ክሬቲቪቲ ናትካ ንምግላፅ እዩ። ናፖሊዮን ሂል እቲ ደስ ዝብለኒ እቲ Outwitting the Devil ዝብል መፅሓፉ እታ ዜሩ ዜሩ ዝዛረባ ነጥቢ ኣላ። ኣብታ መፅሓፍ ተዛረባ እንታይ እንድሕር ደኣ ኢልካ ድንቁርና ትብል እዩ። ኩሎም ዝጥቀምሉ ድንቁርና እዩ እንዳበለ ይዛረባ። ዋላ እታ ታርጌት ናይታ መፅሓፉ ክሪኣ ከለኹ ሲ ከም ናተይ ኣመለኻኽታ እዩ፣ ምናልባት ክስታይ ከይመስል፣ ናተይ ኣመለኻኽታኡ ዝተምሃርክዎ ናይ ድንቁርና መስርሕ ዝጥቀመሎም ከም ልምድታት ድዮም ከም ስርዓታት ድዮም እናበለ ዝምህሮም፣ እቲ ምስ ሰይጣን ዝገበሮ እንታይ ዝበሃል ቃለ መሕትት ተምሃራላ እዩ። ናይ ብሓቂ ሓንቲ ዓንተዊ ዝበልካ ኻ ናይ ራእይ፣ ዳንኤል ጴጥሮስ ኩልኩም ትፈልጦ ኢኹም። By the way, I'm so blessed. በዓል ኣኽሊሉ፣ ዳንኤል፣ ኩሎም ኣብ ከባቢ ክህሉ ንዓይ ዓቢ ጸጋ እዩ። ከምዚኦም ዓይነት ኣብ ዙርያኻ ክህሉ ማለት ናይ ብሓቂ መግለጺ የብሉን ማለት እዩ። እንታይ ኢሉ ሓደ ግዜ መሲልኩም? እንታይ ይብለና ነይሩ? ራእየይ እዮም መጽሓፍቲ ዝመርጹለይ ኢሉ ነይሩ ማለት እዩ። እታ ናይ ሓደ ሓውና ዝሓተታ እያ ክምለስ ዘለ። ኣብ መዓልታዊ ህይወትካስ እንታይ ክትገብር ትኽእል? እንድሕር ራእይኻ ሓንጺጽካ ንሱ ባዕሉ ክመርሓካ ክእል እዩ። ስለዚ ራእይታትካ እንድሕር ፈሊጥካ፣ እንታይ ክትገብር ከም ዘለካ እንድሕር ፈሊጥካ፣ ባዕሉ ንሱ ክመርሓካ እዩ። ምስ መን ትዛረብ፣ ምስ መን ትዕልል፣ ቅድሚ 3 ዓመት፣ 4 ዓመት፣ ኣይኮነን 4 ዓመት፣ ቅድሚ 7 ወርሒ እውን ኣኽሊሉ ይፈልጦ ኣይነበርኩን ማለት እዩ። ግን ኣብ ሓደ መገዲ ስለ ዘለና ክንራኸብ ኣኽኢልና፣ ራእይታትና የራኺብና። ብስጋ ይንፋለጥ፣ ብዓዲ ይንፋለጥ፣ ኣበይ ኣሎ እሱ፣ ኣበይ ይነብር፣ ሕጂ ንፈለማ ግዜ ግን ኣብዚኣ መላምቲ ሓዊ ኮይንኒ ኣሎ፣ ኣብዛ ጥቓይ መፂኡ ኣሎ ካልግሪ። ሕጂ ራእይታትካ እንድሕር ፈሊጥካ፣ ናይ ብሓቂ እቲ ዝተረፈ ኩሉ ባዕሉ እዩ ዝመርሓልካ። እንታይ ዓይነት መፅሓፍቲ ከተንብብ ኣለካ፣ ዝንባለኻ ክትፈልጥ ኢኻ፣ በዓል መን ሰባት ክትረክብ ኣለካ፣ እንታይ ዓይነት ኮርሳት ትወስድ፣ ምስ በዓል መን ሰባት ግዜ ዝበዝሕ ተጥፍእ፣ እንታይ ዓይነት ኣመላኻኽታ ክህልወካ ኣለዎ ኣብ ደቂ ሰባት፣ ኣብ ኩሉ ነገር ባዕሉ እዩ ዝመርሓካ ማለት እዩ። ግን መብዛሕትኡ ከምዚ ዝበልካዮ፣ ዋላ ቅዱስ መፅሓፍ ይብል እዩ፣ ብዘይ ራእይን ሕልምን ንጠፍእ ኢና ይብል ማለት እዩ። ወይ ድማ ህዝቢ ስዲ ይኸውን እዩ ብዘይ ራእይን ሕልምን ማለት እዩ። ሓንቲ ደስ ዝበለት ንቐድም ኣቢልካ ዝገለፅካያ፣ I don't know፣ ኣየናይ ፍላስፋ ሓደ እንታይ ኢሉ ነይሩ? ደቂ 16 ዓመት ይሞቱ፣ ደቂ 70 ዓመት ግን ይቕበሩ ኢልዋ። ደቂ 25 ሞቱ፣ ደቂ 25 እያ፣ 25። 75 ከዓ ሞቱ ዝበለ በንጃሚን ፍራንክሊን እዩ። ቤንጃሚን ፍራንክሊን፣ thank you። ቤንጃሚን ፍራንክሊን። እንታይ ንምባል እስከ ግለጸልና። በንጃሚን ፍራንክሊን እንታይ እዩ? ብዙሕ ኣብ ለውጢ ክስታይ ዝገብር ዝነበረ ሰብ እዩ። ብሓፈሻ ግን ሰባት ክምህሮም ምጀመረ ዝተዛረበ ዓቕለ ጽበት ይመስለኒ። ሓደ ናቱ ክስታይ የንብብ ነይረ ሓደ ግዜ። እንታይ ኢሉ በንጃሚን ፍራንክሊን? ሰባት ሲ ኣብ 25 ዓመት ከሎስ ኩሉ ነገራቶም ኣወፍዮም ክትሪኦም ከለኻ ሲ እዚኦም ደኣ መይቶም እንድዮም ናብ ማለት ደረጃ መደምደምታ በፂሑ። ሕጂ ክምህሮም ምጀመረስ ንሓድሽ ፍልጠት ንሓድሽ ገለስ ዘይቅበሉ ኦረዲ በቃ እቲ ማይንድ ሴቶም ሲ እምቢ ምስ በለ፣ ስለዚ ሰባት ደቂ 25 ዓመት ከለዉ እሞት እዮም ኢሎም። ብምንታይ ምትሓዝ ኢኹም ዝብል ባዮሎጂካሊ ክንሪኦ ከለና ክሳብ ወዲ ሰብ ክሳብ 25 ዓመት ይዛረብ። ምናልባት ናይ ሕክምና ወይ ናይ ባዮሎጂ ምሁራት ተለዮም ዝያዳ ከስፍሕዎ ክእሉ እዮም። ኣብዚ ግን ወዲ 25 ዓመት ኣካላት ወዲ ሰብ ክመውት ይጅምር። ዲከይ እናገበረ ይኸይድ። ኣካላትና ሲ ክሳብ 25 ዓመት ክዓቢ ጸኒሑ፣ ካብ 25 ዓመት ግን እንዳሞተ እንዳሞተ እዩ ዝመውት። ሕጂ ንሱ ከዓ ልክዕ ኣእምሮና ሲ በቃ ምስኡ ምትሕሓዝ ኣለዎ። እቲ ፊዚካሊ ይዛረብ እዩ በቲ ሓደ፣ ሰባት ደቂ 25 ዓመት እዮም ዝሞቱ ዝብል ዘሎ፣ ንፊዚካልን ነቲ ማይንድን ንክልቲኡ እዩ ዘዛረብ። በንጃሚን ፍራንክሊን ክዛረብ ከሎ ኣብቲ መልእኽቱ ፊዚካሊ ሽዑ ኢና ምማት ንጅምር። እንደገና ብኣእምሮ ግን ዝገርም ነገር ግን ሽዑ ኣዝና ሓያላት ክንከውን ዝግባኣና ሽዑ ምማት ንጅምር ይብል። ናይ ብሓቂ። ስለዚ እቲ ኣብ ሓሳባትካ ዘሎ ወይ ድማ ኣብ ርእስኻ ዘሎ ዳግመ ፍትሽ ምግባር ኣገዳሲ እዩ ጋይስ። እቲ ዘለና ወይ ዝተመልኣናሉ ኣቦኻ ይኹን ስድራኻ 18 ዕድመ ጥራይ ሓላፍነት ዘለዎም፣ ድሕሪኡ ሓላፍነት የብሎምን ኣብ ህይወትካ። ቤተክርስትያን ክሳብ 18 ዓመት ዘብፅሓካ፣ ኣቦኻ 18፣ ስድራ ቤትካ 18፣ ሕብረተሰብካ 18 ዓመት እዩ ጥራይ ዝሕተተልካ። ድሕሪኡ ግን ንስኻ ኢኻ ተሓታቲ። ንስኻ ተሓታቲ ስለ ዝኾንካ ገዛእ ርእስኻ ወይ ህይወትካ ባዕልኻ ክትነብራ እንድሕር ዘይትኽእል ኮንካ፣ ኣብ ናይ ሰባት ትነብራ እንድሕር ኣለኻ ኮንካ፣ ወላ ሓንቲ ትርጉም ኣይክህልዋን እዩ ማለት እዩ። ስለዚ ገዛእ ርእስኻ እቲ ዝኸዶ ዘለኹ ኩሉ መገድስ ሓንሳብ በቃ ዋላ እቲ ዝኽተሎ ዘለኹ ሃይማኖት ዋላ እቲ ዝኽተሎ ዘለኹ መገድስ እዚ ቅኑዕ ድዩ? ሓንሳብ ምምርማር ጥራይ። ኣይትቐይሮ እኮ ደሓን። ጥራይ መርምሮ ጥራይ፣ ጀስት ሕተቶ። ቅዱስ መጽሓፍ ይብል ንኩሉ ተዓዘቦ ነቲ ሰናይ ሰዓቦ። ጀስት ቸክ ምግባር፣ ቸክ። እንታይ ዝብላ ጂም ሮን፣ ምንጻግ እዩ ሕማቕ ፖሊሲ እምበር ምፍታሽ ጽቡቕ ፖሊሲ እዩ ዝብሎ። እንድሕር ንሓደ ነገር ፈቲሽካዮ ጥራይ ኢኻ እቲ መልሲ ከዓ ትረኽቦ ትኽእል ማለት። ስለዚ ንነብሮ ዘለና ናብራ፣ ንኸዶ ዘለና ኣካይዳ፣ ንበልዖ ዘለና መግቢ ድዩ፣ ንመሃሮ ዘለና ትምህርቲ ድዩ፣ ኩሉ ኮፍ ኢልካ 10 ደቂቕ ምፍታሽ ኣዝዩ ኣዝዩ ኣገዳሲ ክኸውን እዩ ማለት እዩ። ሶ ናብ ዝርርብ ልቢ መርዓ ክወስደካ። ቅድሚኡ ግን ሓደ ሰብ ናብ ሓዳር ቁሩብ ከተንኪፍካ ኢኻ ሓንቲ ወይ ሓንቲ ሰብ ወይ ሓደ ሰብ ቅድሚ ናብ ሓዳር ምእታው፣ ብፍላይ ጋይስ ነዚኦም ብሕጂ ሓዳር ዝገብሩ ሰባት ቀንዲ ከብለላ ዝደሊ፣ ምክንያቱ ብዙሕ ግዜ ጌጋ ይርኢ። እንታይ ትርኢ እሱ? ኣይ ኖው ምናልባት ኣብ እስራኤል ኣለዉ ንኣብነት ኣሕዋትና ገና ኣብ እስራኤል ከለዉ ንካናዳ ይመፅእ፣ ኣብ 3 ወርሒ እንተነውሐ ከዓ ኣብ ዓመት ከይዱ ይምርዖ ማለት እዩ። Which is ኣዲድ ማለት እዩ። That's wrong። ከም ናተይ ክሪኦ ከለኹ ጌጋ መገዲ ማለት እዩ። ገና እታ ዓድኻ ፈለጥካ፣ እንታይ እቲ ህይወት፣ እንታይ እቲ ናብራ፣ ከመይ እቲ ጉዕዞ፣ እቲ ቋንቋ፣ ካልእን ካልእን ነገራትን ሓንቲ ነገር ከየረጋገፅካ ንነብስኻ ክልተ እግርኻ ካይደልደልካ ዳይሬክት ልክካ ናብ መርዓ ትኸይድ ማለት እዩ። ሕጂ እታ ራእይ ዝበልናያ ፕላን ኤ እንድሕር ኢልናያ፣ ፕላን ኤ ተሰጊራ ናብ ፕላን ቢ ትኸይድ ኣላ ማለት እዩ። ፕላን ቢ ከይዳ ኣብ ሱዳን ድያ ኣብ ኢትዮጵያ ድያ ተመርዓ መፅዩ ወይ መፅያ ካልእ ቆልዓ ይመፅእ ማለት እዩ። ካብ ፕላን ቢ ናብ ፕላን ሲ ሰጊራ ኣላ። ፕላን ኤ ኦልሬዲ ተሪፋ ኣላ። ድሕሪ መይሱ ናብ ፕላን ዲ ከዓ ይኸይድ፣ ካልኣይ ቆልዓ ይውለድ ማለት እዩ። ስለዚ ነዚ ከምዚ ዓይነት ሰብ እንታይ ኢና ምኽሪ ክትቦ ትኽእል ኣኽሊል ሓወይ? ሓደ ሰብሲ መብዛሕትኡ ግዜ መናእሰያት ናትና ኣይ ኖው ግዜ ምናልባት ኣክቹሊ ሊሚት እውን ይግበሮ እዩ። ቧ 30 ካይበፂሕ ካይተመርዓኹ፣ 35 ካይበፂሕ ካይተመርዓኹ ዝበሃል ኣሎ። ሓደ ናምበር ዕድመ ንዓይ ዕድመ እዩ፣ ቁፅሪ እዩ። ግን ከምዚ ዓይነት ማይንድሰት ኣሎ። ምክንያቱ ኣብ ዓድናስ ወዲ 18 ዓመት እኹል ክምርዖ ኣለዎ በቃ። እንታይ ዝበሃል ኣሎ እዚ፣ ቀርኒ ዲኻ ተውፅእ ደሊኻ ገለ ዝበሃል ዘረባ ኣሎ። ሕጂ ሓደ ሰብ ነዚ ብኸመይ እንተኣለዮ ወይ ብኸመይ እንተሓዞ፣ ብፍላይ ከዓ ነዞም ሕጂ ዝመፁ ዘለዉ ናብ ካናዳ ወይ ናብ ካልእ ሃገራት ዝወፁ ዘለዉ መናእሰያትና ከመይ ክገብሩ ይግባእ ኢልካ ትሓስብ? መጀመርያ ዝኾነ ሰብ ቅድሚ መርዓ ምሕሳቡ ስለምንታይ ኣብ ምድሪ መፅየ ዝብል ሕቶ ክሓትት ኣለዎ። ናተይ ዝንባለ መን እዮም፣ ኣነ መን እየ ዝብል ሕቶ ክምልስ ኣለዎ። እዚኦም ክምልስ ዘይክእል እንድሕር ደኣ ኮይኑ እቲ ሰብ እቲ ሓዳር ምግባሩ ኣብ ሓደጋ ከእትዎ እዩ ዝኽእል። ምክንያቱ ምስኡ ዘለዎ ሽግር ዘይተፈትሑስ ካልእ ሽግር ክውስኽ ማለት እዩ፣ ካልእ ሓላፍነት ክትውስኽ ማለት እዩ። እዚ ማለት ልክዕ እንድሕር ደኣ ርኢናዮ ህፃን ከለኻሲ ወዲ 1 ዓመት ቆልዓ 20 ሊትሮ ጀሪካን ማይ እንድሕር ደኣ ኣሸኪምካዮስ እንታይ ክገብሮ ከም ዝኽእል ይርዳእና እዩ። ልክዕ ኣብ ኣእምሮ ከዓ ንኸምኡ እዩ። ነቲ ሓላፍነት ብቑዕ ከይኮነ ነቲ ናይ መርዓ ሓላፍነት ክወስዶ ከቢድ እዩ። እዚ ብዕድመ ዝልካዕ ኣይኮነን። ስለ ብስለት ኣብዚ መፅሓፍ እዚ ብመርዓ ወጋሕታ ብዕምቆት ተዛሪበ ኣለኹ። ከይበሰለ ሓዳር ምግባር ሓደ ሰብ ከቢድ እዩ። ከይበሰለ ብስለት ዝበሃል ኣብዚ ንኩሉ ዘጠቓልል ብስለት እዩ፣ ንመርዓ ጥራሕ ኣይኮነን። ስለዚ ከይበሰለ ናብ መርዓ ዝኣቱ ሰብ ንዕኡ ሓደጋ እዩ፣ ነቲ ካልእ ሰብ እውን ሓደጋ እዩ። ስለዚ ክበስል ክኽእል ኣሎ። ክበስል እንድሕር ደኣ ኮይኑ ከዓኒ ራእይ ክሕዝ ኣሎ። ራእይ ምሓዝካ ኤናይ መፃምድቲ ትመርፅ፣ እንታይ መፅሓፍ ተንብብ፣ መን ኣዕሩኽቲ ይህልውካ፣ ገንዘብካ በይ ተጥፍኦ፣ ግዜኻ በይ ተጥፍኦ። ኣብዚ መፅሓፍ እዚ ፅሒፈ ኣለኹ፣ ዋላ ክልቲኡ መፅሓፍ ኣስፊረ ኣለኹ። ስለዚ ማዕረ ክንድኡ ወሳኒ እዩ ራእይ ኣብ ህይወትካ። ራእይ ዘይብሉ ምምርዓው ትርጉም ዘለዎ ኣይኮነን። ቆልዓ ክወልድ ኢልካ ራእይ ኣይኮነን። ወላ እውን ክምርዐ እሞ ንቡር ክፍፅም ኢልካ እውን ራእይ ኣይኮነን። ታርጌት ኣይኮነን ማለት እዩ። ንሓዳር ዘቑመልና ከዓኒ ፆታዊ ርክብ ኣይኮነን፣ ፍቅሪ እውን ሓዳር ኣይቀውምን እዩ ዝመስለና። ንሱ እዩ ዝመስለና። ኣይ ኣነ ክፀሊ ኣምላኽ እናፀለኹ ሓዳር ከቑመለይ፣ ብፀሎት ዝቀውም ሓዳር የለን። Thank you. ኣይ ብፍቅሪ ኢኻ ክፅንዓ ኣነስ በቃ። ክንደይ ተፋቀሩ ኣብ ዓለም ፍቅሮም ዘዛረበ ፋሕ ዝበሉ ኣለዉ። ስለዚ እንታይ ኮይኑ ብፍቅሪ ዘይፀንዐ ሓዳሩ? ብሴክስ እየ ዘፅንዓ ሓዳረይ። ብሴክስ ዋላ ንፍዕ ክኸውን ይኽእል እዩ፣ ንፍዕቲ ክትኸውን ትኽእል እያ ብፆታዊ ርክብ ዘለዋ ግንዛቤ። ግን እቲ ግንዛቤኣ ናይ ፆታዊ ርክብ ወይ ግንዛቤኡ ናይ ፆታዊ ርክብ ሓዳር ክቑም ኣይክእልን። ክንደይ ፆታዊ ርክብ ዝኽእሉ ናብ ክንደይ ደቂ ኣንስትዮ ዝኸዱ ወይ ከዓ ክንደይ ፆታዊ ርክብ ዝኽእላ ናብ ክንደይ ደቂ ተባዕትዮ ዝኸዳ ክትረክብ ትኽእል እያ። ኣብ ሓደ ዘይቆመ። ሕጂ ክእለት ናይ ፆታዊ ርክብ ኣፍልጦ ማለት እዩ ወይ ናይ ፍቅሪ ሃሊካ ወይ ከዓ ብፀሎትካ ዝመሓደር ሓዳር የለን። ብፍፁም ክኾን ኣይክእልን። Thank you. ምክንያቱ ኣብ ቦታ ኣብ ስፍራ ፀሎት ዘለዉ ኣቕሽሽቲ ክኾኑ ይኽእሉ እዮም፣ ፓስተራት ክኾኑ ይኽእሉ እዮም፣ ካህናት ክኾኑ፣ ካህናት እኳ ይምርዓውን እዮም፣ ሸኻት ክኾኑ ይኽእሉ እዮም። እዚኣቶም ኩላቶም እዞም ኣቕሽሽቲ ንብሎም ዘለና ወይ እዞም ፓስተራት ንብሎም ዘለና ወይ ሸኻት ንብሎም ዘለና ዘይፈትሐ ማለት ኣብ ኩሎም ሲ በቃ ፍፁም ፍትሕ የለን ኣብቲ ሃይማኖት ክትብለኒ ትኽእል ኢና። ካብ ዝኾነ ይኹን ሃይማኖት ኣምፂኻ ኣብዚ ሃይማኖት እዚ ፍትሕ የለን፣ ፍፁም ፍትሕ ተፈፂሙ ይፈልጥን እዩ ዝብለን ሰብ የለን። ግን ናይቲ ፀሎት ዝመርሑ ናይቲ ክስታይ ከዓ ንሶም እቶም መራሕቲ እዮም። ኢቨን ካብቶም መራሕቶም ሲ ዝፈታትሑ ኣለዎም እዮም። ስለዚ እንታይ ስለ ዝኾነ እዩ ፀሎት ከፅንዖ ዘይከኣለ እዩ ትሕቶ። ሰብ ግን ከምኡ ኢሉ ኣይሓትትን እዩ። And then ናብ ፍቅሪ እንድሕር መፂና እውን ፍቅሪ ከፅንዓልካ እውን ኣይክእልን። ስለ ዝተፋቐርካ ክትምርዐ የብልካን። ፆታዊ ርክብ ስለ ገለ ክስታይ ዝገበርካ እውን ክትምርዐ የብልካን። ሓዳር ኣይቀውምን እዩ። ንሱ ጥራሕ ዘይኮነ እውን ብፀሎትካ እውን ክተቕፅንዖ እውን ኣይትክእልን እያ። ሓዳር ብከምኡ ክፀንዕ ብፍፁም ኣይክእልን። ኣይ ሪሰርች እዩ። ምክንያቱ ነዚ መፅሓፍ እዚ ክፅሕፍ ዝደፋፍኣኒ ገና ወዲ 8 ዓመት ከለኹ እዩ። ካብኡ ጀሚረ ግን ወዲ 12 ዓመት፣ ሶሪ፣ 12 ዓመት፣ 13 ዓመት ከለኹ እዩ። ምክንያቱ መፅሓፍ ክፅሕፍ ኢለ ሓሲበ ኣይኮንኩን፣ ግን ሕቶ ዝኾነ ነገር ስለ ዝነበረ ሪሰርች እንዳገበርኩ ክኸይድ ግን ተገዲደ። ናቱ ዝወፀ ብዙሕ ሪሰርች እንዳገበርኩ ምስ መፃኹ ኣልሞስት ክንደይ ዓመታት ኮይኑ ኣሎ። ዝረኸብክዎ ምስጢር ግን ብፍቅሪ ዝፀንዐን ብፀሎት ዝፀንዐን ብፆታዊ ርክብ ዝፀንዐን ሓዳር ግን ኣይረኸብኩን። ስለዚ ሰብ ብፍቅሪ ብፆታዊ ርክብ ወይ ብእምነት ብምግባር ዝምርዓው መርዓ እሱ ሓዳር ከፅንዓሉ ይክእልን እዩ። ገንዘብ ስለ ዘለካ እውን ሓዳር ኣይፅንዕን እዩ። ፆታዊ ርክብ ስለ ትፈልጥ ኢልካ እውን ጌጋ እዩ። ዝበዝሐ ዝበሃል ብህሎ ኣሎ። ኣይ ዝዘወረ ወዲ ተባዕታይ ዝብላ ደቂ ኣንስትዮ ኣለዋ። ኮምፕሊትሊ ሮንግ እዩ። ወይ ዝዘወረት ጓል ኣንስተይቲ ኣብ ባህልና እኳ ዳርጋ ዘይዘወረት እያ ትበሃል። ኣብ ካልእ ዓለም ድሕሪ መፂና ግን ኣብ ባህልና፣ ብባህልና ክንዛረብ እንተኮይና እቲ ወዲ ተባዕታይ ዝዘወረ እታ ጓል ኣንስተይቲ ዘይዘወረት ኢልካ ዝዘረበሉ ዘራርባ እዩ። ኮምፕሊትሊ ሮንግ እዩ። ምክንያቱ ካልእ ዓይነት ኢሞሽንስ፣ ካልእ ዓይነት ሳይኮሎጂካል ሜክኣፕ ሒዙ ዝመፃካ ዘብስ ካብቲ ሕማም እሞ ንግደፎ ዋላ ብስነ ልቦና ደረጃ። ስለዚ ብኡ ሓዳር ኣይፀንዕን እዩ። ዛትስ ዋይ ኣብዚ ብዝርዝር ተዛሪብናዮ ዘለና። ሰብ እንታይ ክገብር ዘለዎ? ርእሱ ክፈልጥ፣ ዓርኪ ገዛ ርእሱ ክኸውን፣ ሰልፍ ዲስካቨር ዝበሃል ርእሱ ክፈልጥ ኣለዎ። እንታይ መፅሓፍቲ የንብብ፣ ራእይ ክሕንፅፅ ኣለዎ። ህይወቱ ፈሊጡ ራእይ ክሕንፅፅ ኣለዎ። ራእይ ሓንፂፁ ከዓ ንትኽክል ክኸይድ ክኽእል ኣለዎ ማለት እዩ። ኢቨን እቲ ራእይ ንብሎ መርዓ ክኸውን የብሉን። ራእይ ንብሎ ማስተርስ PhD ምሓዝ ኣይኮኑን። ማስተርስ PhD ናቲንግ እዮም። ምክንያቱ ናቲንግ እዮም ክብል ከለኹ እንታይ እየ? ንዘይምምሃር ዘይኮንኩ ዘተባብዕ ዘለኹ፣ ሰብ ክመሃር እየ ዘተባብዕ። የግዳስ ግን ዩኒቨርሲቲ ምኻድካ ሲ ከም ሓደ ራእይ ክውሰድ ኣይግብኦን። ዩኒቨርሲቲ ዘይከደ ኩሉ ግዜ ዝምህሮ ኣብ ክላስ ኣሎ ዝደግሞ። ዶክተር PhD ዘለዎ፣ ፕሮፌሰር ድዩ ማስተርስ ድዩ ዲግሪ ዘለዎ ሰብ ምሁር ኣይኮነን። ምሁር ዝበሃል ንፍልጠት ፀምእ፣ ኩሉ ግዜ ናይ ተምሃራይ ልቢ ዘለዎ፣ ኣብ ናይ ፍልጠት ጎደና ዘሎ እዩ ምሁር ዝበሃል። እቲ ካልእ ግን ሓደ ስቴፕ ወይ ከይዱ ወይ ሰርቲፋይድ ዝኾነ ሰብ ኮይኑ ኣሎ ማለት ኢና ንብሎ እምበር ምሁር ኢልና ንፅውዖ ኢና። ዲግሪ ወዲኡ ትምህርቲ ምምሃር ዘቋረፀ ወይ ምንባብ ዘቋረፀ ሰብ፣ ምምሃር ንብሎ ካልእ ኣርእስቲ እዩ። ምምሃር ማለት ኣብ ምንባብ ኣብ ምሕሳብ ምህላው ማለት እዩ። ዘቋረፀ ሰብ ዘይተምሃረ ሰብ እዩ። ሞያ ናይቲ ክስታይ ክህልዎ ክእል ይኸውን። ስለዚ እቲ ከምኡ ዓይነት ሰብ ሓዳር ቅድሚ ምምስራቱ ራእዩ ክፈልጥ ክኽእል ኣለዎ። ራእይ ምፍላጥ ጥራሕ ኣይኮነን፣ መጀመርያ ውህበቱ ክፈልጥ ኣለዎ። ራእይ ሓንፂፁ ብኡ መሰረት እያ መፃምድቲ ትምረፅ። ኣብዚ መፅሓፍ እዚ ብዝርዝር ኣቐሚጠ ኣለኹ ኣብ ክልቲኡ። Thank you። ስለዚ ቆልዓ ራእይ ክኸውን ኣይክእልን እዩ። ከምኡ እውን ሓዳር ምግባር ወይ መርዓ ምምርዓው ራእይ ክኸውን ኣይክእልን እዩ። ምክንያቱ ቆልዓ ሓድጊ ኢልካ እንድሕር ትኣምን ኮንካ ወይ ብቆልዓ ክዝከር ኢልካ እንድሕር ትኣምን ኮንካ፣ እቶም ዝበዝሑ ሰባት ብቆልዓ ኣይኮኑን ዝዝከሩ፣ ብደቆም ኣይኮኑን ዝዝከሩ። ካብ ኣብርሃም ኣፈወርቂ ዝዓቢ ኣብነት ኣብዚ ዓለም የብልና። ኩሉ ሰብ ኣብርሃም ኣፈወርቂ ክዝክር ይውዕል መዓልታዊ። ቅድሚ 16 ዓመት፣ 17 ዓመት ዝመተ ሰብ ማለት እዩ። መንግስተ ሰማያት ኣዋርሱ። ግን ንምንታይ እዩ? ቢካዝ ኣብቲ ራእይ ናቱ ስለ ዝነበረ፣ እቲ ዝሓስቦ ወይ እቲ ዝብህጎ ዝነበረ፣ እቲ ክገብሮ ዝነበሮ ነገር፣ ኩሉ ነገር ህይወቱ ኣብኡ ስለ ዘሰወረ። ካብ 100 ዓመት ብኾንቱ ትነብር፣ 35 ዓመት ኣብ ራእይኻ ዘድልየካ ራእይ ጌርካ ክትከይድ ካብዚ ዓለም ይሓይሽ። That's what I choose usually ማለት እዩ። ኣብቲ ራእይ ናትካ እንድሕር ትነብር ኣለኻ ኮንካ ማለት እዩ። ኣብዚኣ ንእግሪ መገድና ንማልያ ነታ ሓንቲ እኳ ኦልረዲ መሊስካያ። ኣብዚኣ ግን ሓደ ሰብ ንኻልኦት እሙን ክኸውን ይደሊ። ንነብስና ከኣ እሙናት ክንከውን ማዕረ ክንደይ እዩ ኣገዳሲ? I think ሕቶ ድያ ዋላ ርእይቶ፣ ግን ከም ሕቶ ንበል። ንሰባት እሙናት ክትከውን ዶ ጽቡቕ እዩ? ንገዛእ ርእስና ክሳብ ክንደይ ኣገዳስነት ዘለዎ? ሰብ መጀመርያ እሙን ንገዛእ ርእሱ እዩ ክኸውን ዘለዎ። ንገዛእ ርእሱ እሙን ዘይኮነ ንኻልኦት ሰባት እሙን ክኸውን ኣይክእልን። ዓርኪ ገዛእ ርእሱ ዘይኮነስ ዓርኪ ካልኦት ክኸውን ኣይክእልን። ገዛእ ርእሱ ዘየፍቀረስ ንኻልኦት ከፍቅር ኣይክእልን እዩ። ስለዚ እሙንነት ምስ ገዛእ ርእስኻ እዩ። ንገዛእ ርእስኻስ እሙን ዲኻ? ድሕሪኡ ውፅኢቱ ከዓኒ፣ እቲ ውፅኢት ናቱ ማለት እዩ ናይቲ ትነብሮ ምስ ካልኦት እሙን ክትከውን ከዓ ፀገም ዘሎ ኣይኮነን። ንኻልኦት እሙን ኮንካ ንገዛእ ርእስኻ እሙን እንተዘይኮንካ ግን ነቶም ካልኦት ሰባት እሙን ኣይኮንካን ዘለኻ። ፅብቕቲ፣ ያስ። So ዋላ ኣብታ ናይ ቀዳም ኢልካ ዝገለፅካ ክንምለስ ንእሽተይ፣ ምክንያቱ ብዙሕ ግዜ ኣብ ሕብረተሰብና ተደናግር እያ። ምሁር እዩ፣ እዚ እኮ ምሁር እዩ፣ እዚ እኮ ምሁር እዩ ዝብል ዘረባ ብዙሕ ግዜ ትመፅእ እያ ማለት እዩ። ከምታ ዝበልካያ ግን እቲ ምሁር ንዓይ ናይ ህይወት ምሁር እዩ ንዓይ ምሁር ዝብሎ ሰብ። ኮምፒውተር ሳይንስ ዝተምሃረ ሰብ ብኮምፒውተር ሳይንስ ምሁር እዩ፣ ኣብቲ ዓውዲ ምሁር እዩ። ኣብኡ እሱ ስለ ዝተምሃረ ግን ኣብ ኩሉ ህይወት ምሁር ኣይኮነን። ንዓይ ካብኡ ናብኡ ከም ዝበልካዮ በቃ ክሳብ ዕለተ ሞት ዝመሃር ሰብ እሞ ከዓ ናይ ኩሉ ዓይነት ዓውድታት ኩሉ ዝትንክፍ ሰብ፣ ህይወት ብዕምቆት ዝፍትሻን ዝምርምራን ሰብ፣ እዚ ንዓይ ምሁር ክብሎ ይኽእል ማለት እዩ። መብዛሕትኡ ግዜ ግን ኣብ ናትና ሕብረተሰብ ክመፅእ ከሎ ወይ ኢንጀነራል፣ ምክንያቱ ከምቲ ዓንተወይ ዝበልናዮ ካብ ንእሽለኻ ክንስራሕ ከለና ኣብ ክላስ ሓደ 10 ነጥቢ ዘምፀ ሰብ ንሱ እዩ ብሉፅ ዝበሃል ካባኻ ንላዕሊ። ንስኻ እኮ ካሊእ ውህበትካ ክኸውን ይኽእል እኮ። ዋላ ንኣብነት ገለ ሰባት ኣለዉ ኮፍ ኢሎም ክመሃሩ ዘይርዶም፣ ቦሪንግ ዝኾኑ ሰባት ኣለዉ። ጠቕላላ ዘይርዶም፣ በቃ ጠቕላላ ዘይወሓጠሎም። ኣብ ካሊእ ግን ኣዝዮም ኣድማዕቲ ሰባት ኣለዉ። ብራዘረይ ነይሩ ክዕለካሲ ኣብ ሸውዓይ ክፍልስ ሰለስተ ግዜ ደጊሙ። ክፀልኦ መዓት ትምህርቲ፣ ከም ትምህርቲ ዝፀልኦ ሰብ የብሉን። ሓንቲ ዓመት ምስ መምህር ተባኢሱ፣ ሓንቲ ዓመት ተሪፉ፣ ሓንቲ ዓመት ምስ መምህር ተባኢሱ፣ ካልኣይቲ ዓመት ከንታይ ኸይኑ ሰለስተ ዓመት ኣቋሪፁ። ራድዮ ይዕሪ፣ ቴሌቪዥን ይዕሪ፣ ሞተራት ዝደለየን ሞተራት ይዕሪ፣ መንደቕ ገለ ዓይነት ኢንጂነር ኢኻ ትብሎ፣ በቃ ገዛውቲ ዝነድቆ ማለት እዩ። እንታይ ንብሎ ኣብቲ ገዛ ግን ግና ደንቆሮ ይብልዎ ክብልዎ ይፍትኑ ሰባት። ሕጂ ክሳብ ክንደይ እዩ እቲ ትምህርቲ ኣካዳሚ ሲ ንሕብረተሰብ በቃ ኮምፕሊትሊ ካብቲ ናቱ ራእይ ኣውፂኡ ብኻሊእ ከም ዝሓስብ ገይርዎ። That's why ዮሃን ቤንጃሚን ፍራንክሊን ኣብ 25 ዓመት ዝሞት ዝበሎ ኸውን ነዚ ካይኮነ እውን ኣይተርፍን እዩ ማለት እዩ። ኣብዚኣ ናይ ዳዊት ሓውና ኣምፂዋ ዘሎ ራእይ ማለት ናይ ጉዕዞ ምንባር ዝመርሓና ቦሶላ እዩ ኣቀሚጥዎ ኣሎ። ኦኬ፣ ራእይ ክቀያየር ይኽእል ድዩ ወይ ናይ በይነይ ትርጉም ዝመርሕ እዩ? ሕተተልና ማእከል ሓወይ። ራእይ መርዓኸ ራእይ ክኸውን ይኽእል ድዩ? መርዓ ራእይ ክኸውን ኣይክእልን፣ ተመሊሳ እያ ንሳ። ግን ሓፈሻዊ ራእይ ክቀያየር ይኽእል ድዩ? That's the question, I think። ሰያት ሓንቲ። ራእይ ክቀያየር ይኽእል ድዩ? ምናልባት ራእይ ማለት ናይ ጉዕዞ ምንባር ዝመርሓና ቡሶላ እዩ። ኣብ መፅሓፍ ፅሒፈ ኣለኹ ኢለ፣ ንሳ እንድሕር ኮይና እታ ሕቶኡ። I think ምናልባት ናትካ ኣንቢባ ምስሊ፣ ናትካ ኣንቢባ ዝኾን እያ probably። እወ፣ ራእይ ናይ ጉዕዞ ምንባር ዝመርሓና ቡሶላ እዩ። ሕጂ መኣዝን ዘትሕዘካ እዩ። ናበይ ከም ትኸይድ ዘይትፈልጥ ተኾንካ ዳይሬክሽንካ ጠፍኣካ ማለት እዩ። ሕጂ ራእይ፣ እቲ ኣቐሚጠዮ ዘለኹ ራእይ ኢለ ኣቐሚጠዮ ዘለኹ እቲ ሓደ ሰብ ካብ ውህበቱ መሰረት ብምግባር እዩ ራእይ ዝበሃል። ሕጂ ራእይ ምባል ብዙሕ ሰብ ብዙሕ ትርጉም ኣለዎ እዩ ናይ ራእይ። ግን እተን ትርጉማት ክርእዮም እንከለኹ ሲ ኮንክሪት ኮይኖም ኣይረኽብኩም፣ ማለት ዝጭበጡ ኮይነ ስለ ዘይረኸብክዎም እንታይ ኢለ ኣለኹ ብዚ ፅሑፍ እዚ ሃገር ምምራሕ ራእይ ኣይኮነን፣ ትካል ምትካል ራእይ ኣይኮነን፣ ፅብቕቲ መኪና ምህላው፣ ገዛ ምስራሕ ራእይ ኣይኮነን። እዚኣቶም ኩሎም ራእይ ኣይኮኑን። መምህር ምዃን እውን ራእይ ኣይኮነን። ውህበት እዩ። ውህበትን ክእለትን እዮም እቶም ዝበዝሑ። ገሊኣቶም ከዓኒ ድሌታት ባህግታት እዮም። መራሒ ሃገር ምዃን ራእይ ኣይኮነን። ኣብ ሊደርሽፕ ክንምህሮ ከለና ዋላ ብሰልፍ ዲስካቨሪ ንምህሮም ኢና። ሃገር ክመርሕ እንተልካ ራእይ ኣይኮነን። ሃገር ክትመርሕ ኢልካ ከይድካ ነቲ ህዝቢ ኣሰቃቂ ሰብ ኢኻ ትኸውን። ምክንያቱ ራእይ ይብልካን እያ። ራእይ እንተተግብረሉ ባይታ ክኸውን ግን ይኸውን ይኽእል እዩ። ስለዚ ራእይኻ ክትቅይሮ ይከኣል ዶ ንዝብል፣ ራእይ ክትቅይሮ ይክእለን ኢኻ፣ ግን ክተስፍሖ ወይ ከዓኒ ኤክስፕረስ ትገብረሉ መንገዲ ግን ቀያር ይኽእል እዩ። ለሰይ ፕሬዘንት ኮንካ ክትገልፆ ዝሓሰብካ ራእይኻ ብፕሬዘንትነት ክትገልፆ ዝሓሰብካ ናይ ሃገር መራሒ ብምዃን ክትቅይሮ ትኽእል ኢኻ። ለሰይ ብሃገር መራሒ ዘይኮነሲ ማለት ናን ፕሮፊት ኦርጋናይዜሽንስ ብዝኾነ መንገዲ እውን ኣብኡ ከይደ ኣብቲ ቦታ ኣትየ እውን ንኣብነት ናይ ኤውሮፕያን ዩኒየን ሊደርሽፕ ኣትየ ብከምኡ እውን ከመሓላልፎ ዝደሊ እቲ ራእየይ ብኡ ክሓልፍ ይኽእል እዩ እንተ ኢልካ ራእይኻ ኮንካን ቀይርካ ዘለኻ። እቲ ራእይኻ ተመሓላልፈሉ መድረኽካ ቀይርካ ዘለኻ። ራእይኻ እንድሕር ደኣኒ ብሶሻል ሚድያ ንበሎ ሕጂ ብፌስቡክ ብዩቲብ ተመሓላልፍ ኣሊኻ ወይ ትምህሮ እንድሕር ደኣ ሃሊኻ ተመሓላልፎ እንድሕር ደኣ ሃሊኻ ማእከለ እንድሕር ደኣ ቴሌቪዥን ቀይርካ ራእይኻ ኮንካን ቀይርካ። እቲ ንራእይኻ ተመሓላልፈሉ ሚንስ ወይ ከዓ ነገራት ግን ቀይርካ ኣለኻ ማለት እዩ። ስለዚ ራእይ ኣይቅየርን እዩ ሓንሳብ ምስ ሓንፀፅካዮ። ግን ዘይንፁርነት ኣብ ራእይ እንድሕር ደኣ ሃሊካ ግን እንዳፅናዕኻ ገዛ ርእስኻ እንዳፈለጥካ እንዳተምሃርካ እንዳንበብካ ኣብ ዝኸድካሉ ግዜ ንፁር ዝኾነ ራእይኻ ክትሕዞ ግን ትኽእል ኢኻ። እታ ንፅርቲ ዝኾነት ራእይኻ ምስ ሓንፀፅካያ ምስ ፀሓፍካያ ግን ራእይኻ ኣይትቕይሮን፣ ብፍፁም ራእይኻ ኣይትቕይሮን። ክሳብ ንፁር ዘይሓዝካዮ ግን ክቀያየረካ ክድብዝዘካ ክእል ብዝተፈላለየ። ምክንያቱ ውህበትካ ብንፁር መጀመርያ ክትፈልጥ ኣለካ። ብዙሕ ግዜ ሰባት ዝደራበሾም እንታይ እዩ ኣበይ እንድሕር ደኣ ኢልና ሎሚ እዚኣ ውህበተይ ክብሉ ፀንሑ እሞ ድሓር ናይ ሓደ መምህር ምስ ሰምዑ ወይ ናይ ሓደ ፀሓፊ ደራሲ ምስ ሰምዑ ወይ ናይ ሓደ መዳሪ ምስ ሰምዑ ኣነ መዳሪ ክኸውን እየ ወይ ፀሓፊ ክኸውን እየ ይብሉኻ። መፂኡ ዝኾነ ነገር ማእከለ ብዛዕባ ናይ ቢዝነስ ኢንቨስቲንግ ክዛረብ ሰምዖ እሞ በቃ ኣነ ናይ ኢንቨስቲንግ በቃ ክምህር እየ ገለ ይብለካ። ኣብ ውሽጢ ግን የለን። ምክንያቱ ማእከለ ከምኡ ገይሩ ኢንስፓየር ዝገበረካ ውህበቱ ስለ ዝኾነ እዩ። ስለዚ ብኡ ዓይነት ክንከይድ ግባኣና። ኣብዚ መፅሓፍ እንታይ ኣቐሚጠ ኣለኹ? ራእይ ትምህርቲ ወልድ እምበር ትምህርቲ ራእይ ኣይወልድን እዩ ዝብል ኣቐሚጠ ኣለኹ ኣብ ክልቲኡ መፅሓፍ። ዝመስለና ብዙሕ ግዜ ተማሂርና ብምኻድ ብምእታው ራእይ ዝመፅእ መስለና እዩ። ሕጂ ካብኣቶም ንሕዞ ራእይ እንድሕር ደኣ ኮይኑ ክቕየር ይኽእል እዩ። ግን እቲ ትኽክለኛ ራእይኻ እንተኾይኑ ግን ትምህርቲ እናወለደ፣ ሰብኣውነት እንዳዕበየ፣ ተፈጥሮ ፍጡራት እንዳተኸናኸነ ዝነብር እዩ ዝኸውን ማለት እዩ። መርዓ ራእይ ይኸውን ድዩ ንዝበልካዮ ግን ዳዊት ሓወይ ራእይ ይኸውንን እዩ። ራእይ ኣይኮነን መርዓ። በኪ ኮንካ ክትነብር ትኽእል ኢኻ፣ ልዕሊ ማንም ከዓ ክተበርክት ትኽእል ኢኻ። ያ ወላ ቅዱስ መፅሓፍ እውን ይብል እኮ በይንኹም ኮይንኩም ክትነብሩ ትኽእሉ እንድሕር ኮይንኩም ዝበለፀ እንተዘይኮይኑ ግን ካብ ናብ ብዙሓት ትኸዱ ምስ ሓንቲ ንበር። ኣይክእልን እየ እንተኢልካ ግን ምምርዓው ይከኣል እዩ ማለት እዩ። ምምርዓው ይከኣል እዩ። ካልኣይ ምርጫ ክኸውን ይኽእል እዩ። እስነት ሓደን መወዳእታን ሲ ኣይኮነን ማለት እዩ። ጋይስ ናይ ብሓቂ ኣይ ኖው ብዙሕ ሕቶታት ክህልወኩም ይኽእል እዩ። ብዙሕ ሕቶታት ንኹሉ በብሓደ ክንምልሶ ምናልባት 10 ሰዓት እውን ኣይኣኽለናን እዩ። ኣኽሊሉ ካብ ብዙሕ ትምህርታትን ካብ ብዙሕ ትሬኒንግ ኣቋሪፀ እየ ኣምፅኤ ዘለኹ። ነብዚኣ ክመፅእ ከሎ እንኳዕ ኣይትርእዩ። ቅድሚ ኣልሞስት ቅድሚ ወርሒ ድየ ገለ ቆፂረ ግን በቃ እዚኣ ሰሙን እቲኣ ነዊት ሰሙን ኩላ መሊኣ ካላንደር ምስ በለኒ ደሓን ፀገም የለ ዋላ ኔክስት ወርሒ ግበራ ኢለ ማለት እዩ። ስለዚ ካብ ብዙሕ ኢና ኣብኪርናዮ ምናልባት ገለገለ ሕቶታት ዘይክንምልስ ንኽእል ኢና። ግን ንዝያዳ ኩሉ ግዜ ኣብዚኣ ናይ 1 ሰዓት ናይ 2 ሰዓት ዘይክምለስ ይኽእል እዩ ሕቶታት። ዝበዝሐ እቲ ራእይኻ ዝበልካዮ ኩሉ ፈትኖ፣ ቢዝነስ ፈትን፣ ኢንቨስትመንት ፈትን፣ ሊደርሽፕ ፈትን፣ ኪድ ኣብ ኩሉ ረእዮ። ድሕሪኡ ብድቁስካ ከለኻ 10 ግዜ ኣብ ርእስኻ ኣላርም ክገብር እዩ ሳምቲንግ ሓንቲ ነገር ካብ ኩለን ዝረኣኻየን። ሓደ ሰብ ዊስኪ፣ ማይ፣ ኮላ ገለ መለ ተቐሪቡ እንድሕር ንኩለን ክጥዕመን ዘይክኢሉ ኣየነይቲ እያ ፅብቕቲ ከለልያ ኣይክእልን ወይ ኣየነይቲ እያ ምስ ትሰማማዕ ከለልያ ኣይክእልን። ስለዚ try it, let's take it። መፅሓፍቲ ናይ ሊደርሽፕ ድዩ፣ ናይ ማናጅመንት ድዩ፣ ናይ ወፍሪ ድዩ፣ ናይ ኢንቨስትመንት፣ ናይ ቢዝነስ ድዩ፣ ናይ ካልእ ድዩ፣ ናይ ኩሉ እሞ ብፃሓዮ። ድሕሪኡ እቲኣ the most excited ትገብረካ ነገር ኣላ ሓንቲ ካብአን። ድሕሪኡ ንሳ ኦኬ እዚኣስ ኤክሳይትድ ትገብረኒ ኣላ፣ ተሐጉሰኒ ኣላ። እንታይ ዝብል? እቲ ትሰርሓሉ ዘለኻ ስራሕ ሲ እንድሕር ይሕጉሰካ ኣሎ ኮይኑ ወይ ድማ ካብ ውሽጢ ልብኻ እንድሕር ትሕጎስ ኣለኻ ኮይንካ ኣብ ቦታ ራእይኻ ኣለኻ ማለት እዩ። ድሕሪኡ ንዕኡ ከመይ ጌርካ ማልቲፕላይ ትገብሮ? ኮርሳት ዲኻ ትወስድ፣ ኮለጅ ዲኻ ትከይድ፣ ዩኒቨርሲቲ ዲኻ ትከይድ፣ ዋትኤቨር፣ ከመይ ጌርካ ንዕኡ ካልእ ክዕንቅጾ ዘይክእል ነቲ ዓንቃጺ ነገራት ኣጉዲልካ ንዕኡ ከተርብሓሉ ትኽእል ከኣ ትገብር ማለት እዩ። ስለዚ እንታይ ንኽብል ኢለ፣ ክላስ ኣለዎ ኣኽሊሉ፣ ኣብዚ ኔክስት ዊክ ክመጽእ እዩ፣ ገለ ዓይነት ትምህርቲ ክምህረና እዩ ማለት፣ ኣነ እኮ ቀዳማይ ተመዝጊበ ኣለኹ። እቶ ንርኣዮ፣ ንመሃር። ድሕሪኡ ኣብኡ ድዩ ናትና ራእይ ክኸውን ወይ እንታይ ኢና ክንመሃር ንኽእል ካብኡ? ናይ ቢዝነስ ድዩ ናይ ካልእ ድዩ? ንኹሉ እሞ ንርኣዮ። ድሕሪኡ እቲ the most ንዓና ዘሐጉሰና ነገር ወይ ድማ ካብ ውሽጥና ባህታ ዝገብረና ነገር ርኢና ክንከዶ ንኽእል ኢና። እንተዘይኮይኑ ግን ሓንቲ ናይ ቢዝነስ ሓደ ሰብ ክዛረብ ሰሚዕካ፣ "እቧ፣ ኣነ ንቢዝነስ ተፈጢረ" ትብል። ድሕሪ ንጽባሒቱ ሓደ ሰብ ናይ ሞቲቬሽን ስፒከር፣ "እቧ፣ ኣነ ሞቲቬሽን ስፒከር እየ ክኸውን።" ስለምንታይ እዚ ንሕልኩምኒ? ምክንያቱ ኣይጠዓምካያን ኣለኻ። Nobody knows ራእዩ ክሳብ ኩሉ ዘይፈተነ ማለት እዩ። ኩሉ ክትፍትኖ ኣለካ፣ ክትሪኦ ኣለካ። ድሕሪኡ ንዓኻ ኣየነይቲ እያ ሞር ኤክሳይትድ ትገብረካ ማለት እዩ። ስለዚ ኔክስት ዊክ ክላስ ክህልዎ እዩ ኣኽሊሉ። ጆይን ግበሩ እቲ ክላስ። ብዙሕ ናይ ማናጅመንት ድዩ፣ ናይ ዝርርብ ኣብ ሓዳር ድዩ፣ ካልእ ነገራት ክህሉ እዩ ማለት እዩ። ኣክቹዋሊ ካብቲ ኣርእስትና ናይ ሰልፍ ዲስካቨሪ ዝበሃል ወዲና ናብ ናይ ሓዳር ክንከይድና። ኣኪላ ሓወይ፣ እንታይ ኢልካ ኣለኻ ማለት እዩ? ኣዚ ደስ ዝበለት ማለት እዩ። እቲ ዝኸበደ፣ እቲ ዝረሓቐ ቦታሲ ካብ ኤስያ ናብ ኣሜሪካ ወይ ካብ ኣፍሪቃ ናብ ኣሜሪካ ኣይኮነን ኢልካ። ኣብ መንጎ ክልተ ሰብ ሓዳር ዘይምርድዳእ ምህላው ኢልካ። What does that mean? ከመይ እዩ እዚ? ካብ ኤስያ ንላዕሊ ይርሕቕ ኢልካ እቲ ቦታ? ክልተ ሰብ ሓዳር ምስ ተመርዓዉ መጀመርያ ክቀራረቡ ከለዉ ኣብቲ ናይ ፍቕሪ ሃዋህው ከለዉ፣ ክፋተዉ ከለዉ ወድን ጓልን እንድሕር ርኢኻዮም፣ በቲ ድኳን ድዩ ወይ ኣብ ዝኾነ ክራኸቡ ከለዉ፣ ሲኔማ ክራኸቡ ከለዉ ድዮም፣ በቃ ነታ ዝራኸብዋ ነገርሲ በቃ ኣብታ ሽዓ ግዜ እታ ጓል ኣንስተይቲ ትዛረቦ ክሰምዕ ብጣዕሚ ህርፋን ዘለዎ ናታ ነገር ክሰምዕ እሞ እታ ተዛረበቶ እንዳሰላሰለ ክውዕል ወይ ከዓ እታ ተዛረባ ክተሰላስል ሙሉእ መዓልቲ ኣብ ሲኔማ ድዮም፣ ቤት ትምህርቲ ድዮም፣ ወይ ብእንዳ ጋራጅ ክሓልፍ ድዩ፣ እንዳ ድኳን ክትሓልፍ ድዩ፣ እንዳ ሸቐጥ ክትሓልፍ ድዩ፣ ወይ ከዓ ጓሳ እንድሕር ኮይኑ እታ ጉስነት ድዩ፣ እቲ እንዳ ሓሰር ድዩ፣ ወይ ምስተን ከብቲ ድዩ፣ ኣብ ዝተፈላለየ ቦታ ኣብ ዝኸደሉ። ሕጂ መርዓ ምስ መጸ ግን ከምቲ ዝነበረ እቲ ትጽቢታት፣ እቲ ህርፋን፣ እቲ ገለ፣ እቲ ነገሩ ኦረዲ እቲ ብሓደ ኣለና ኢሉ ስለ ዝሓስብ እቲ ናይ ኮሚኒኬሽን ስታይል ይቕየር። እዚ ናይ ኮሚኒኬሽን ዛትስ ዋይ ዝርርብ ልቢ መርዓ ኢለ ነታ መጽሓፍ ኣርእስቲ ዝሃብክዋ። ይቕየር እቲ ናይ ዝርርብ ስታይል። ምስ መጸ፣ ምስ ተበኣሱ ወይ ከኣ ዝኾነ ነገር ምስ ኮኑ፣ ሕቖኦም ተወሃሂቦም ይድቅሱ። ወይ በቃ ኣዝዩ በቃ ከቢድ ዝኾነ ነገር። ምኽንያቱ እቲ ሳልሳኣዊ ስብእና ዝብል ኣብ መንጎኦም ዝተሰርሐ ስራሕ፣ ብየፍቅረኪ እየ፣ ይፈትወኪ እየ፣ ይሓልየልኪ እየ፣ ጽብቕቲ ኢኺ፣ ምልክዕቲ ኢኺ፣ ወሓለ ኢኺ፣ ግርምቲ ኢኺ፣ ማመት ኢኺ፣ ደገኛ ሄዋን ኢኺ፣ ብልጽቲ ኢኺ፣ ገለ ዝብሉ ነገራት ዝተሰርሐ ሳልሳኣዊ ስብእና ብጸርፊ ድዩ፣ ብምንእኣስ ድዩ፣ ብምንዕዓቕ ድዩ ክተናኸፍ ይጅምር። ናቱ ውጽኢት ሽዑ ኣብ ዝረሓቐ ስፍራ ነብሮ። ካውንስሊንግ እናገበርኩ ካብ ዝበጻሕክዎ እንተ ደኣ ሃልዩ፣ ማዕረ ክንደይ ከቢድ ዝበሃል ነገር ዝሓልፉ ሰባት እንድሕር ደኣ ርኢኻ፣ እቶም ኣብኡ ዓይነት ዝነብሩ ሰባት እዮም። ባይ ዘ ወይ፣ ምስ ዘይርድኣካ ምንባር ጥራሕ ኣይኮነን ከቢድ፣ ምስ ዘይትርድኦ ምንባር እውን ኣዝዩ ከቢድ እዩ ምድሪ። ሕጂ እዚ ከስተውዕሎ ከለኹ፣ ብፍላይ ደቂ ኣንስትዮ ኢሞሽናል ፊለርስ ስለ ዝኾና፣ ማለት ስምዒታውያን ሓሰብቲ፣ ደቂ ተባዕትዮ ከዓ ምኽንያታውያን ሓሰብቲ ስለ ዝብለና ኣብቲ ስነ ልቦና ናይ ሳይኮሎጂ፣ ቋንቋና ዋላ ዝተፈላለየ እዩ። ኣብዚ መጽሓፍ ኣቐሚጠ ኣለኹ ስለ ዝርርብ ዝብል። ሕጂ እቲ ቋንቋና፣ እቲ ርሕቀትና፣ ደቂ ኣንስትዮ ቀጥታ ተዛሪብካየን እንድሕሪ፣ ማለት ወዲ ተባዕታይ ቀጥታ እንድሕሪ ደኣ ሓቲትዋ፣ ቀጥታ እዩ መልሲ ዝጽበ። ጓል ኣንስተይቲ ግን ኢንዳይሬክት መልሲ ሓቲታካ፣ ዳይሬክት እያ መልሲ ትጽበ። ብኢደ ዙር ሓቲታስ ብቐጥታ ከዓ መልሲ ትጽበ። ሕጂ እዚኣቶም ምልክታቶም ናይታ ጓል ኣንስተይቲ ቋንቋ፣ ናይታ ጓል ኣንስተይቲ ዘራርባ፣ እዚኣቶም ኩሎም ኣይርዳእናን እዩ። ሕጂ ምስኣ ክትነብር ከቢድ እዩ ንዓኻ፣ ምስኡ ክትነብር ንዓኣ እውን ከቢድ እዩ። ኣይርዳእንን ኢላ እያ ትሓስብ፣ ኣይርዳእንን ኢሉ እዩ ከዓ፣ ኣይትርዳእንን እያ ኢሉ እዩ ከዓ ዝሓስብ። ኣይረዳድኡን ዓይነት ኢልካ ሓሳብ ዝመጽእ። ዛትስ ዋይ እቲ ርሕቀቱ ብጣዕሚ ከቢድ፣ ብጣዕሚ ርሑቕ ናብራ ዝነብሩ፣ ግን ብሓደ እዮም ከዓ ዝነብሩ ብኣካል እኮ። ብኣካል እቶም ዝቐረቡ ሰባት እዮም። ብኣእምሮ ግን እቶም ዝረሓቑ እዮም ዝነብሩ፣ ብሓንሳብ እንዳሃለዉ ማለት እዩ። ሽዑ ሰብ ክመፅእ ከሎ ኣብቲ ገዛ በቃ ፅቡቅ ዓይነት ኣቀባብላ ከም ዝረዳድኡ ገለ ኮይኖም ይቃረቡ። ሳይኮሎጂካሊ ክተንብቦ ከለካ ግን ሳልሳዊ ስብእና ኣበይ ተተንኪፉ እንታይ ይመስል ገለ ካብ ምንቅስቃሳቶም ትፈልጦ ትኽእል ኢኻ። ዛትስ ዋይ ብዙሕ ግዜ ዋላ ኣብዚ መፅሓፍ ጠቂሰ ኣለኹ። ጓል ኣንስተይቲ እንድሕሪ ክዳን ክትቅይር ደልያ ከይዳ መጋረጃ እንድሕሪ ክፍት ኣቢላ፣ እቲ ብኣርማድዮ ክፍት እንድሕሪ ኣቢላ ናይ ክዳውንቲ ማለት እዩ። ክዳን እምበር ስኢነ እንተ ኢላ ክዳውንቲ እኮ መሊኡ ኣሎ። እቲ ወዲ ተባዕታይ ዝትርጉሞ ትርጉም እንታይ ዝርድኦ? ኣይ ክትዘውር በቃ ክዳውንቲ ሓፀበትን ክዳውንቲ ረሲሕዋ እዩ ዝርድኦ። ሕጂ እንታይ ክትገብሪ ቀኒኺ ዘይትሓፅብዮ ይብላ። ንሳ ትዛረቦ ዘላ ብኢደ ዙር ክዳን ግዝኣለይ እዩ። ሓድሽ ክዳን ደልየ እዩ ብካልእ ኣዘራርባ። ንሱ ዝርድኦ ዘለካ ክዳን ኣርሲሐ እሞኒ በቃ ሕጂ ዳ ከመይ ኢለ እቲ ፕሮግራም ክተርፍ ዓይነት እዩ። ሕጂ ኣብ ሓንቲ ገዛ ዝነብሩ ዝተፈላለየ ዓለም ዝዛረቡ ሰባት ከመይ ኢልካ ብሓንሳብ ክትነብር ትኽእል ክሳብ ዘይተረዳእካ? እንታይ ማለት ኣይኸውን? ፍልስፍና ኢኻ ትኣትዎ። ሓንሳብ ሓንሳብ ንዕአን ነተን ደቂ ኣንስትዮን ርእሱ ግራ ይኣትወን እቲ ንሰን ዝብልኦ ሲ ንምንታይስ ከምኡ ኢለ ኢለን ዝሓስባሉ ግዜያት ኣሎ። ሓንሳብ ሓንሳብ ከዓ በቃ ንምንታይ ክርዳእኒ ይከኣለኒ ይብላ። ወዲ ተባዕታይ ግን ቀጥታ ዝዛረብ ቀጥታ ይመልሲ ዝፅበ። ሲምፕል ኣነ ንስኻ እንድሕር ዳ ከድና ኣብ ሓደ ገዛ ወይ ንስኻ ኣብቲ ገዛ ፀኒሕካ ኣነ ምስ ሰበይተይ እንድሕር ዳ መፅየ ሰበይተይ መዓልቲ ቤተይ እንታይ ትብል ኣለዋ? ኣይ ፀሓይ ኣሎ ብደገስ ገለ ትብለካ። መልእኽታ ማይ ሃበና እዩ። ንስኻ ከዓኒ ምንም ክስታይ ገበርካ ኣነ ቀጥታ ኣትየ ግን ማይ ሃበና እየ ዝብለካ። ንስኻ ማይ ሒዝካ ትመፅእ። እንድሕር ኣስተውዒልካ ክልቲኦም ብሓንሳብ እዮም ዝመፁ ኢልካ ምናልባት ንክልቴና ማይ ክተምፅእ ትኽእል እያ። ማይ ደልየ ኣለኹ እንተ ኢለካ ግን ንዓኺ እንታይ ከምፃልኪ፣ ኮካ ከምፃልኪ ዋላ ገለ ከምፃልኪ ኢልካ ተምርፅ። ኣትሊስት መጀመርያ ክትቅረብ ዝግባኣ ግን ማይ። ሕጂ እቲ ናይ ዝርርብ ቋንቋና ዝተፈላለየ እዩ፣ ስምዒታትና እውን ብዙሕ ዝተፈላለየ እዩ። ንሱ ጥራሕ ዘይኮነ ከዓኒ እቲ ቋንቋና ናይ ፍቅሪ ቋንቋና እውን ዝተፈላለየ እዩ። ብኡ መንገዲ ከዓ ምንባር ምስ ዘይትርድኦ ሰብ ወይ ምስ ዘይርድኣካ ሰብ ከቢድ ዝኸውን ማለት እዩ። ምክንያቱ ብሓፈሻ እንተሪኢኻዮ ወዲ ንወዲ እኳ ንርእሱ ኣብ ብስለት ደረጃ ተዘይመፅዩ ንክምልስ እምበር ንክርዳእ ኣይሰምዕን እዩ። ሰብ ንክምልስ እንድሕር ደኣ ሰማዕ ሃልዩ ሓደገኛ እዩ ዝኸውን፣ ብስለት ኣይጥርን እዩ። እንድሕር ደኣ ንክርዳእ ሰማዕ ሃልዩ ግን ይመሃር እዩ፣ ይዓቢ እዩ፣ ኣስተውዕል እዩ፣ ጥበብ እዩ ከዓ ዘለዎ ሰብ እሱ። እዚ እንዳሃለወ መንጎ ደቂ ሰባት እሞ ከዓ ነዚ ተወሳኺ ከዓ ናይ ኣንፃር ፆታ ዘለና ፍልልይ ክንግንዘቦ እንድሕር ደኣ ዘይክእልና ነተን ደቂ ኣንስትዮ ስቃይ፣ ነቶም ደቂ ተባዕትዮ ከዓ ስቃይ። ብትኽክል እዚ እንድሕር ደኣ ተረዲእካ ግን ከም ደቂ ተባዕትዮ ዝጥዕም የለን፣ ከም ደቂ ኣንስትዮ ዝጥዕም የለን። ብጣዕሚ ፕሪሾስ እየን ደቂ ኣንስትዮ፣ ብጣዕሚ ፕሪሾስ እዮም ከዓ ደቂ ተባዕትዮ። እቲኣ ጓል ኣንስተይቲ ብደቂ ተባዕትዮ ዝወረዳ በደል ንደቂ ተባዕትዮ ፅልኢ ትሕድር፣ ግን ኩሎም ደቂ ተባዕትዮ ብኡ ትልክዖም። እቲ ወዲ ተባዕታይ ከዓኒ ሓንቲ ጓል ኣንስተይቲ ብዝበደለቶ ንኩለን ደቂ ኣንስትዮ ከምኡ ልክዐን ሓደጋ ከዓ ፍጠር ማለት እዩ። ስለዚ ክኸውን ዘይግብኦ እዩ ማለት እዩ። ዛትስ ዋይ ርሕቀቱ ከቢድ ዝኾነ። ቋንቋና በበይኑ፣ ስምዒታትና በበይኑ፣ ኣዘራርባና በበይኑ፣ ድሌታትና በበይኑ፣ ኩሉ በበይኑ እዩ ዝኸውን። That's true። እንታይ ኢልካ ሓደ ምስልካ እቲ ዝበለፀ ተዋስኦ ሲ ኣብ ሃኒሙን እዩ ዘሎ ኢልካ። ኣብ ሕፅኖት ማለት እዩ። እቲ ዝበለፀ ተዋስኦ ኣብ ዓለም ሕፅኖት እዩ። ዝበለፀ በቃ ሰብኣይ ወዲ ፅቡቅ ካራክተር ይዋሳእ፣ ሰበይቲ እውን ፅቡቅ ካራክተር ትዋሳእ። ኣብ ሕፅኖት ፀርፊ የለን ጋይስ። ሕፅረት እዩ ዘሎ እቲ ናብራ። ኣብ ሕፅን፣ yes, thank you። ስለዚ ከም ዝበልካዮ ብየፍቅረኪ፣ ኣፍቂረያ፣ ፈትያ ኪኑ ክኸውን ክኽእል ኣለዎ። ሓደ ኣብ ሓደ ትምህርቲ ዘበልኮስ ቅድሚ ሓዳር ምግባረይስ ኢልካ እንታይ ዓይነት ጓል እየ ዝደሊ፣ እንታይ ዓይነት መልክዓ፣ እንታይ ዓይነት ኣካይዳኣ፣ ኣናብራኣ፣ እንታይ ዓይነት ኣብ መፅሓፍቲ ዘለዋ ኣረዳድኣ፣ እንታይ ዓይነት ሳብጀክት ተብል፣ በቃ ኩሉ ነገራታስ ካብቲ A ክሳብ Z እሱ ልክዕ ዝደልያ፣ ንሳ ዝደልዮ ዘይኮነ ንሱ ዝደልያ ሓደ ብሓደ ፅሒፍያ ወረቐት ኢልካ። ክልተ ፊሎ ነይረናኒ፣ ኩሎም ኣዕሩኻት ይፈልጡ እዮም ኢልካ። እንታይ ዓይነት ጓል ከም ዝደልስ ይፈልጡ እዮም፣ መልክዓ ድዩ ቁመታ ድዩ ኤቭሪቲንግ ማለት እዩ። ንዓ ምስ ፈለጥኩ ሓንቲ ዓባይ ሕቶ ታሕቲ ሓቲተ ኢልካ። ከምዚ ዓይነት ዘለዋ ጓል እንታይ ዓይነት ወዲ እያ ትፈቱ ኢለ ንነብሰይ ሓቲተ ኢልካ። ምክንያቱ ሓደ ሰብ እምንቲ ጓል እየ ዝደሊ እንድሕር ኢሉ ኣዩ እሙን፣ ጽብቕቲ ጓል እየ ዝደሊ እንድሕር ኢሉ ጽቡቕ ዲኻ? ጅም ትኸይድ ጓል እየ ዝደሊ እንድሕር ጅም ትኸይድ ዲኻ? ተንብብ ጓል እየ ዝደሊ እንድሕር ኢልካ ተንብብ ዲኻ? ወይ ጓል ከዓ ዘንብብ ወዲ እየ እንድሕር ኢላ ተንብብ ድያ? ንፉዕ ወዲ እየ ዝደሊ እንድሕር ኢላ ንፍዕቲ ድያ? ገዛእ ርእስኻ ዘይገበርካዮ ከመይ ጌርካ ንሰባት ክገብሩልካ ትጽበ ዘለኻ? ሕጂ ልክዕ ምስ ጸሓፍኳ ድሕሪኡ ኣነ ኸኣ ንዕኡ ከምዚ ዓይነት እዚ ዓይነት ጓልሲ እንታይ ዓይነት ወዲ ከም ትደሊ ገምጊመ ብምሉእ ከማልኦ ክኢለ ኢልካ ከማልኦ ፈቲነ ኢሉ ማለት እዩ። All of a sudden ይሪኣ በቃ ኦልሬዲ ኣብ ስእሊ ያላ እታ ጓል ኢልካ ኦልሬዲ እንታይ ዓይነት ጓል ምዃናስ ኦልሬዲ ስኢልዋ እዩ። All of a sudden ሓደ መዓልቲ ኣብ ሓንቲ ስፓኒሽ ዓሌት እየ ዝደሊ ነይሩ ኢሉ ማለት እዩ። ኣብ ሓንቲ እና ሬስቶራንት ድዩ ገለ ተራኺቦም ሰላም ተባሂሎም። ሰላም ምስ በላ ኢልካ ኣይትዛረበን፣ ካሊእ መዓልቲ ክረኽበኪ ኢልዋ ማለት እዩ። ኮፍ ኢሉ እተን ዝደልየን ኩለን ሕቶታት ሓቲትዋ ማለት እዩ። መሊሳትሉ። እታ ወረቐት ኣውፅእ ኣቢሉ እዚኣ በል እንኪ ንዓኺ ኢልዋ ኢልካ። እንኪ እዚኣ ናትኪ ኢልዋ። ኣይፀንሑን። ኣብኡ ከለዉ ንሓደ ዓመት ፈርኣኒ 2 ዓመት ኣብ ሪሌሽንሽፕ ፀኒሖም። ድሕሪኡ ከዓ ናብ ሓዳር ከይዶም ሕጂ ልዕሊ 14 ዓመት ኣብ ሓዳር ኣለዉ ማለት እዩ። ሕጂ እንታይ ንምባል እየ፣ ቅድሚ እቲ ናይ መልክዓን ናይ ቁም ነገራን ከምቲ ዓንተይ ክትገልጾ ዝጸናሕካ ኣኽሊሉ ሓወይ፣ ሽኮሬዳ፣ መልክዓ ዶ፣ ቅርጻ ዶ፣ ወይ ቅርጹ ዶ፣ ትምህርቲ ዶ ቅድሚ ምባልካ ገዛእ ርእስኻ እሞ ንርከባ። ድሕሪኡ እንታይ ዓይነት ከም ትደሊ ፍለጥ። ድሕሪኡ ሳልሳይ ከኣ ነቲ ትደልዮ ዘለኻ ሰብሲ እንታይ ዓይነት ሰብ እዩ ዝደሊ ከኣ ኣብ ግምት ምእታው ማለት እዩ። እምበር ሃኒሙን ወይ ሕጽኖት እቲ ዝበለጸ ተዋስኦ እዩ። By the way guys፣ እመኑኒ፣ ዝበለጸ ተዋስኦ ሕጽኖት እዩ። ስለዚ በቲ ናይ ሕጽኖት ግዜ ብኡ ዝዛዘም ነገር የለን። ንሱ መጀመርታ ናይ ሓዳር እዩ ማለት እዩ። ኣብ ዓለም ዝኸበደ ካልኣይቲ ኣብዚኣ ናይ ሎጂክ ቲንከር ክትመጽእ ኢና። ቀደም ብዙሕ ዝሰማማዓላ ኣይነበርኩ ማለት እዩ። ሕጂ ናብ ዓዲ እንድሕር ደዊልካ ኣቦኻ 2 ደቂቕ እንድሕር ኣዛሪብካ ዕድለኛ ኢኻ። ኣደኖ ከምዚ ከማይ እንድሕር ኮንኩም ጋይስ፣ ኣቦኹም እንድሕር ደዊልኩም ናብ ኤርትራ 2 ደቂቕ ኣይዛረበካን። ኣዴኻ ግን እንተወሓደ ፍርቂ ሰዓት ትዛረበካ። ወላ እቲ እውን ናይ ምዝራብ እውን ደቂ ኣንስትዮ እውን ሲ ኢሞሽናል ፊለር ኢልና ኣለና። ወዲ ተባዕታይ ከዓ ሎጂክ በቃ ብምርኣይን ወይ ብግብራውን እዩ ዝኣምን። ጓል ግን ኢንዳይሬክትሊ ወይ በዘራርባ ኢንዳይሬክትሊ ዝርርብ ክንብል ከለና ግን ኣኽሊሉ ኣብኣ እንዳትመፅእ እታ ዝዓበየት ኣርእስቲ ኮሚኒኬሽን እያ ክትመፅእ። ዝርርብ ግን እንታይ እዩ ብሕፅር ዝርርብ ሲ ኣስፋሕ ኣቢልካ እስከ እንታይ እዩ ዝርርብ ዝበሃል? ዝርርብ ማለት ኣብ ዝርርብ ልቢ ምዕራፍ 1 ሙሉእ ተዛሪበ ኣለኹ። ዝርርብ ማለት ሓደ ሓሳብ ወይ ዘለካ ሓበሬታ ወይ ስምዒት ወይ ዘለካ መልእኽቲ ነቲ ካልኣይ ኣካል ክተመሓላልፍ ምኽኣል ማለት እዩ። ሕጂ ኣብዚ ዝርርብ ወይ ኣብዚ ትገብሮ ናይ ሓሳብ ምልውዋጥ ነቲ ናትካ መልእኽቲ ሓሊፉ ክኸይድ፣ እዚ ማለት እቲ ትገብሮ ብምንቅስቃስን ብምርኣይን ብምዝራብን ክኸውን ይኽእል እዩ። ሕጂ እዚ እቲ ሰማዒ ኣካል ከዓኒ ብምርኣይ ወይ ከዓ ብምስማዕ ብዝተፈላለየ ምንቅስቃሳት ርዳእካ ማለት። ሕጂ ኣብ መንጎ ምንም ናይ ክስታይ ፀገም ዘይብሎም ናይ ምዝራብ ናይ ምስማዕን ኣብ መንጎ ከምኡ ችግር ዘሎ ፀገም ዘሎን ዝካየድ እዩ እቲ ዝርርብ። ዝርርብ ብዙሕ እዩ መልእኽቱ። ስለ ዝተዛረብካ ጥራሕ እውን ዝርርብ ኣይበሃልን እዩ። መልእኽቲ ክተመሓላልፍ ብዝደለኻዮ መንገዲ ክተመሓላልፍ ትኽእል ኢኻ። ሲምፕሊ ሓደ ሰብ ዝኾነ ይኹን ዓይነት ኣከዳድንኡ በከዳድንኡ ክዛረብ ይኽእል እዩ፣ ብዝተፈላለየ ክዛረብ ይኽእል እዩ። ኣብ ዝርርብ ምስ መፃና ግን እቶም ዝዘራረቦም ግን እቶም 7% እቶም ማለት ቨርባል ዝበሃሉ ቃላዊ ዝበሃሉ እዮም። እቶም 38% ግን ነቲ ነገር ክትዛረቦ ከለኻ ሲ ከመይ ኢልካ ኢልካዮ እዩ። እቶም 55% ግን ነቲ ነገር ክትብሎ ከለኻ ሲ ኣብቲ ነቲ ነገር ክትዛረቦ ከለኻስ እንታይ ትገብር ነርካ እዮም ዘመልክቱ። ሕጂ እቲ ውሑድ ሚእታዊት እቲ ብቃል ጥራሕ ተመሓላልፎ መልእኽቲ ቀሊል ኣይኮነን ማለት እዩ። ሕጂ ኣብዚ ክነስተውዕሎ ዘለና እንታይ እዩ እንድሕር ደኣ ኢልና እቲ ዝርርብ ዝበሃል ዘሎ ኣብዛ መፅሓፍ እዚኣ ኣብ ዝርርብ ልቢ መርዓይ ዝብል ኣብ ዓለምና ተኸሲቶም ዘለዉ ሽግራት ሪሰርች እናገበርኩ ምስ ከድኩ ዝተገንዘብክዎ ነገር እንታይ እዩ እንድሕር ደኣ ኢልካ ካብ ሰለስተ ነገር እዩ መበገሲ። እቲ ሓደ ኣብ ትኽክለኛ ቦታኻ ዘይምህላው እዩ። ጋይስ፣ ሓንቲ ደቂቕ ሓወይ፣ ሓንቲ ደቂቕ ቅድሚ ምኻድካ ጋይስ፣ እዚኣ ዘረባ ሓንቲ ካብተን ዝፈትዋ ባይ ዘ ወይ እዛ መፅሓፍ ጃስት መፅሓፍ ጥራይ ኣይኮነትን፣ ካሊእ ነገር እዩ ዘለዋ። እቲኦም ክንመሃር ንደሊ ወይ ብምስማዕ ጥራይ ኣይትመሃርን ኢኻ ባይ ዘ ወይ። እንድሕር ግዜ ኣለና ኮይና፣ እንድሕር ኮፍ ኢልና ኣለና ኮይና ኖት ንሓዝ። እዚ ኣኽሊሉ ዝዛረቦ ዘሎ ዘረባ ቀሊል ዘረባ ኣይኮነን ወይ ቀሊል ትምህርቲ ኣይኮነን። ነዚኣ ዝሓዝካያ ትፍትና እሞ እንድሕር ጠቒማትካ ትጥቀመላ፣ ኣይጠቐመትካን ከኣ ኪኖ ሓጹር ትድርብያ ማለት እዩ። ስለዚ ቅድም ክትመሃር፣ ከመይ ጌርካ ከም ትመሃር ተመሃር፣ ድሒሩ ከኣ እንታይ ከም ትመሃር ተመሃር ዝበሃል ኣሎ። ስለዚ ኖት ንሓዝ። ኣነ ብዛ ነብሰይ ብዙሕ ዝጽሕፍ ኣለኹ ትሪኡ ኣለኹም። ኖት ንሓዝና ንጽሓፍ። ክንመሃር እንድሕር ኬና፣ ክንፈልጥ እንድሕር ኬና፣ ዘረባ ጥራይ ሰሚዕካዮ፣ ክንደይ ሙዚቃ ተሰሚዑ እንዲ ደኣ ሰብ። ሓንቲ ሙዚቃ ዝወጽእ ሰብ ግን የለን። ሓንቲ ደርፊ ዜማ ዘይማ ኢልካ፣ ግጥማ፣ ግጠማ ኢልካ ዝወጽእ ሰብ፣ like, very few። መዓልታዊ ግን 1000 ሙዚቃ ዝሰምዕ ሰብ ኣሎ። ስለዚ ፕሊስ እንድሕር ኣብ ኖርማል ቦታ ኣለና ኸይና፣ ለስን ንጽሓፍ። ጽሒፍና ንረዳ ማለት እዩ። ያ ኣኽሊል ቀጽል። ሶሪ፣ ካልኣይ ከኣ 80ን ገለን ሰባት ኣለኹም፣ ቆቃዓት ኣይትኹኑ ወይ ጠማዓት ኣይትኹኑ፣ ናብ ካልኦት ሰባት ሸር በልዎ። እቲ ዘለካ እንተዘይሂብካ ትሕደግ ኢኻ ኢሉ ዳኒ ዓርከይ። ከይትሕደጉ ምእንቲ ሸር በልዎ ናብ ካልኦት ሰባት። ስለዚ ቀጽል ኣኽሊል ሓወይ፣ ሰለስተ በጺሕካ ነርካ። ስለዚ ኣብ ዓለምና ዘለዉ ሽግራት ኣብ ሰለስተ እዮም ካተጎራይዝ ገይረዮም ኣቐሚጠዮም። እዚ መጽናዕቲ እናገበርኩ ምስ ከድኩ፣ እንታይ እዚ ዓለምና ኣብዚ ቀውሲ ዝኸይድ ዘሎ? ከም ሕብረተሰብ እንታይ እዩ ዘሸግረና ዘሎ? ናይ ሕብረተሰብና ንርእሱሲ ብዙሕ ነገራት ክፍትሽ ጀሚረ። ስነ ማሕበረሰብ ሳይንስ ምስ ኣጽናዕኩ፣ ሪሰርች ክገብሮ፣ መጽናዕቲ ክገብሮ፣ ምርምር ክገብረሉ ምስ ከድኩ፣ ጀስት ዓብየሉ እየ። ግን እቲ ሕብረተሰብ ናይ ኤርትራ ዋላ እተን ካልእ፣ እቲ በቲ ዝነበርኩሉ ከባቢ እኳ ድረት ተኾነ፣ ግን ብሓፈሻ ግን እንዳጽናዕክዎ፣ እንዳንበብኩ፣ እንዳበልኩ ምስ ከድኩ፣ ኣብ ካልእ ዓለም እውን ዘሎ እዚ ዓለም እዚስ ናብ ምንታይ ዝብገስ እዩ፣ ካበይ ዝብገስ እቲ ጠንቁ ንዝብል ምስ ከድኩ ግን ሰለስተ ነገራት እየ ተገንዚበ። እቲ ሓደ ኣብ ትኽክለኛ ቦታኻ ዘይምህላው። ኣብ ትኽክለኛ ቦታኻ ዘይምህላው ማለት ትኽክለኛ ገዛእ ርእስኻ ኣይረኸብካን፣ ውህበትካ ኣይፈለጥካን፣ ራኢ እውን ኣይሓንጸጽካን። እዚኦም ማለት ራኢ ዘይሓንጸጸ፣ ገዛእ ርእሱ ዘይረኸበ ሰብ ራኢ ክሕንጽጽ ኣይክእልን እዩ። ራኢ ዘይሓንጸጸ ሰብ ከኣኒ ኣብ ሃገር እንታይ ተርኡ፣ ሕብረተሰብ እንታይ ተርኡ፣ ከም ሰብ ኣብ ምድሪ እንታይ ተርኡ፣ ንምንታይ ስለምንታይ ኣብ ምድሪ መጺኡ እውን ክምልስ ኣይክእልን እዩ። ሕጂ ርእሱ ዘይረኸበ ሰብ ትኽክለኛ ቦታኻ የለኻን ማለት ሰብኣይ እንተኾንካ ናይ ሰብኣይ ቦታ ሕዝ፣ ኣደ እንተኾይና ናይ ኣደ ቦታ፣ ሰበይቲ እንተኾይና ናይ ሰበይቲ ቦታ፣ ወላዲ እንተኾይኑ፣ ኣቦ እንተኾይኑ ናይ ኣቦ ቦታ፣ ውሉድ እንተኾይኑ ናይ ውሉድ ቦታ፣ መራሒ እንተኾይኑ ናይ መሪሕነት ቦታ፣ በዓል ስልጣን እንተኾይኑ ናይ ስልጣን ቦታ፣ ካህን ድዩ፣ ቀሺ ድዩ፣ ሸኽ ድዩ፣ ፓስተር ድዩ፣ እቲ ሒዝዎ ዘሎ ቦታ ትኽክለኛ ቦታ ይሓዙ። ዘይበቅዕ ነቲ ቦታ እንተኾይኑ ክኸውን የብሉን። ንስልጣን መራሒ እምበር ፖለቲከኛ ወይ ዝኾነ ዓይነት ቦታ ክኣትዎ ኣይግባእን። ንምንታይ እንድሕር ደኣ ኢልና፣ መራሕቲ እዮም ናይ ለውጢ ሃዋርያት። ምኽንያቱ ብፖለቲከኛ ዝሓለፈላ ሃገር ርእየ ኣይፈልጥን እየ፣ ኣብ ክሳብ ዝተዓዘብክዎ ሕጂ። ብመራሕቲ ዝሓለፈለን ሃገራት ግን ብዙሓት ሃገራት ኣለዋ እየን። ስለዚ ኣብ ትኽክለኛ ቦታ ክትህሉ ኣለካ። እቲ ክመርሕ ዝግብኦ ሰብ ክመርሕ ክኽእል ኣለዎ። እቲ ክመርሕ ዝግብኦ ኩሉ ሰብ ክመርሕ ይግብኦ እዩ። ግን ኣብ ስልጣን መሪሕነት ዝተፈላለየ ምስሊ ክህልዎ፣ መልክዕ ክህልዎ ክእል እዩ ብዝተፈላለዩ ሰባት። ግን ኩሉ ሰብ መራሒ እዩ። ናይ ስልጣን መራሒ ክትኸውን እንድሕር ደኣ ኾንካ ግን ንዕኡ ዘለካ ስነ ልቦና ሒዝካ ክትብገስ ክትክእል ከም ዘለካ እየ ዝዛረብ ዘለኹን ማለት እዩ። እምበር ሓደ ክመርሕ ሓደ ዘይክመርሕ ዝበሃል፣ ሓደ ባርያ ሓደ ክስታይ ዝበሃል ነገር ኣይኮነን። ስለዚ ትኽክለኛ ቦታኻ ክህልወካ ክትፈልጥ ክትክእል ኣለካ። እቲ ካልኣይ ነጥቢ ሒዝናዮ ንመጽእ፣ እቲ ኣብ ዓለምና ዘሎ ሽግር ወይ ቀውሲ ተፈጥሮን ፍጡርን ፈጣርን ማእከል ዝገበረ ሓሳብ ኣይንሓስብን ኢና። እዚ ማለት ገረብ እናጥፋእኻ፣ እንስሳታት እናጥፋእኻ፣ ኣብ ዙርያኻ ዘሎ ሰብ እናጥፋእኻስ ንስኻ ክትነብር ትሓስብ። ብጣዕሚ እዩ ዝገርመኒ። ምኽንያቱ ገረብ እናጥፍአ፣ እንስሳታት እናጥፍአ፣ ነገራት መሬት እናዓመፀሲ ፅቡቕ ናብራ ክነብር ሓስብ። ሽዕኡ እታ ገረብ ተጥፊእኻ ኦክስጅን ጠፍእ ኣሎ፣ ኣግራብ ካባኻ ጠፍእ ኣሎ። ኦክስጅን ድሕር እቲ ኦክስጅን ጠፍእ ኣሎ ክንብል ከለና ሲ እቲ ካብ ገረብ ክትረኽቦ ዝግባኣካ ፍርያት ድዩ ብዙሕ ነገራት ኣሎ። እሳቶም እውን ምስቲ ገረብ ምስቲ ተፈጥሮ እንታይ ይገብር ኣሎ? እበንን ኣሎ ማለት እዩ። ባሕሪ እንተኮይኑ ትብክሎ፣ ገለ እንተኮይኑ ሳውንድ ፖሉሽን፣ ኣየር ፖሉሽን እንዳገበርካ ድዩ፣ ማለት ናይ ኣየር ብከላ፣ ናይ ከባቢያዊ ብከላ ብዝተፈላለየ ነገር እንዳገበርካ ተጥፍኦ ማለት እዩ። ንሱ ጥራሕ ዘይኮነ ሰብ ከማኻ ሰብ ፍጡር ዝመፀ ሰብሲ ነቲ ሰብ በቃ ኮምፕሊትሊ ስቃዩ እንዳረኣኻስ እንታይ ገደሰኒ ትብል። ዓለም እንታይ ገደሰኒ ዝብል ሕማም ሓሚማ ኣላ ኩላ ዓለም፣ ብፍላይ ከዓ ንሕና ከም ሕብረተሰብ እንታይ ገደሰኒ፣ ማይንድ ዩር ቢዝነስ ዝብሉኻ ጸዓዱ። ብኣምሓርኛ እንተኸይድካ ከዓ ምን አገባህ አንተ፣ ናባና እንድሕር መጺኻ እንታይ እትዩካ እንዳበሉኻ ይኽእሉ። ሕጂ እዚ ዓይነት ፍልስፍና ኣውዲቑና እዩ ዘሎ። ዓገብ ክትርኢ ከለኻስ ዓገብ ክትብል ይግባኣካ እዩ። ሰብ እንዳተጎድአ፣ ሰብ እንዳተሳቀየ ሲ ዓገብ ነውሪ ጌጋ ክትብል ዝግባኣካ እዩ። ሕዚ እዚ ኩሉ ንሪኦ ዘለና ዓመፅ ካበይ ዝብገስ ዘሎ እዩ እንድሕር ደኣ ኢልካ ኣብቲ ትኽክለኛ ሰብኣውነት ዘይምህላውካ እዩ። ስለዚ ተፈጥሮን ፍጡርን ማእከል ዝገበረ፣ እቲ ፍጡር ሰብ እውን ማእከል ዝገበረ ሓሳብ ክትሓስብ ዘይምኽኣልካ እዩ። እቲ ቀፂሉ ዝመፅእ ሳልሳይ ነጥቢ ከዓኒ ንክንምልስ እምበር ንክንርዳእ ኣይንሰምዕን ኢና። ማእከለይ ይዛረብ እሞ ልክዕ ልክዑ ከስምዖ እየ ኢልካ ትሰምዕ። ልክዕ ልክዑ ስሚዕካ እንታይ ኢኻ ትኸስብ እንድሕር ደኣ ኢልካ፣ እንድሕር ደኣ ዘይትከስብ ኮንካ ካብቲ ትዘራረቦ ዘለኻ፣ ካብቲ ትመያየጦ ዘለኻ ንምንታይ ኣእምሮኻ ትጎድእ? ስለዚ ካብኡ ርእስኻ ምግላል ዝሓይሽ። ዝበዝሐ ሽግራት እንድሕር ደኣ ርኢኻዮ፣ ዋላ ሕጂ ኣብ ብዙሕ ግዜ ኣጋጣምታት ኣጋጥመኒ እንታይ ይብሉ? ከምኡ ማለት እዩ። ዝተዛረብካዮ እዚ ዘረባ እኮ እዩ። ዝተዛረብካዮ ከዓ እዚ እንዳለ ዝብለካ ዘለኹ ማለተይ ኣይኮንኩን። ማለትካ እሞ ብልብኻ እንዳለ ዘሎ። ጽቡቅ ጌርካ እዚኣ ሲ ህልኽ ኣብላ ኢኻ። 'Cause I really ማራ ደስ ትብለኒ እዚኣ ዘረባ። ኣነ እውን ብቀዳመይቲ መዓልቲ ኣትራክት ዝገበርካኒ ኣብ ኣየናይ ኢንተርቪው ከምኡ ኢለካ ነይረ። ሰብ ንክምልስ እምበር ንክርዳእ ኣይሰምዕን እዩ ትብል ዘረባ ማለት እዩ። ኩሉ ሕጂ ሰብ እዚኣ ጽቡቅ ጌርካ ፕሊስ እንታይ እያ ትሳሲ? ሰብ ንክሰምዕ ድዩ ንክምልስ ድዩ ክሰምዕ ዘለዎ ወይሲ ንክርዳእ? መጀመርያ ሰብ ኣብ ዝርርብ ክኣምን ኣለዎ። ዝኾነ ሰብ፣ ሰብኣይ፣ ሰበይቲ፣ ውሉድ፣ ውላድ፣ ፖለቲከኛ ክኸውን ይኽእል እዩ፣ ናይ ሃይማኖት መራሒ ክኸውን ይኽእል እዩ፣ ኣብ ባህሊ ኣብ ዝተፈላለየ ክህሉ ይኽእል ክኸውን እዩ። ግን እንድሕር ደኣኒ ዝርርብ ዘይኣምን ኮይኑ ቀጥታ ዝገብሮ እንታይ ዝገብሮ? ኮሎ ጋና ዘይምለሰሉ ክዛረበሉ ዝደሊ ማስ ሚድያ የናዲ ወይ ከዓ መልእኽተኛ ሰብ እዩ ዘናዲ። ብጣዕሚ ዝሕዝነካ እንድሕር ደኣ ርኢኻ ኮፍ ኢሉ ንዝኣምነሉ ሓሳብ ክዛረብ ዘይኽእል ሰብ እንድሕር ደኣ ኮይኑ ክዛረብ እምበር ክምልስ ማለት ክርዳእ ሓሳብ የብሉን። ክምልስ ክዛረብ እዩ ባህጊ ዘለዎ። ንክዛረብ ባህጊ ዘለዎ ሰብ ዘይብሱል ሰብ እዩ። ንክዛረብ ጥራሕ ባህጊ ዘለዎ፣ ንኸንብብ፣ ንክሓስብ፣ ንክሰምዕ ባህጊ ዘይብሉ ሰብ ኣይበሰለን ኣሎ። ናይ መርኣያ ብስለቱ ሓደ ሰብ ሓንቲ ካብተን ቀድሚ ኣብ መርዓ ወጋሕታ ጽሒፈየን ዘለኹ ንክምልስ ዘይኮነስ ንክርዳእ ይሰምዕ። ጃስት ንክሓስብ፣ ፍልጠት ንክረክብ፣ ንዕቤት እዩ ዝሰምዕ። ሕጂ ኣብዚ እንታይ ኢና ንግንዘብ ወይ እንታይ ኢና ነስተውዕል እንድሕር ደኣ ኢልና፣ ሰብ ኩሉ ግዜ መጀመርያ ዝርርብ ክኣምን ክኽእል ኣለዎ። ብዝርርብ ክኣምን እንድሕር ደኣ ኮይኑ ንክልቴኻ ዘየዕብየካ፣ ንክልቴኻ ዘየኽስበካ እንድሕር ደኣ ኮይኑ ካብቲ ዝርርብ ኢኻ ትርሕቕ። ካብቲ ዝርርብ እንታይ ትገብር? ትርሕቕ። እንተዘይኮይኑ ግን ንዝኣመኖ ክእምነካ ዘይክእል፣ ንዝኣመኖ ክረዳእካ ዘይክእል፣ ግን ንዝኣመንካዮ ዝነቅፍ እንድሕር ደኣ ኮይኑ ብስለት የለን። ብሱል ኣይኮነን። ስለዚ ኣብኡ ይኮንካን ክትተርፍ ዘለካ። እንታይ ደኣ ስቲል ስቴፕኻ ክትከይድ ዘለካ ማለት እዩ። ክትዓቢ ናብ ዕቤትካ ገዲፍካ ክትከይድ ዘለካ። ምክንያቱ ንክዓቢ ድልውነት የብሉን ማለት። ስለዚ ኣብ ዝኾነ ይኹን ኣጋጣሚ እንድሕር ደኣ ርኢኻዮ፣ ዋላ ብስድራ ቤት ክንመፅእ ንኽእል ኢና። ከምዚ ከምዚ እንዲኻ ዝበልክኒ፣ ከምዚ ከምዚ እንዲኻ ዝበልካኒ እናበሃሉ ሓደ ግዜ ሓደ ናይ መሬጅ ካውንስለር ሲ ንክልቲኣቶም ዓዲሞም ዶክተር ማይልስ መፅሓፉ ፅሒፉ ኣሎ። ሕጂ ንክልቲኦም ዓዲምዎም እንታይ እዮም ኮንኩም ኢሉ ኮፍ ምስ ኣበሎም፣ እታ ሰበይቲ ክትዛረብ ምስ ሰምዐታ፣ እቲ ሰብኣይ እውን ክዛረብ ምስ ሰምዑስ ክልቲኦም በኸዮም። እንታይ ኮንኩም ታበኽኹም ኢሎም ዶክተር ማይልስ። ሕጂ እቲ ሓደ ዝበኪ ዘሎስ ከምዚስ ኣይፈልጣን እየ ነይረ ኢልዋ። እቲ ሰብኣይ፣ እቲ ሰበይቲ ከዓ ከምዚስ ኣይፈልጣን እየ ነይረ። ሕጂ ኣብ ገዛሽ ተሰማምዑን ማለት እዩ። ምኽንያቱ ኣይሰማምዑን ክብለካሲ ዘይተረዳዱ ማለት ዘይኮነስ እቲ ኮፍ ኢሉ ይሰምዓን ንሳ እውን ኮፍ ኢላ ይሰምዐቶ። ደሓረይ ቅድሚኡ ዝበሃሃሉ ዝነበሩ ግን እዚኣ ኣራዊት እያ፣ እዚ ኣራዊት እዩ እናተባሃሃሉ እዮም መፂኦም። ደሓርስ ኮፍ ኣቢሉ ናይቲ ሓሳብ ናይቲ ሓሳብ ምስ ተዘራረቡስ ንሱ ምኽሪ ከይሃቦም ተዓሪቖም ከይዶም። ሕጂ ካበይ ዝብገስ እዩ እንተ ኢልካ፣ ንምንታይ ኢኻ ክትምልስ ሰሚዕካ? ሕጂ ክምልስ ትሰምዕ ብሕብረተሰብ ደረጃ እንተመፂና ከዓ ናብ ምንታይ ንመፅእ መስለካ? ድሕሪ እቲ ሕብረተሰብ ኣብ ናይ ዝርርብ ክስታይ ዘይዓበየ ኮይኑ ቀልጢፉ ውንጀላ ይኸይድ፣ መፅናዕቲ ይገብርን እንታይ ኣይሰምዕን። ኣብ ሊደርሽፕ ክምህሮም ከለኹ ዋላ ብርእሰ ርኽበት ሓደ ዝጠቐሳ ነጥቢ ኣላ። ምዕራባዊ ዓለም ሓደ ሰብ እንድሕር ገበን ፈፂሙ መጀመርያ ናብ ሳይኪያትሪስት ወይ ናይ ስነ ልቦና ገለ እዮም ዝወስድዎ። ወሲዶም እቲ ገበን ንምንታይ ፈፂሞ፣ ጥዑይ ድዩ ጥዑይ ይፍተሽ፣ ሜዲካሊ ሳይኮሎጂካሊ ማለት እዩ። ወይ ካብቲ ዝኾነ ነገር ሲ ይረአ ማለት እዩ። ዝኾነ ገበን ተፈፂሙ ይረአ ይፍተሽ እቲ ሰብ፣ ድሕሪኡ ናብ ቤት ፍርዲ ዝቐርብ። ንሕና ግን ገበን ተፈፂሙ ቀጥታ ክንቀትሎ፣ ክንርሽኖ፣ ክነጥቅዖ፣ ክነበሳጨ ኢና ንኸይድ። ሕጂ እዚ ካበይ ዝመፀ እዩ እንድሕር ደኣ ኢልካ፣ ክንዓብዮ ዝግባኣና ነገር ከም ዘሎ እዩ ዘርእየካ ማለት እዩ። እቲ ክንዓብዮ ዘለና ከዓ እንታይ እዩ? ሰብ ንክምለስ ዘይኮነሲ ንክርዳእ ክሰማዕ ኣለዎ። እንታይ ክብል ደልዩ? ሳይኮሎጂካል ሰብ ጥዕና ኣለዎ ድዩ? ደሓን ኣሎ ድዩ? ንሱ ዝበሃል ኣብ ግምት ነእቱ ኣለና ዲና ንዝብል ክንሓስበሉ ኣለና ማለት። ስለዚ ካብኡ ዝብገስ እዚኦም ሰለስቲኦም ዓለም ናብ ስቃይ ትነብር ኣላ ማለት እዩ። እዚኦም ሰለስቲኦም ወሰንቲ እዮም። ምናልባት ቀሊል ክመስል ይኽእል እዩ፣ ግን ፋንዳሜንታል ዝኾኑ እዮም። ሰብ እንድሕር ትኽክለኛ ውህበቱ ፈሊጡ፣ ረኣዩ ፈሊጡ፣ ትኽክለኛ ዝነብር ሃልዩ። ሰለስቲኦም መን መን ኢልካዮም ኣክሊሉ? ሰለስተ መን መን ኢልካዮም? እም ሰለስተ ኣርእስቲ። ኖ፣ ዓለም ኣብ ፀገም ወይ ተፀልያትሉ ዘላሲ ብሰለስተ ምኽንያት ኢልካያ። ቀዳማይ ሓደ ሰብ ኣብ ገዛ ዋላ ኣብ ምእታው ፅሒፈ ኣለኹ ዝርርብ። ወያ፣ ያስ፣ ከስምዖም ስለ ዝደለኹ እምበር፣ የስ፣ ንዓይ I have it። እቲ ሓደ ኣብ ትኽክለኛ ቦታኻ ዘይምህላው እዩ። እታ ቀዳመይቲ ትኽክለኛ ቦታኻ ማለት ትኽክለኛ መን ምዃንካ ክትኾኖ ዘለካ ቦታ ዘይምህላው እዩ። እቲ ካልኣይ ተፈጥሮን ፍጡርን ፈጣርን ማእከል ዝገበረ ስነ ሓሳብ ክትሓስብ ዘይምኽኣል እዩ። እቲ ሳልሳይ ንክትምልስ ኢልካ ምስማዕ እዩ። እዚ ማለት ንክትርዳእ ዘይኮነስ ንክትምልስ ኢልካ ምስማዕ እዩ። ዋረን ባፈት ሲ ሓደ ካብቲ ኦረዲ ልዕለይ ኣንቢብካ ትኾን መፅሓፍቱ ናይ ዋረን ባፈት ፅሑፋቱ፣ ሓንቲ ካብቲ ደስ ዝብለኒ ሲ ሃብታም ንክትከውን ክሕግዘካ ዝኽእል ሲ ምምሃርን ኮሚኒኬሽንን ኢሉ ቀሚጡ። ኮሚኒኬሽንካ እንተዘይዕቢኻ ሲ ድኻ ሰብኻ ዝብል ዓይነት ኣመለኻኽታ እዩ ዘለዎ ዋረን ባፈት። ሕጂ ኣብ ዝኾነ እንድሕር ደኣ መፂኻ ዝርርብ ወሳኒ እዩ። ንሕና ንእሽቶ ማለት ግምት ክንቦ ንኽእል ኢና ንዝርርብ። ብጣዕሚ ወሳኒ እዩ። ኣብ ሓዳር፣ ኣብ ቢዝነስ፣ ኣብ ሊደርሽፕ፣ ኣብ ዝኾነ ይኹን መፂና ኮሚኒኬሽን ወሳኒ እዩ። ሊደርሽፕ ኮሚኒኬሽን ዝብል ክላስ ኣሎ ንምህሮ። ሊደር ከመይ ኮሚኒኬት ገብር ዘሎ፣ ሊደርሽፕ ፕሬዘንቴሽን ዝብል ኣሎ ክላስ ንምህሮ። ሕጂ እቲ ትገብሮ ፕሬዘንት ንርእሱ ሲ ቀሊል ኣይኮነን ማለት እዩ። ተራ ኣለዎ። ናይ ብሓቂ ወዲ ሰብ ብእንጀራ ጥራይ ይነብርኒ ወይ ብባኒ ጥራይ ይነብርኒ። ፖዚቲቭ ኣይዲያ፣ ፖዚቲቭ ሓሳባት፣ መግቢ ኣእምሮ። ስለዚ ሲ ናይ ብሓቂ እንታይ ኢልና ብቀዳማይ ኣብ ሓደ ቢልናስ ዝበዝሑ ሰባት ይሰማምዑ እምበር ኣይረዳድኡን እዮም። ኣብ መንጎ ምስምማዕን ምርድዳእን ይፈላለ እዩ። ብፍላይ ከዓ ምስቲ ናትካ like let's say በዓል ቢዝነስ ፓርትነርካ ወይ በዓል ቃል ኪዳንካ ድዩ ወይ በዓል ቃል ኪዳንካ ድዩ እንድሕር ከይኑ ምስምማዕ ኣይኮነን ዘድሊ፣ ምርድዳእ ዝበልካዮ ንክልቴኻ ዘርብሕ ዕላማ ምዃኑ ማለት። ምስምማዕ ከለኻ ጥራይ ተሰማሚዐ ኣለኹ ጥራይ ምባል ማለት እዩ። እንተተበዲልካ ከለኻ ዲኻ ወይ ተበዲሉ ከሎ ክትሰማማዓሉ ምኻል ማለት እዩ። ተሰማሚዕና እኳ ኢና ዝብሉ ሰባት ስለ ዝሰምዕ። ሕጂ ኣብ መንጎ ምስምማዕን ምርድዳእን ይፈላለዩ። ክንረዳዳእ ክንክእል ግን ኣዝዩ እቲ ዝበለፀ ነገር እዩ። ኣብቲኣ ናይ ታሽሙ መልሰካያ ሰብኣውነት ዝበልካያ ኣኪሉ፣ ሰብኣውነት ብፍላይ ኣብ ሰብኡት ማለት እዩ። ከመይ ዝበለ ሓደ ሰብ 25 ዝኣኸለ ድዩ ሰብኣይ ዝበሃል ወይስ ካሊእ መዐቀኒ ኣለዎ ሰብኣውነት? ሰብኣይ ብዕድመ ይልካዕን እዩ። ኣብዛ መፅሓፍ እዚኣ ዝርርብ ልቢ መርዓ ኣባ መርዓ ወጋሕታ ቀሚጠ ኣለኹ። ሰብኣይ ዝበሃል ሰብኣይ ብብስለት እዩ ዝልካዕ። ማንሁድ ዝበሃል እዩ። ሓላፊ፣ ዓያዪ፣ ራእዩ ዝፈልጥ፣ ኣመሓዳሪ፣ ኣላይ ዝበሃል ናይ ተምሃራይ ልቢ ዘለዎ ብዙሕ ገሊፀ ኣለኹ። ካልእ እውን ኣለዉ። ሰብኣይ ዝበሃል ሰብኣይ መን እዩ ንሕብረተሰቡ ሰብኣይ ዝበሃል መን እዩ ዝብል ማለት እዩ። ስለዚ ብዕድመ ይልካዕን እዩ። ንምንታይ እንድሕር ደኣ ኢልና ብዕድመ ዘይልካዕ፣ ወዲ 50ን ገለን ወዲ 60ን ገለን ኮይኑ ወይ ወዲ 100ን ገለን ኮይኑ ዓመፅ እናፈፀመ ክነብር ይኽእል እዩ። ስለዚ ሰብኣይ ዝበሃል ሓላፍነታዊ እዩ። ብሱል ሰብ ሓላፍነት ብምውሳድ ኢኻ ትፈልጦ። ሰብኣይ ከዓኒ ሓላፍነታዊ ዝኾነ እዩ። ሰብኣይ ንብሎ ዘለና ግን ፆታ ኣይኮናን ሰብኣይ ንብሎ ዘለና። ኣብዚ መፅሓፍ እዚ መርዓን ሰብኣይን ሰበይትን እምበር ንወድን ጓልን ኣይኮነን ኢልና ዘቐመጥና። ክልተ ሰብኡት እቲ ሓንቲ ሰበይቲ እቲ ሓደ ሰብኣይ። ንሕና ዝዓበናሉ ሰብኣይ ዝበሃል ዝተመርዓወ፣ ሰበይቲ ትበሃል ዝተመርዓወት እዩ። ኖ፣ ከይተመርዓኻ ሰብኣይ ክትበሃል ትኽእል ኢኻ፣ ከይተመርዐት እውን ሰበይቲ ክትበሃል ትኽእል እያ። ሰብኣይን ሰበይትን ብብስለት እዩ። ኣብዚ ብዕምቆት ገሊፀዮ ኣለኹ እዚ መፅሓፍ እዚ። ሰብኣይ ዝበሃል ብስለት ብሓላፍነት ምውሳድ እዩ ዝልካዕ ዝብል ዋላ ኣብዚ መፅሓፍ ኣቐሚጠዮ ኣለኹ። ብስለት ብሓላፍነት ምውሳድ ዝልካዕ። ስለዚ ሓላፍነታዊ እንድሕር ደኣ ኮንካ ናይ ነገራት ኩሉ ሓላፍነታዊ ትኸውን ኢኻ። ናይ ነገራት ኩሉ ክብል ከለኹ ንዓኻ ዝምልከተካን ኣብ ዙርያኻ ዘሎ ነገራትን ሓላፍነታዊ ትኸውን ኢኻ። ሰብኣውነትካ ንዝትንክፍ እውን ሓላፍነታዊ ትኸውን ኢኻ። ስለዚ ሓላፍነታዊ ማለት ዘራይ ኮንካ ትቐርብ ማለት ዘይኮነሲ ዓንጋሊ፣ ወሃቢ፣ ኣመሓዳሪ፣ ኮስኳሲ፣ መምህር፣ ኣያ፣ ኣቦ፣ እዚኣቶም ኩሎም ዘመልክት እዩ እቲ ናቱ ሒዝዎ ዝርከብ ማለት እዩ። ስለዚ ቀሊል ኣይኮነን እቲ ክኽየድ ዝግብኦ ናይ ሰብኣይ። ምናልባት ብሓደ ክልተ ቃል ኣይንውድኦን ኢና ኣብዚ። ኣብዚ መፅሓፍ ከንብብዋ ግን ኣተባብዖም ማለት እዩ። ምክንያቱ ወሳኒ ነገር ስለ ዝኾነ ማለት እዩ። ሰብኣይ ኣብ ናብራ ምስ መፀ፣ ኣብ ሓዳር ምስ መፀ ኣቦነት ዝብል ክስታይ ኣለዎ። ኣቦ ማለት ብጣዕሚ ወሳኒ እዩ። ኣቦ ትርጉሙ ወላሲ ኣብዛ መፅሓፍ ኣቐሚጠዮ ኣለኹ፣ ገፅ 149 ኣቐሚጠዮ ኣለኹ። ዙርያ ኣቦነት ማለት ፍቕሪ፣ ብስለት፣ ተኸናኻኒ፣ ዓንጋሊ፣ ሓላዊ፣ ምስትውዓል፣ ምርዳእ፣ ምዉቕ ቤት፣ ምሕብሓብ፣ ምሕንቃቕ፣ እዚኣቶም ኩሎም ማእከል ዝገበረ እዩ ኣቦ ዝበሃል። ጓል ኣንስተይቲ ከዓኒ ኣቦን መምህርን እያ ትደሊ። ዝተመርዓዋ ወዲ ኣብኡ ፆታዊ ርክብ ዝገብር፣ ዝወልደላ፣ ገንዘብ ዝእቱ ጥራሕ ኣይኮነትን ትደሊ። ስለዚ ኣቦ እያ ትደሊ፣ መምህር እያ ትደሊ። ኣቦን መምህርን ክትረክብ ኢኻ ባህጋ ማለት እዩ። ስለዚ ሰብኣይ መቸም በዞም ዝገለፅክዎም ነጥብታት ውሳን ኣይኮነን፣ ግን ብዕምቆት ኣብኡ ስለ ዘሎ ካብኡ ክርከብ። ጋይስ፣ ናይ ብሓቂ ከምዚ ዓይነት ቅዱስ ዝኾነ ትምህርቲ ኣብ ዝኾነ ቦታ ከድካ ኣይትረክብን ኢኻ። ስለዚ ብፍላይ ኣብ ናይ ኮሚኒኬሽን እዚኣ ናይ ዴል ካርነጊ ቅድሚ ክንደይ ዓመት፣ I don't know፣ 100 ዓመት ድያ ክንደይ ዓመት ዝፀሓፈት መፅሓፍ እያ። ዋረን ባፈት እንታይ ዝብለካ? ካብቲ ኣብ ዩኒቨርሲቲ ዝወሰድክዎ ዲግሪ፣ እቲያ ኣብ ናይ ዴል ካርነጊ ዝወሰድክዋ ናይ ስልጠና ሰርቲፊኬት ንሳ እያ ኣብ ኦፊሰይ ተቐሚጣ ዘላ እዩ ዝብለካ። ኢማጂን 5 ዓመት 6 ዓመት ከይዱ ዝወሰዶ ዲግሪስ ካብኡሲ እቲያ ናይ ኮሚኒኬሽን ስኪል ዝወሰዳ ናይ 2 መዓልቲ ድያ 1 መዓልቲ ኮርስ ወይ ስልጠና ንሳ እያ እታ ሰርቲፊኬት ሲ ኣብ ኦፊሰይ ጠቂዐያ ዘለኹ እዩ ማለት እዩ። እዚ ከዓ ንምንታይ እዩ? ኮሚኒኬት ኣብ ዝርርብ ሓያላት ንክንከውን እንድሕር ዘይክኢልና ኩሉ ብላሽ እዩ። ቃላት ምልሓስ ዓፅሚ ዘይብላ ዓፅሚ ትሰብር፣ ዓፅሚ ዘይብላ ዓፅሚ ተረስረስ። እዚ ግን ቃላት ምስ ዝህልወካ እዩ። ቃላት ክህልወካ እንድሕር ኮይኖም፣ ጥዑም ቃላት ክትዛረብ እንድሕር ኮይንካ ግን ቅድም ፊድ ክትገብራ ኣለካ። እዚኣ ማይ ክትሰትያ እንድሕር ኮይንካ፣ ክሰትያ ዘለኹ እኮ ማይ ስለ ዘለዋ፣ ስለ ዝመልኣኽዋ እያ። ማይ እንድሕር ዘይብላ ከመይ ገይረ መልኣ? ምክንያቱ ከም ዝበሎ ዓንተወይ ልዕሊ ቃላት እውን እቲ 5 7 ፐርሰንት እዮም ቃላትና፣ ራይት? ዝዓበየ ነገር ከዓ ኣብቲ ሪኣክሽን ናትና፣ ኣብ ገፅና ድዩ ወይ ኣብቲ ንገብሮ ስማይሊንግ ድዩ፣ ኣብኡታት ኢኻ ዘብል ማለት እዩ። ካልእ ሓንቲ ኣላ ከብለካ ሓወይ፣ ሓዳር 50-50 ዝበሃል ዘረባ ኣለዋ፣ which I don't really agree፣ ኣይሰማማዓሉን እየ። ንዝበዝሐ ሰብ ግን 50-50 ኢሉ ዝኣምን ወይ ድማ ዝኸይድ እውን ክህሉ ይኽእል እዩ። እንታይ ርእይቶ ኣለካ ኣብዚኣ? ኣጉል እምነታት ኣብ ሓዳር ኢለ ኣቐሚጠ ኣለኹ እዛ መፅሓፍ ኣብ ዝርርብ ልቢ መርዓ። ሓንቲ ካብኣተን ሓዳር 50-50 እዩ ዝብል ብህሎ እዩ። ምክንያቱ ሪሰርች እንዳገበርኩ ምስ ከድኩ ገፅ 33 ኣሎ ኣብዚ መፅሓፍ። ብዕምቆት ካልኦት እውን ኣጉል እምነታት ኣብ መርዓ ኢልካ ዝቕመጥሉ። ሓዳር 50-50 እዩ ዝበሃል ብህሎ ካብ ሓቂ ዝረሓቐ እዩ ኢለ ቁፅሪ 3 ቀሚጠ ኣለኹ። እዚ ንምንታይ እዩ ጌጋ ኮይኑ መስለካ? ሓዳር ክትመፅእ ከለካ ንስኻ ሙሉእ ኮንካ 100 ኮንካ ክትመፅእ ኣለካ። እቲ 50 ኣበይ ገዲፍካዮ መፂኻ? ንመን ኢኻ ሂብካዮ መፂኻ? 100 ኮንካ ዘይትመፅእ። ዓንጋሪ፣ ወሃቢ፣ ሓብሓቢ ኩን። ንሳ ከዓ ከምኡ 100 ኮይና ትምፃእ ሰበይትኻ። ዓንጋሊት፣ ወሃቢት፣ ኩሉ ኮይና ትምፃእ። 100% ኮንካ ክትመፅእ ዘለካ እምበር 50 ኣብቲ ገዲፍካ 50 ኣብቲ ገዲፍካ ዝምፃእ ክኸውን ኣይግብኦን እዩ። 50-50 እዩ ዝበሃል። ንኣብነት መልእለይ ኢልካ እንድሕር ደኣ እተን 50 ዝጎደለካ ናባኻ ተደፊኤን ሓንቲ ቢኬር እሞ ነምፅእ ንሕሰቦ። ኣብዚኣ ቢኬር እዚኣ ዘለዋ ናብዛ ቢኬር እዚኣ እንድሕር ደኣ ሂባተን እተን 50 ከይደን ንሳ ጥርሓ እያ ትተርፍ ዘላ። ምክንያቱ ንሱ 100 ክኸውን ኣሎ ክትምልኣሉ እንተኮይና። ንሳ ጥርሓ ኮይና ንሱ 100 እንድሕር ደኣ ክኸውን ሃልዩ ጉድለት ይፍፀም ኣሎ ማለት እዩ። ስለዚ ንሳ ስቃይ ክትሓልፍ እያ ማለት እዩ። ሕጂ እቲ ክኸውን ዝግብኦ ግን 50-50 ዘይኮነ 100-100 ኮንካ ክትመፅእ ኣለካ። ብ50-50 ኣይስራሕን እዩ ሓዳር። ንምንታይ ከምኡ ኮይኑ ንዝብል ምናልባት ስፍሕ ዝበለ እቲ መፅሓፍ ኣቐሚጠ ኣለኹ፣ ግን ሰብ 100-100 ኮይኑ ይመፅእ ዘሎ። 50 በያገ ቀሚጥዎ ንመን ኣወፊዎ መፅእ ኣሎ። 100 ኮይኑ ይምፃእ፣ ንሳ እውን 100 ኮይና ትምፃእ። ከም ውፅኢቱ ከዓኒ ኣለቂሕዋ ኣይኮነ ካሊእ ሰብ ኣኽሊል ሓወይ። ምስናይ ወለዱ። ኣብኣ ዘርዚርካ ኣለኻ። By the way እዚኣ መፅሓፍ ዝፈተኽዋ እንታይ፣ it's make me so funny፣ ብዙሕ ተስሓቐካ። ሓንቲ እንታይ ኢልካ ነርካ? ዘይብሎም ዝሕገዚ ሓጋዚት ይፍትሹ። ገሪማትኒ ማለት እያ ዘረባሲ። ከመይ ደኣ እያ ዘይብሎም ዝሕገዝ ሓጋዚት ይፍትሹ? ታዲያ ትካል ክህልዎም ነይሩ ማለት ድዩ? ገለ መለ ገለ ኢለስ ዳሕራይ ግን ኣብቲ ናይ ራእይ ኣብቲ ናይ ሕልምታትን ካልእን ዝብል ብዙሕ ዘርዚርካ ኣለኻ ማለት እዩ። ጋይስ ናይ ብሓቂ ከምዚ ዓይነት ትምህርቲ ክትረኽቡ ይትኽእሉ ኣብ ዝኾነ ቦታ ኸይድኩም እሞ ከዓ ብቋንቋና ብቐረባ ንረኽቦ ሓውና ብምዃኑ ኔክስት ዊክ ዲኻ ኢልካኒ ኣኽሊሉ ሓወይ እታ ትምህርቲ ዝምር ዕለት 28። ዕለት 28 ክላስ ሙሉእ ትምህርቲ ከዳሉ ኣሎ ማለት እዩ። ሙሉእ ትምህርቲ ናይ ሊደርሺፕ፣ ናይ ሰልፍ ዲስካቨሪ፣ ገዛእ ርእስኻ ምርካብ፣ ከምኡ እውን ናይ ሜሬጅ ወይ ናይ መርዓ ከዓ ብፆት ከመይ ገይሮም ቅድሚ መርዖም ክገብርዎ ዘለዎም፣ ኣብ መርዖም፣ ድሕሪ መርዖም ዝብል ሰፊሕ ዝኾነ ትምህርቲ ኩሉ ግዜ ይምህር እዩ ማለት እዩ። ስለዚ ዳሕራይ ኣብቲ ናቱ ፌስቡክ ሊንክ ክገድፈልኩም እየ ወይ ኣብቲ ታሕቲ ኣቲኹም ሪች ግበርዎ፣ ንኣኽሊሉ ርኸብዎ፣ ኣብቲ ክላስ ኣተንድ ግበሩ። እመኑኒ 50 ድያ 100 ድያ it doesn't hurt። እቲ ትረኽቦ ዋጋ ሓደ ሓደ ግዜ ነዛ መፅሓፍ ምስ ገዛእኽዋስ መጀመርታ ገዛ ከለዋስ 20 ቅርሺ 30 ቅርሺ ገለ ትብል ምሽ፣ ሓንቲ መፅሓፍ ተተርፍ ነይራስ ዋላ 1000 ተትብል ምገዛእኽዋ ትብለሉ ግዜ ኣሎ። ብሓቂ እየ ዝብለካ ኣለኹ። ምክንያቱ እቲ ትረኽቦ ረብሓ መስቲ ትኸፍሎ ዋጋ ጠቕላላ እዩ ዘይዳረብ፣ ሰማይን ምድርን እዩ። ስለዚ እቲ ዝበዛሕና ከዓ እንታይ ንሕና ነቲ ንእሽተይ ነገርና ንንዕቕ። ሓደ ሲ BMW ኢልካ 90% ሰባት BMW ዝገዝኡ ክብርቲ ስለ ዝኾነት ስለ ዘይኮነት ሰባት ክብርቲ ኢሎም ስለ ዝኣምኑ ንሰባት ኢምፕረስ ክገብሩ ወይ ንሰባት ከቕንኡ ኣነ እኮ BMW ዝውር ንክብሉ ሲ BMW ገዝኡ ኢልካ። ግን ኣብ ውሽጦም ዋላ ሓንቲ ፊሊንግ ዝበሃል የብሎም ምስ BMW። ስለዚ እቲ ብርሃን ካብ ውሽጢ እንድሕር ከይኑ ደገ ይበርህ። ናይ ደገ ጥራይ በሪህካ ክዳንካ ምስ ኣውፃኻዮ ሜክኣፕካ ምስ ኣውፃኻያ ትርጉም የብላን ገዛኻ። ስለዚ እቲ ብርሃን ካብ ውሽጢ እንድሕር ክኸውን ኮይኑ ከዓ ገዛእ ርእስና ክንቅልቦ ክንክእል ኣለና። ከምቲ ዓንተወይ ዝበልናዮ ቅዱስ መፅሓፍ ዝብሎ ወዲ ሰብ ብእንጌራ ጥራይ ኣይኮነን ዝነብር፣ እንታይ ዳ ብቃላት፣ ብብሱል ሓሳባት፣ ብፖዘቲቭ ሓሳባት ማለት እዩ። ስለዚ እንታይ ክብል ናተይ ሪኮመንዴሽን፣ I really encourage ኩልኹም ኣብዚ ዘለኹም ኣብቲ ናቱ ኮርስ ጆይን ክትገብሩ ክትመሃሩ፣ ከምኡ እውን እዚአን መፅሓፍቲ ክልተ መፅሓፍቲ ኣለውኦ ኣቲኹም ቸክ ግበርወን ኣንብብወን። ኣበይ ከም ትረኽብወን ዳሕራይ ክገድፈልኩም እየ። ብዙሕ ሰፊሕ መግለፂ ሓንቲ ብሓንቲ ሓደ ቆልዓ ንእሽተይ ወዲ ራብዓይ ክፍሊ ዝመሃር ክርድኦ ብዝኽእል ኣገባብ የቕርብልና ዘሎ ማለት እዩ። እዚ እቲ ሓደ ብዙሕ ናይ እንግሊሽ መፅሓፍቲ ኣሎ፣ ግን መስቲ እንግሊሽ ናይ ቀዳማይ ቋንቋኻ ዘይምዃኑ መስቲ ካልእን እንታይ ይኾነካ ድንግርግር ትኸውን ማለት እዩ። ብካሊእ እውን ትርድኦ ንስኻ። ኣብዚ ግን ብትግርኛ ብምዃኑ ብፅፉፍ ኣገባብ ሓደ ብሓደ ስቴፕ ባይ ስቴፕ ቀሪብዎ ኣሎ ማለት እዩ። ንሕና ገዚእና ነንብቦ ንካፈል። ሶ ኣኽሊሉ ኣብ ሓዳር ኩሉ ገሊፅካ ኢኻ። ሓደ ሰብ ቅድሚ ሓዳር ምእታዉ ክገብሮ ዘለዎ ኢልና ኣለና። ኣብ ሓዳር ምስ ኣተዉ ኸ ክገብርዎ ዝግብኦም ወይ ሰብኣይን ሰበይትን ክገብርዎ ዘለዎም ሰባት እንታይ ኢልካ መማዓድካ ማለት እዩ? ምናልባት ቅድሚያ ግን ኣኪለ ሓወይ፣ ሶሪ፣ ዳዊት ሓቲትዋ ዝነበረ ብዚኣ እንድሕር ክትምልሳ ኢልካ ፅቡቅ ነይሩ። እንድሕር ከምኡ ኮይኑ ከዓ ዳሕራይ ትምልሳ። ሕልናን ኣእምሮን እንታይ እዩ ፍልልዮም? ሕልናን ኣእምሮን ይፈላለዩ እዮም። ኣእምሮን ሓንጎልን ክብል ዶ ይኸውን ሓሲብዋ ወይስ፣ ኣይደን ሕቶ እንተ ዘብርሃ እኳ ፅቡቅ ምኾነ። ያ ዳዊታ በል፣ ኣብ ኣስፋሕ ኣቢልካ ሓትታ እሞ። ኣእምሮን ሓንጎልን ክብል ከይከውን ዲ ወይስ ሕልናን ኣእምሮን እዩ ክብል ደልይዋ? ፕሮባብሊ ድሓን ፀገም የለን፣ ክፅሕፋ እዩ፣ ንስኻ ቀፅል፣ ፀገም የለን። ሕራይ ከምኡ እንድሕር ብሪካ ዳዊት ሓወይ ፅቡቅ። መሰረታዊ ሓደ ሰብ መርዓ ክምርዐ እንድሕር ዳ ኮይኑ ዝኾኖ ይስሕብ። ኣብዚ መፅሓፍ ኣቐሚጠ ኣለኹ። ሰብ ዝደለዮ ዘይኮነ ዝኾነ ይስሕብ። ዓንተቦ ናይቲ ወዲ ትነግረኒ ነርካ፣ ሊስት ፅሒፉ። ድሓር ብጣዕሚ ስማርት ደስ ዝበለትኒ እንታይ ተጠቂሙ፣ ኣነ ኸ ኢሉ ዝሓተታ ሕቶ፣ which is ብጣዕሚ እታ መሰረታዊት። ተን ሊስት ተቐሚጥዎ እንተዝኾን እታ ጓል ኣይምረኸባን። Never. ሪሰርች ክገብር ምስ ከድኩ፣ ሪሰርች እንዳገበርኩ ሰባት ክሓትት ገለ ምስ ጀመርኩ፣ ቀያሕ ጓል ገለ በቃ ከምዚ ፀጉራ ዶ፣ ከምዚ ስና ዶ፣ ፀላም ጓል ዶ፣ ቸኮሌት ጓል ዶ፣ ከምዚ ቅርፃ ዶ፣ ከምዚ ዶ፣ ኩሉ የቐምጥ ሰብ። እወ። ረኺብኩም እንተኢለ ምስ ሕቁቶም መንእሰያት፣ which is ብጣዕሚ ዝስሕቐኒ ዝነበረ ንዓይካ ማለት እዩ። ሕጂ ምስኦም ኮይነ ዝስሕቐኒ፣ ምኽንያቱ ኣይረኸብዎንን፣ ግን ካልእ ተመሪዖም። እተን ደቂ ኣንስትዮ ከዓ ከምዚ ዶ ምሁር ድዩ ወይ ገንዘብ ዘለዎ ክኾን ይኽእል ወይ ነዊሕ ክኾን ይኽእል ወይ ቀይሕ ድዩ ወይ ፀሊም ድዩ፣ ዝተፈላለየ ዓይነት ቅርፂ ዘለዎ ድዩ፣ ሲክስ ፓክ ዘለዎ ድዩ፣ ገለ እናተባሃልካ ዝዘረብ፣ መጨረሻ ግን ኣይረኽብዎን። እንታይ ስለ ዝኾነ እዩ ዘይረኽብዎ እንድሕር ዳ ኢልና፣ ሰብ ዝደለዮ ዘይኮነሲ ዝኾነ እዩ ናብኡ ዝስሕብ። ሰብ ማግኔት እዩ። ልክዕ ከምዚ ሓፂን ማግኔት እዩ ማለት እዩ። እሱ እንድሕር ዳ ከምኡ ገይሩ ስሒቡ ኣብ ሓዳር ክነብሮ ዝግብኦ ኣነባብራ ከመይ ይነብር ዝበሃል ውሕስነት ናይ ሓዳር ምርዳእ ዝዓሰሎ ቁኑዕ ፍልጠት እዩ። ደግማየ ውሕስነት ዘለዎ ውሕስነት ናይ ሓዳር ንሓደ መርዓ ንብሎ ወይ ብሓንሳብ ንክነብሩ ንዘለዎም ምርዳእ ዝዓሰሎ ቁኑዕ ፍልጠት እዩ ማለት እዩ። ምክንያቱ ፍልጠት ሓበሬታ እዩ፣ ምርዳእ ግን ምስትውዓል እዩ፣ ውሽጥኻ ናትካ ዝኾነ እዩ ማለት እዩ። ስለዚ ብኡ እዩ ከዓ ውሕስነት ሰብ። ናታ ቋንቋ ፍቅሪ ክፈልጥ ኣለዎ ናይታ ጓል፣ ናይቲ ወዲ ከዓ ቋንቋ ፍቅሪ ክትፈልጥ ኣለዋ እሳ። ቋንቋ ፍቅሪ ከዓ በበይኑ እዩ። ሓደ ግዜ ሓደ ሓው ኢንተርቪው ማለት ከምዚ ዲስካስ ንገብር ነርና ብዛዕባ እዚ ናይዚ መፅሓፍቲ ክሳይ እናገበርኩ ከለ። እንታይ ኢሉኒ? ብጣዕሚ እየ ባድላ ዝፀልእ ኢሉኒ። ብጣዕሚ እየ ባድላ ዝፀልእ ኢሉኒ። ሕጂ እንታይ ገይረ ክምርዐ ከም ዘለኒ ኣይፈልጥን እየ ኢሉኒ። ከመይ ኢሉ እንታይ ኢለ ከም ዝሰኣል ከም ዝኽእል ከዓ ኣይፈልጥን እየ ኢሉኒ። ግን ወላ እዛ ባህላዊት ክዳን ትበሃል እንተዘይኮይኑ በቃ ባድላ ዝግበር ግን ኣይመስለንን እዩ መርዓ ኢሉኒ። ሕጂ ምስታ መፃምድቲ ግን እንታይ ነይርዎም? በዚ ነገር እዚ ክርክር ነይርዎም። That's why በዚ ኣጋጣሚ ዝረኽቦም ዘለኹ ኣነ ዲስካስ ንገብር ነርና ማለት እዩ። ሕጂ ንሱ ዝኾነ ድዩ ክተፍቅርሉ ወይስ እቲ ንስኺ ሰብ ዝርእየልኪ ክተፍቅሪ? ዓንተቦ ናይታ BMW ተምፅኣ ነርካ። ንሳ እቲ ሰብ ዝርእየላ ኣብቲ ካሜራ ገለ እዩ ደስ ኢልዋ። ንሱ ከዓ ውሽጡ በቃ ባህጊ የብሉን። ናይ ባድላ እዚ ሱፍ ንምልባስ ንብሎ ብኣምሓርኛ ወይ ከዓ ሱት ንብሎ ብእንግሊሽ ምልባስ ባህጊ የብሉን። ክርክር ፈጢራ። ሕጂ እንታይ እዩ ዝኸውን ዘሎ እንተኢልካ ናይቲ ሰብ ነገር ምፍላጥ ፅቡቅ ነገር እዩ። ኣብዚ መፅሓፍ እዚ ቋንቋ ፍቅሪ ኢለ ኣቐሚጠ ኣለኹ። ምክንያቱ ነቲ ሰብ ኦረዲ ፍልጠት እዩ ውሕስነት ዘለዎ ቁኑዕ ፍልጠት እንድሕር ደኣ ኢልና እቲ ሰብ እንታይ እንታይ ዘድልዮ እቲ መፃምድትኻ። ንገሊአን ዕምባባ እያ ትፈቱ ኢልካ ንግሆ ንግሆ ዕምባባ ተምፅኣላ። መበል ሻውዓይ መዓልቲ ድያ ሻድሻይ መዓልቲ እናጓሓፋ ቅድማ ክትእትዋ እያ። ንስኻ እውን ክትበሳጨ ኢኻ ገንዘብ ከፊልካ ስለ ዘምፅኻያ። እቲ ክኸውን ዝግብኦ ዳ እንታይ እንድሕር ደኣ ኢልና እቲ ሰብ ቋንቋ ፍቅሪ ክትፈልጥ ክትኽእል ኣለካ። ኣብዚ መፅሓፍ እዚ ብዝርዝር ኣቐሚጠ ኣለኹ። ምስናይ ኣብነታት ክምህር ከለኹ ድዩ ካውንስሊንግ ገብር ከለኹ ዝገጠመኒ ብዙሕ ነገራት ኣቐሚጠ ኣለኹ። ኣብነታት ማለት እዩ። ገለ ካብኣቶም ዝገጥም ዝነበረ እንታይ እንድሕር ደኣ ኢልና እታ ጓል ኣንስተይቲ ዕምባባ ዘይትፈቱ ዕምባባ እናምፀኻ፣ ምክንያቱ ናታ ቋንቋ ፍቅሪ ኣይኮነን ዕምባባ ምምፃእ። ገሊአን ዕምባባ ምንም ዘይመስለን ኣሎ። ገሊአን ከዓኒ በቃ ዕምባባ ወይ ህያብ ምሃብካ ብጣዕሚ ደስ ዝብለን። ገሊአን ከዓ ህያብ ኣምፂኻለን ኣየምፂኻለን ምንም ደንታ ዘይብለን ኣሎ። ስለዚ ህያብ ምሃብ ድያ ትፈቱ፣ ኣድናቆት ድያ ትፈቱ፣ ግዜ ምሃብ ድያ ትፈቱ፣ ኣበይ እቲ ናታ ቋንቋ ፍቅሪ ምፍላጥ ዝበለፀ ነገር እዩ። That's why ኣብቲ ሓዳር ምስ መፀኻ ናይታ ጓል ጥራሕ ኣይኮነን ናይቲ ሰብኣይ እውን ንርእሱ ናቱ ላቭ ላንጉጅ ክትፈልጥ ክትኽእል ኣለካ። ናይ ፍቅሪ ቋንቋ ክትፈልጥ ኣለካ። ስብእኑ እውን ክትፈልጥ ክትክእል ኣለካ። ስለዚ እሳቶም እውን ወሰንቲ እዮም። ድሕሪኡ እቲ ሓደ ሓደ ዝበሃል ወዲ ዝደልዮ ጓል ዝደልዮ ዝበሃል ስነ ልቦና እውን ባዮሎጂካዊ ወይ ከዓ ስነ ህይወታዊ እውን ድሌት ወድን ጓልን ዝብል ካብቲ መፅሓፍ ኣቐሚጠ ኣለኹ ማለት እዩ። ብኡ መሰረት እንዳተሓጋገዙ ክዓብይሉ ዝኽእሉ ነገር ኣሎ። ካልእ ኩሉ ግዜ ተምሃራይ ምዃን እዩ እቲ ፅቡቅ ነገር። ይቕረታ ዘይብልን ዘይምሃርን ኣብ ሓዳር ክኣቱ ይብሉ። እዚአን ክልቲአን ወሰንቲ እየን። ንምንታይ እንድሕር ደኣ ኢልና፣ ሓዳር ውሕስነቱ እንታይ ኢልና? ቁኑዕ ፍልጠት፣ ምርዳእ ዝዓሰሎ ቁኑዕ ፍልጠት ውሕስነት ናይ ሓዳር እንድሕር ደኣ ኮይኑ፣ ተምሃራይ ልቢ እንድሕር ደኣ ዘይብሉ እቲ ሰብ ኣይመሃርን እዩ። ስለዚ ውሕስነት ሓዳር እውን የለን ማለት እዩ። ስለዚ ምሕረት ገብር ኣለዎ። ግን ምሕረት ገብር ዘለዎ እንድሕር ደኣ ኮይኑ ይቕረታ ኣገባብ ኣለዎም። ባይ ዘ ወይ ገሊኣቶም ሶሪ እንተ ኢልካዮም ዘይግደሱ ኣለዉ። ገሊኦም ግን ከምዚኣ ከምዚኣ ገይሩ ሶሪ ክሓትት ኣለዎ ብልካ ብዝርዝር ነጥቢ ብነጥቢ። ስለዚ ፐርሰናሊቲ ይፈላለዩ። ድሓር ኣብዚ ካልእ ክንርድኦ ዝግብኣና ክመሃር ክኽእል ኣለዎ ኢልና፣ ከም ካልእ ግን ናቱ ፐርሰናሊቲ እውን ክፈልጥ ኣለዎ ሰብ። ምናልባት ኣብዘን መፅሓፍቲ ኣይፀሓፍኮንን፣ ኣብ ክላስ ግን ንምህረን፣ ኣብ ካልእ ግዜ ዝሕተም መፅሓፍቲ ግን ኣዳልየ ኣለኹ። እሱ ከዓ እንታይ እዩ? ናይቲ ሰብ ፐርሰናሊቲ ስብእና ክትፈልጥ ኣለካ ሳይኮሎጂካሊ። ገሊኣቶም ሜላንኮሆል ዝበሃሉ ደቂ ሰባት እዮም፣ ገሊኦም ሰንጁን ዝበሃሉ፣ ገሊኦም ፍላግማቲክ ዝበሃሉ፣ ገሊኦም ኮሎሪክ ዝበሃሉ፣ ኣርባዕተ ዓይነት ፐርሰናሊቲ ስብእና ኣሎ። ሕጂ ኣብዚ እንታይ ኢና ንግንዘብ ወይ እንታይ ኢና ንርኢ ወይ እንታይ ኢና ንሰምዕ እንድሕር ደኣ ኢልካ ማእከል ሓወይ፣ ኮምፕሊትሊ ስብእናና ዝተፈላለየ እዩ። እዚ ምስ ተረዳእካ ነቶም ሰባት ብኡ ክትሪኦም ከለካ፣ ኣብ ቢዝነስ ገጥሙኻ ከለዉ፣ ሓዳር ገጥሙኻ ከለዉ፣ ካውንስሊንግ ስራሕ ገጥሙኻ ከለዉ ብጣዕሚ ኢኻ ክስታይ ትኸውን ማለት እዩ። ሶ ወሳኒ ነገር እውን እንታይ እዩ እንድሕር ደኣ ኢልና፣ ነቲ ሰብ ቋንቋ ፍቕሩ ክትፈልጥ ኣለካ። መጀመርያ ክልተ ነጥቢ ክህልወካ ኣለዎ። ተምሃራይ ልቢ ክህልወካ ኣለዎ። ምሕረት ክትገብር ኣለካ። ብተንኮል ማለት ፐርፐዝሊ ዝጎድኣካ ሰብ ተኮይኑ መፃምድትኻ፣ እዚ ካልእ ኣርእስቲ እዩ። ምክንያቱ መሰረት ናይ ሓዳር እዩ ተበላሽዩ ዘሎ። ብዘይፍላጥ ግን ክጎድኣካ ከም ዝኽእል መፃምድትኻ ትፈልጥ ኣለካ። ንዕኡ ኢኻ ምሕረት ትገብር። ተምሃራይ ከዓ ክትኾን ኣለካ። ንስኻ ዝተጋገኻን እቲ ዝጋገ ዘሎን እቲ ዘይተጋገየን ኣካል ክልቲኦም። ድሕሪ ምሕረት ትገብር ኮንካ፣ ካብኡ ቀፂልካ ከዓኒ እንድሕር ደኣኒ ተምሃራይ ልቢ ሃልዩካ ጥዑም እዩ ሓዳር። እንድሕር ከምኡ ዘይኮይኑ ግን ኣብዚ መፅሓፍ ኣቐሚጠ ኣለኹ ብመርዓ ወጋሕታ፣ ብዘይ ፍልጠት ወይ ከዓኒ ብዘይ ብስለት ሓዳር ናይ ስቓይ ስፍራ እዩ። እንድሕር ደኣኒ ብፍልጠት ብምርዳእ ብብስለት ኮይኑ ብትኽክለኛ መንገዲ እንድሕር ደኣ ሒዝካዮ ግን ናይ ጣዕሚ ስፍራ እዩ ማለት እዩ። That's awesome። ሓንቲ ከስምረላ ኪሎ ሓወይ ኣብዚኣ ሲ ሓንቲ ወይ ጠቒስካያ ፀኒሕካ፣ ዓለም ዝደለኻዮ ዘይኮነ ዝግባእካ እያ ትህበካ። ኩላትና ንደሊ ኢና መራሕቲ ክንከውን፣ ሃብታማት ክንከውን፣ ጥዑም ናብራ ክህልወና። ግን እንድሕር ዘይከድናዮ፣ እንድሕር ዘይግባኣና ኮይኑ ግን ኣይክግባኣናን እዩ ማለት እዩ። ካልኣይ ብቐዳማይ ክንደይ ይገብር ሓደ ሰብ ሓዳር ክገብር ገለ ኢሉስ ደዊሉለይስ እንታይ ይብለኒ፣ በቃ ተንብብ ጓል፣ ቁም ነገር ዘለዋ ጓል እየ ዝደሊ ገለ ኢሉኒ ማለት እዩ። ክንደይ መፅሓፍ ተንቢብካ ኣለኻ ኢለ ኢና ሓትየ። ኔበላ እዚኣ ጥይቲ እያ እዚኣ ዘረባ እዚኣ። ጥይቲ እያ እዚኣ ዘረባ እዚኣ። ኔበላ ኣይፈትዋን እየ። ምንባብ ድበሃል ክፀልእ መዓት ኢሉኒ ማለት እዩ። ግን እንታይ ይፍትሽ ኣሎ መሲልካ? ተንብብ ጓል ይፍትሽ ኣሎ። ሕጂ እንድሕር ተንብብ ጓል ደሊኻ ከተንብብ ኣለካ። እንድሕር ትስዕስዕ ጓል ደሊኻ ክትስዕስዕ ኣለካ። እንድሕር ትዝምር ጓል ደሊኻ ክትዝምር ኣለካ። ምክንያቱ ንስኻ ንሰባት ኣትራክት ኢኻ ትገብሮም። ንሕና ማግኔት ኢና። በቲ ናትና ሓሳባት፣ በቲ ናትና ብስለት ኣዘራርባ ድዩ፣ ብስለት ኣካይዳና ድዩ፣ ኣብ ዘለና ኣብ ህይወትና ኣረዳድኣ ድዩ፣ ብኡ ኢና ንሰባት ኣትራክት ንገብሮም። ድሕር እንዳ ባር ከይድካ ኣብ እንዳ ባር ዝኸይድ ሰብ ኢኻ ትረክብ። መቸም ሓደ ካህን ወይ ሓደ ፓስተር ኣይትረኽቦን ኢኻ፣ ኣይመጻካን፣ ዓርክኻ ክኸውን ኣይክእልን እዩ። ቤተክርስትያን ድሕር ከይድካ ከዓ ሓደ እንዳ ባር ዝኸይድ ዘሎ ሰብ ዓርክኻ ክኸውን ከዓ ኣይከኣልን እዩ ማለት እዩ። ስለዚ ንሰባት ንስኻ ኣትራክት ትገብሮም። ካሊእ ኣብዚኣ መፅሓፍካ ኪላ ሓወይ፣ ብዙሕ ሳይነስ ሓሊፍዋ እዩ ባይዘወይ እዛ መፅሓፍካ። ናይ ማይ ጥቕሚ ክሳብ ክንድዚ ይመስለኒ ነበረን። ትሕዝቶ ማይ ኣብ ኣካላትና ኢልካ ገሊፅካያ ኣለኻ። እስራኤላውያን እንታይ እዮም ዝገብሩኻ መሲልካ? ወላ ንእሽተይ ነገር ንሕርቕ ኢልካ ጉያ ኢሎም ከይዶም ትሽተይ ማይ እዮም ዝብሉኻ። ማይ እዮም ዝብሉኻ። ዝኾነ ነገር በቃ ዋላ ሕርቕ እንድሕርካ ዋላ እንድሕር ተሓጒስካ በቃ ትሽተይ ማይ እዮም ኢሎም ማይ እዮም ዘምፅኡልካ። ሕጂ ክሳብ ክንደይ እቲ ማይ ትርጉም ከም ዘለዎ ኣብ ህይወትና ኣብዚ ገሊፅካዮ ኣለኻ ብሚእታዊት ጌርካ። ማይ ኣብ ኣካላትናስ ብሚእታዊት ከም ዝስዕብ ኢልካ ኣለኻ። ሓንጎልናን ልብናን 73 ሚእታዊት ሲ ማይ የድልዮም። ሳምቡእ 83 ሚእታዊት፣ ቆርበት 64 ማይ፣ ጭዋዳታት 79፣ ኣዕፅምቲ 31፣ ዋህዮ ወይ ፕላዝማ ናይ ደም ከዓ 90 ሚእታዊት ኢልካ። I didn't know that by the way። ማይ ክሰቲ መዓት እየ፣ ከምዛ ዝረኻኒ ኣልሞስት ክልተ ወዲአ ኣለኹ በዚኣ ሕጂ። ማይ ክፈቱ መዓት እየ፣ ግን ክሳብ ክንድዚ ከም ዘለዎ ይመስለኒ ነበር ማለት። ስለዚ እዚኣ መፅሓፍካ ብዙሕ ሳይነስ ዝሓለፋ እዩ። ካልእ ኣብ ኣመጋግባ ድዩ ወይ ኣብ ኣመጋግባን ከምኡ እውን I think 10 ደቂቕ ጌርና ክንዓፅዋ ኢና። 2 ሰዓት ኣልሞስ ሒዘካ ኣለኹ። ኣብ ቃላት ናይ ፍቕሪ ክልተ ነገር ክዛረብ እዚኣ። ከምቲ ዓንተወይ ዝበልካ ሓደ ሰብ በቲ ናይ ፈትየኪ ኣፍቂረኪ ኣሎ። ኣነ እንታይ ዝብል ኩሉ ግዜ ንዝኾነ ሰብ ቅድሚ ኣፍቂረኪ ፈትየኪ እንታይ ዕላማኣስ ወይ እንታይ ራእይ ናታ፣ እንታይ ጎል ናታ፣ እንታይ ክትከውን ትደሊ ድሕሪ 10 ዓመት፣ 20 ዓመት ኣብ ህይወታ እንታይ ክትከውን ትደሊ ሞር ኣብኡ ፎካስ ግበር እየ ዝብል መብዛሕትኡ ግዜ። So ጓል ንወዲ ወይ ወዲ ንጓል ክመርፃ እንድሕር ኮይኑ እንታይ ከማልኡ ኣለዎም ወይ እንታይ ዓይነት መዐቀኒታት ክገብር ክኽእል ኣለዎ? ንኣብነት ሓደ ወዲ ክምርዖ ደልዩ ሕጂስ እንታይ መዐቀኒ ሒዙ እዩ ክምርዖ ወይ ከመይ ዓይነት መዐቀኒታት ክመርፅ ክኽእል ኣለዎ ትብል? መጀመርያ ንመፃምድቲ ዝመርፆ ሰብ እቲ ንገዛእ ርእሱ ዝመረፀሉ መምረፂ እዩ ክመርፀሉ ዘለዎ። እዚ ማለት ንስኻሲ እንታይ ዓይነት ሰብ ክትከውን ኣለካ ኦረዲ ኣብ ውሽጥኻ ኣሎ። ሕጂ ናብ ምንታይ ከምፃካ ይመስለካ? ዝበዝሐ ግዜ ብከምዚ እንታይ ክመርፅ፣ እንታይ ኮይነ ከምዚ እንታይ ክገብር ቴክኒክ ዝሓቱኻ። ኖ፣ እቲ ክኾኖ ትደሊ ኣብ ላይፍካ ኩኖ እሞኒ ንሳ ዓይነት ጓል ክትመፃካ እያ። ወይ እቲ ክትኮንዮ ትደሊ ኩን እሞኒ ክመርፀኪ እዩ ወዲ ተባዕታይ መፂኡ። ስለዚ ክትምረፅ ዘኽእለካ ሲ እንታይ እዩ? ሲምፕሊ ማንጎ ርኢኻያ በሲላ፣ ለሚን ከዓ ርኢኻያ በሲላ፣ ናበይነን ትኸይድ ተኢለካ ናብ ማንጎ ኢኻ ትኸይድ። ማንጎ ስለ ዝጠዓምካዮ። ከይጠዓምካዮ እንተኾንካ ኸ ተጋጊኻ ካብቲኣ ለሚን ክትቅንጥብ ትኽእል ኢኻ። ስለዚ እንታይ ትቕንጥብ ኣይትፈልጥን ኢኻ እንድሕር ደኣ ኣብቲ ካልኣይ ኣካል ካብ ደገ ምምራፅ ተሓሲብካ። ዝጠዓምካዮ እንተኾይኑ ግን እቲ ዝጠዓምካዮ ኢኻ ትመርፅ። ሰብ ዝኾነ ይስሕብ እምበሪ ዝደለዮ ይስሕብን እዩ። ብፍፁም ተኣምር ኣይስሕብን እዩ። ብዙሓት ሰባት ክካትዑን ጀሚሮም። መጀመርያ ክስታይ ገብሮም ምስ ጀመርኩ፣ ዲስካስ እናገበርኩ ደሓር ንዕበሉ ፕራክቲካሊ ኣብቲ ሪሰርች ዝገብረሉ ንዕበሉ ፕራክቲካሊ ክሓቶም ጀሚረ። እንታይ ሓተ ይመስለካ? እንታይ ዓይነት ጓል ኣንስተይቲ ክትምርዓ ትደሊ ነርካ? እንታይ ዓይነት ሰብኣይ ክትምርዓ ትደሊ ነርኪ? ስኢሎሞ ነጊሮምኒ። ረኺብኩሞን ዶ ኢለዮም። ኣይረኸብናየንን። ረኺብክዮም ዶ? ነተን ደቂ ኣንስትዮ ከዓ ረኺብክንኦም ዶ ተን ሰብኡት? ኣይረኸብናየንን። ከም ኣጋጣሚ ክጋጠም ይኽእል እዩ። ኣጋጣሚ እዚ ማለት ሬር ዝኾነ እዩ። ከምዚ ይደሊ ነይረ ረኺበ ክትብል ትኽእል እያ። ግን ገለ ካብቶም ትደልዮም ኮንካ ስለ ዝኾንካ ኢኻ ስሒብካ። እንተዘይኮይኑ ግን ንስኻ ዘይኮንካ ይስዕብና። ስለዚ መጀመርያ ክትመርፅ ተኾንካ እቲ ንስኻ ክትኮኖ ትደሊ ኣብ ምድሪ ኮንካ ክትሓልፍ ትደሊ ምረፅ። ድሒርኡ ናብ ምንታይ ደረጃ ትኸይድ፣ ሰብ ናብ ምንታይ ደረጃ እዩ ክኸይድ ዘለዎ፣ ራእይ ክሕንፅፅ ኣለዎ፣ ውህበት ፈሊጡ ራእይ ክሕንፅፅ ኣለዎ። ድሒርኡ ንዕኡ ትመስል ጓል፣ ነቲ ራእዩ ትበቅዕ፣ ንሳ እውን ንራእያ ዝበቅዕ፣ ጀስት ንሳ ክትመርፅ ኣለዋ፣ እሱ እውን ክመርፅ ኣለዎ። ምምራፅ ናይ ወዲ ጥራሕ ስለ ዘይኮነ ማለት እዩ። በዚ መሰረት ሽዑ ኣብቲ ጉዕዞ ናይ ህይወት ክኸደልካ ክእል እዩ። ዛትስ ዋይ ዓንተቦ ኣብዛ መፅሓፍ እውን ኣቐሚጠ ኣለኹ ራእይ። ተንብቦ መፅሓፍቲ፣ ትሕልፎ ግዜ፣ ትበልዖ ምግቢ፣ ትኽደኖ ኣከዳድና፣ ትኸዶ ጉዕዞ፣ ኢቭን መፃምድትኻ መን ምዃኑ ንምምራፅ ይሕግዘካ እዩ ኣብዛ መፅሓፍ ኣቐሚጠ ዘለኹ። ስለዚ ወሳኒ ነገር እዩ ማለት እዩ። ራእይ ክትሕሲ ከምዚ ኣቕልል ኣቢልካ ኣይ ባዕሉ ይፈልጥ ገለ ዓይነት ትኸዶ ኣይኮነን ማለት። ምኽንያቱ ራእይ ናይ ህይወትና ወሳኒ ነገር እዩ። ራእይ ዘይብሉ ሰብ እንድሕር መፂኡ ከምቲ ዓንተቦ ዝበልካዮ ምርዓወኪ ኢሉ እንድሕር ሓትዋ፣ ባይ ዘ ወይ ሓንቲ ደስ ትብለኒ ነገር ኣላ። ንሳኻ እንታይ እያ? ፈቴካ ወይ ፈቴኪ ገለ ኢልካ ይመፅእ እሞኒ ክሓልፈልኪ እየ፣ በቃ ክመተልኪ እየ ይብላ። ከምኡ ትብሎ። ከምኡ ዝብለካ ብኣፉ ሰብ መብዛሕትኡ ግዜ ገባሪ እዩ ኣይኮነን። ኣይግለፅን እዩ። ምኽንያቱ ኣብዚ መፅሓፍ ኣቐሚጠ ኣለኹ። ፍቕሪ ማለት ካባኺ ምንም ከይተፀበቑ ዘበነይ ሙሉእ ድሌታትኪ እናማላእኹ ክነብር እየ ማለት እዩ። ነዚኣ ዝኽእላ ዝገብራ የለን። ወይ ኣፍቅረካ እንተ ኢላቶ ካባኻ ምንም ከይተፀበኹ ዘበነይ ሙሉእ እንዳገልገልኩኻ እንዳዓንገልኩኻ ድሌታትካ እናማላእኹ ክነብር እየ ማለት እዩ። ንሳ የፍቅረካ እየ ክትብል ከላ ከምኡ እዩ፣ ንሱ የፍቅረኪ እየ ክብል ከሎ ከምኡ እዩ። ዛትስ ዋይ 100 100 ክኸውን ኣለዎ ሓዳር ንብል ዘለና። ሽዑ ኣብ ሽግር ክትወርድ ኣይትኽእልን ኢኻ ማለት እዩ። እንተዘይኮይኑ ግን ናብ ሽግር ምውራድካ ግን ግድን ክኸውን እዩ ማለት እዩ። ስለዚ ኣብዚኣ ሓንቲ ነገር ኢለ ክውድእ፣ በዚኣ ክዓፅወልካ ነዛ ሕቶኻ መስለኒ። ራእይ ወሳኒ ነገር እዩ። ምኽንያቱ ሰብኣይ ቅድሚ መርዓ ክገብሮም ዘለዎ ነገራት ኢለ ኣቐሚጠ ኣለኹ። ሓደ ኣብነቱ ከማዕብል፣ ዕዩ ራእዩ ክፈልጥ ገለ እናበልኩ ዝርዝር ዘቐመጥኩሎም ኣለኹ ማለት እዩ። ኣብዚ ኣብቲ ራእይ ትብል ምዕራፍ 7 ገፅ 120 ኣለ ኣብዚ። ኩሉ ሰብ ከንብባ ከዓ ምሕፀኖ ማለት እዩ። ራእይኻ ምስ ፈለጥካ ተንብቦም መፅሓፍቲ፣ ትሕልፎ ግዜ፣ የዕሩኽትኻ፣ ገንዘብ ካበይ ከም ትሕልፍ፣ ንምንታይ ከም ትሕልፍ ድዩ መፃምድትኻ፣ እዚኣታ ነጥቢ ክዛረበላ ደልየ። ገፅ 125 ኣላ። መፃምድትኻ መን ምዃኑን ንስኻ ማለት ሲ መፃምድትኻ መን ምዃኑ ትመርፀሉ ሓደ ራእይኻ እዩ። ኣብ ህይወት ራእይ ዘይብልካ እንተኮይኑ ግን ናበይ ከም ትኸይድ ኣይትፈልጠን እያ። ኤናይ መፃምድቲ ይትረፍሲ እንታይ ትገብር ኣለኻ እውን ኣይትፈልጠን እያ። ምክንያቱ ሓላፍነታዊ ይኮንካን። ራእይ እንተሊኳ ግን ትውስኖም ውሳኔታት ኣብ ራእይኻ መሰረት ምግባር እዩ። ቀዳምነታት ናብካ ትኸዶ እዩ። ስለዚ ራእይ ዘይብሉ ሰብሲ ከም በቃ ማእዘን ዘይብሉ ንፋስ እዩ። ማእዘን ዘይብሉ ንፋስ ከዓኒ ሓንሳብ ጥዑም ሽታ ሒዙ ክመፅኣካ ከኣል እዩ፣ ሓንሳብ ከዓ ሕማቕ ሽታ ሒዙ ክመፅኣካ ክእል እዩ። ልክዕ ከምኡ እዩ ዝኸውን ማለት እዩ። It depends. So ራእዩ ብምፍላጥ ክመርፅ ይኽእል እዩ ሰብ። ድሕሪኡ ናብ ምንባር ክመፅእ ይኽእል እዩ። ድሓር ኣብቲ ከመይ ጌርካ ንመርዓት ትቀራረብ ገለ ዝብል ብዙሕ ግዜ ድሕሪ ዳ ፍትው ኣቢልዋ ተባዕታይ "I love you በቃ ፈትየከ ንሓዳር" ኢሉ እታ መጀመርያ መዓልቲ ሓታ ከምኡ ጌርካ ሕተተኒ completely wrong እዩ። ወይ ከዓ እታ ጓል ከዓኒ ጓል ትሓተሉ መንገድታት ከዓ ዝተፈለየ እዩ። ስለዚ ንፍቅሪ ከምኡ ዓይነት ኣካይዳ ከይድካ ትሓቶ ዘይኮነሲ ስቴፕስ ኣለዎ ማለት እዩ። ኣብ ክላስ ብዕምቆት ንምህሮ ኢና ስለሱ እውን። ሲምፕል ያ ገለ ዓይነት ናይ ብሓቂ ፅቡቅ ኣገላልፃ። ሓደ ሰብ ንኣብነት ኣብ ካናዳ ዝኾነ እንድሕር ክዛወር ደልየ ወይ እንድሕር ናብ ሓደ ቦታ ከይደ ክዘናጋዕ ሓሲበ ኣቐዲመ ዝገብሮ ነገር እንታይ እዩ? ኣየንቲ ኣየር ቲኬት ኣይኮንኩን ዝመርፅ። ኣቐዲመ እቲ ክኸዶ ዝደሊ ቦታ ይፈልጦ። ኣብኡ እንታይ ክገብር እየ? ንኣብነት ካብዚ ናብ ሆላንድ ክኸይድ እንድሕር ኮይነ ኣብ ሆላንድ መን ክረክብ እየ? ኣብ ሆላንድ እንታይ ክገብር እየ? እንታይ ምስ መን እየ ግዜ ክሕልፍ? እንታይ ዓይነት ሬስቶራንት እየ ክኸይድ? እንታይ እየ ክበልዕ? እንታይ እየ ክሰቲ? ኩሉ ኣቐዲመ እየ ዘረጋግፅ። ሕጂ ኣብ ህይወት ክትመፅእ ከላ ኣብ ዝኾነ ኣብ ሓዳር ጥራይ ዘይኮነ ኣብ ኩሉ ዓይነት ሰብ እቲ ክኸዶ ዝደሊ ኣቐዲሙ ኣይበፅሖን እዩ ብሓሳብ። That's the big problem. እንታይ ይገብር? ኣቐዲሙ ኣየር ቲኬት ይፍትሽ። እቲ ኣየር ቲኬት ናበይ ከም ዝኸይድ ግን ኣይፈልጥን እዩ። ትም ኢሉ ኣየር ቲኬት ጥራይ ይፍትሽ ማለት እዩ መብዛሕትኡ ሰብ ማለት እዩ። ስለዚ ቅድሚ ኣየር ቲኬት ምግዛእኻ ኣቐዲምካ እንታይ ኢኻ ትገብር? ናበየንቲ ሃገር ኢኻ ክትገይሽ ትሓስብ ዘለኻ ኢኻ ትውስን። ኣብኡ ኸ እንታይ ኢኻ ክትሕልፍ? ክንደይ ግዜ ኢኻ ከተጥፍእ? ምስ መን ኢኻ ክትራኸብ? ኩሉ ነገር እዚ ኣቐዲምካ ዲስካቨር ትገብሮ። ድሕሪኡ ኣየር ቲኬት ትፍትሽ። ኣየር ቲኬት ትፍትሽ ከለኻ ኸ ሓንቲ ኣየር ቲኬት ኣይኮንካን ትፍትሽ። ኣብ ህይወት ከዓ ራእይኻ ክትረክብ እንድሕር ኮንካ ሓንቲ መገዲ ኣይኮንካን። ዓንተይ ገሊፀያ ነይረ ዘክርዋ። መቸም ሓደ ሰብ ኣየር ቲኬት ክገዝእ ክሓስብ ከሎ ናብ ብፍላይ ርሑቕ መገዲ እንድሕር ኮይኑ እንተወሓደ ክልተ መዓልቲ ዘጥፍእ ኣብ ኢንተርነት ኣየንቲ ኣየርላይን ትሓይሽ፣ ኣየንቲ ትሓስር፣ ኣየንቲ ትቐልጥፍ፣ ኣየንቲ ድለይ ትገብር፣ ኣየንቲ እያ ብሓፂር መገዲ ትወዘን ኢሉ ኣርባዕተ ሓሙሽተ ኣየር ቲኬት እዩ ዝፍትሽ መዓልታዊ ማለት እዩ። ልክዕ the same ኣብ ራእይታትና ከዓ ኣርባዕተ ሓሙሽተ ዓይነት ነገራት ክንወስድ ክንመሃር ክንክእል ኣለና ወይ ክንፍትሽ ኣለና። ድሕሪኡ ኣየነይቲ እያ እታ ዝሓሰረት ድሕሪ ኣርባዕተ ወይ ሓሙሽተ ግዜ ኢኻ ትረኽባ። ስለዚ መብዛሕትኡ ግዜ ሰብ እንታይ ራእይ ክንብል ከለና ከምዚ ከቢድ ነገር ኣይኮነትን። It's just simply whatever make you happy። እንድሕር ሕጉስ ኣለኻ፣ እንድሕር ደስ ዝብለካ ኣሎ ኮይኑ ሎሚ ኮይንካ ፅባሕ ንጎ ኣብታ መቃብርካ ሲ ማእከለ መወዳእታ ዓለም እያ ሎማዓንቲ ትውዳእ ኣለኻ ኣብዚኣ ተባሂለ ሲ oh thank God ግቡእ ገይረ ዝብለላ እንድሕር ኮይና that's my ራእይ። ወላ ንእሽተይ ነገር ክትከውን ትኽእል እያ፣ ግን as long as it's make you happy not ሎማዓንቲ ድሕሪ ሞትካ that's ራእይ ማለት ጋይስ። ከምዚ ከቢድ ጌርና ክንወስዳ የብልናን። ከቢድ ጌርና ኣጨናኒቕና ክንወስዳ የብልናን ማለት ጥራይ እንታይ ኣርባዕተ ሓሙሽተ ከምቲ ኣየር ቲኬት ክንቆርፅ ከለና ንፈታትሽ ኣርባዕተ ሓሙሽተ ቦታታት እሞ ንፈትሽ፣ ንመሃር፣ ነንብብ፣ ድሕሪኡ ባዕሉ ክመርሓና እዩ ማለት እዩ። Thank you ኣኽሊሉ ሓወይ፣ ናይ ብሓቂ ደስ ዘብል። ዝኾነ ትብሎ እንድሕር ኣለካ I think almost 2 ሰዓት ሒዘካ ይርዳኣኒ እዩ። ጋይስ ግን ከዘኻኽረኩም next week ዕለት 28 ክላስ ክጅምር እዩ ናይ ኣኽሊሉ ሙሉእ ትምህርቲ። እዚ ንዛረበሉ ዘለና ንኣብነት ካብዚኣ መፅሓፍ like 0.1% ኣይኮን ዝተዛረብናሉ ኣብዚኣ ዘሎ ፍልጠትን ወይ ኣብዚኣ ዘሎ ሓሳባትን ነዚ ንዛረቦ ፀናሕና 2 ሰዓት almost like 1% እውን ኣይትኸውን እያ። ምስ ኣንበብካያ እዩ እቲ ዝበዝሐ ትረኽቦ ማለት እዩ። ኣብ ገዛኻ ምስ ኣቐመጥካያ ለይትን መዓልትን ከተንብባ ምስ ከኣልካ ኩሉ እቲ ፍልጠት ሽዑ እዩ ዝርዳእካ ማለት እዩ። ስለዚ እተን መፅሓፍቲ ኣብዚ እውን ትፅሕፍ ኣላ heavenshop1.com ትብል ኣላ። ኣብ ናይ ሄቨን እውን ክትረኽብወን ትኽእሉ ኢኹም እተን መፅሓፍቲ ኣብዚኣ ኣለዋ። ኣላ ምሽ ኣብ ናይ ሄቨን ኣላ right? heavenshop1.com ትብል ኣላ። ኣብ ናይ ሄቨን ሓፍትና እውን ኣትዮም ክትረኽብዋ ትኽእሉ ኢኹም። Thank you ሄቨን ሓፍተይ። እቲ ኮርስ ወይ እቲ ትምህርቲ ስልጠና ድማ ካብ ዕለት 28 ክጅምር እዩ። ዳሕራይ ሊንክ ክገድፈልኩም እየ ወይ ኣብ ናይ ኣኽሊሉ ፌስቡክ ኣቲኹም ንኣኽሊሉ ርኸብዎ፣ ንመሃር። ኣኽሊሉ ትብሎ እንድሕር ኣለካ ኮይኑ፣ ማዕዳ ድዩ፣ ሓሳባት ድዩ፣ ለበዋ ድዩ፣ ናባኻ ከብላ እሞ ድሕሪ ንዓጹ። ኣዝየ ዘመስግነካ ማእከለ ሓወይ፣ ሰማዕትና ኸኣ ኣዝየ የመስግነኩም ስለ ዝሃብኩምና ግዜ። ንሰብ ናይ ቀዳመይቲ ተኽብሮ ጽን ኢልካ ስለ ዝሰማዕኻዮ እያ። ስለዚ ክብሪ ስለ ዝሃብኩምና፣ ጽን ኢልኩም ስለ ዝሰማዕኩምና ኣመስግን። ክትምዝገቡ የተባብዕ፣ ክነንብብ ከኣ የተባብዕ። ምናልባት ብብዙሕ መንገድታት ክስታይ ንገብር ኢና፣ ግን ንምምሃር ንምፍላጥ ንዕቤት ግን ኩልና በብዘለናዮ ክስታይ ክንገብር የተባብዕ። ኩልና ካባይ ጀሚርካ፣ ዋላ ኣነ ኩሉ ግዜ ምምሃር ከቋርጽ የብለይን ማለት እዩ። ማእከለ ሓወይ ከኣ ኣዝየ የመስግነካ ነቲ ትገብሮ ዘለኻ ተበግሶ፣ እቲ ትገብሮ ኔትወርክ፣ እቲ ትገብሮ ስራሕ፣ እቲ ትገብሮ ናይ ኢንቨስትመንት፣ ኩሉ ነገር፣ እቲ ንምዕባይ ኢልካ ትሰርሖ፣ ትድነቕ ዝግባኣካ መንእሰይ ኢኻ። ብጣዕሚ ማለት እዩ፣ ንፉዕ። ኣጆኻ ቀጽል። So, thank you. Yes. Guys, ናይ መወዳእታ ሓሳብ ክህበኩም። ኣብ ዓለም እቲ ዝበለጸ ወተሃደር ወይ እቲ ዝበለጸ ጅግና ፍልጠት ጥራይ እዩ። ሓደ ሰብ ጥራይ ዘጋላግለካ ንዓኻ፣ ፍልጠት ጥራይ ዘጋላግለካ። ህዝበይ ሰኣን ፍልጠት ይጠፍእ ኣሎ ኢሉ ቅዱስ መጽሓፍ። Yeah. ስካመር ዘዳነጉርኻ፣ ኢንቨስትመንት ትኸስር፣ ኣብ ሓዳር ትፈላለ፣ ኣብ ቢዝነስ ትኸስር፣ ኣብ ምስ ሰባት ዘይትረዳዳእ፣ ጃስት ሓንቲ እያ እታ ጸገም። ሓንትን ሓንትን እንኮን ጥራይ እያ። እሳ ኸኣ ፍልጠት ጥራይ እያ። እንድሕር ከመይ ጌርካ ክትዛረብ ምስ ሰባት ዘይትኽእል ኬንካ፣ ከይድካ ንሰብ፣ "ኣታ ወዲ ከምዚ" ክትብሎ ኢኻ፣ እሱ ኸኣ እንታይ ይኽበካ? ዝሃብካዮ ኢኻ ትቕበል፣ ሓዊ ክድርግመልካ እዩ መሊሱ። ነዚኣ ግን ኮሚኒኬሽን ስኪል ትመሃር። ስለዚ ጋይስ፣ ንፍልጠት ንጽምኣዮ፣ ንዘለኣለም ከኣ ተምሃርቲ ኮይንና ንንበር። እንድን ካብ ልብኻ የመስግን ስለቲ ግዜኹም። ከም ዝበሎ ኣኽሊሉ ሓወይ፣ እቲ ዝዓበየ ክብረት ኣብ ዓለም ጽን ኢሉ ክሰምዓካ ወይ ኣቴንሽን ክህበካ ሰብ እዩ። ግዜኹም ስለ ዝሰዋእኹም ምሳና ተስፋ ይገብር። ከኣ ካብዚ ናይ ኣኽሊሉ ሓውና መቸም፣ እዘን 2 ሰዓት ዝኸፈልኩመን ቁሩብ ዋጋ ረኺብኩምለን ከም ትኾኑ ጥርጥር የብለይን። እዚ ኩሉ ክፈስ ዘምሰየ ትምህርቲ። And then thank you guys, we really love you so much. And then ሰላም መዓልቲ ይግበረልኩም። ኣክሊሉ ከኣ ስለቲ ግዜኻ፣ ምናልባት ጋይስ እንድሕር ኣኽሊሉ ፍቓደኛ እንተኾይኑ ከነምጽኦ ካልኣይ ግዜ፣ ኣብዚኣ ከለኹም ምለሰልና እሞ ኢልኩም ጸሓፉለይ። መጠን ኮመንት ሪአ ክንመልሶ ካልኣይ ግዜ። የድልየና ድዩ ኣኽሊሉ ካልኣይ ግዜ? የድልየኩም ድዩ? እንድሕር የድሊ ኮይኑ እሞ ንገሩኒ ብዚኣ። እንድሕር 50 ኮመንት እንድሕር መፅየን፣ 109 ሰባት ኣለኹም፣ እንድሕር 50 ኮመንት መፅየን ንኣኽሊሉ ዋላ ኣብቲ ዓዱ ከይደ ባዕለይ ኢንተርቪው ክገብረሉ። ኣኽሊሉ ኦረዲ ያብሉ ኣለዉ። ተዳሊኻ፣ እ? ተዳሊኻ። ሕራይ። ኔክስት ታይም የሹር ይብሉ ኣለዉ። So, I know መን፣ 100 ከማን ከይሓልፍዋ ከማን ኩሎም ክፅሕፉ እዮም ሕጂ። እ? ብዘይ ሕቶ ትብል ኣላ ትምኒት ሓፍትና። ስለዚ thank you ኣኪል ሓወይ ስለቲ ግዜኻ፣ ስለቲ ኩሉ ፍልጠትካን ዓቕምኻን ክእለትካን ኩሉ ንህዝብና ይኹን ንዓይ ይኹን ንኻልኦት ንኩሎም ተኸታተልቲ ናይዚ መደብ ብፍላይ ከዓ ካይበቐካ ክትህብ ምፍታንካ ወይ ምሕሳብካ ናይ ብሓቂ ኣዚኻ ክትምስገን ይግባኣካ። የቐንየለይ ስለቲ ክቡር ግዜኻን ፍልጠትካን። ኣብ ቀጻሊ ክንራኸብ ከዓ ተስፋ ይገብር። ሰላም መዓልቲ ኣኪል ሓወይ። Thank you, thank you ማእከል ሓወይ። Thanks, bye.